ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ዳ? ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ኣደኒቑኩም ዶ? ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 0015 12 80 94 4 59 ደውሉልና። ኣውሳም ጆለሪ ቤት መሸጣ ወርቂ። ኣዴኻ ካብ ቅድሚ ዓይና ክትፍለያ ኣይደልየካን እያ። በዓልቲ ቤትካ እውን ካብ ቅድሚ ዓይና ክትፍለያ ኣይደልየካን እያ። ብድሕሬና ንሕና በሊዕና ምስ ከድና ክንፃወትሲ ማኣዲ ተቐሪባትሉ ትፀንሕ ንባባ ነቦይ። ብጣዕሚ ሕማቕ ስምዒት ዝስምዖም ኣሎ። እዚ ጥራይ ሓንቲ ከዓኒ ክሓፅቦ ፀኒሐ፣ ጨጉሩ ሓፂበስ ምሽጦ ፀኒሐ እያ። ሽዑ ተዛረበትኒ ወፅያ፣ ድሕሪ ወደስካ ለመፅያ ሽዑ። መጎጎ ክትቅርቢ ነይሩኪ፣ ካሲሱ ክንሪኦ ደሊና ነርና። ከም ስራሕ ነዚኦም ህኩያት። ውላድካስ ኣትዩ ድዩ ደቂሱ ድዩ ዘይትቆፃፀሮ እንተኾንካ፣ ዘይትፈልጦ እንተ ደኣ ኾንካ፣ ናብ ካልእ እንዳኸደ ኸይዳ ኣሎ። ፀጉሪ ርእስኻ ካብ መዓስ ኢኻ ከተንውሖ ጀሚርካ? ማዕረ ክንደይ ክብሪ ከም ዘለኩም፣ ማኣዲ ክትከል ተኾይናስ ክልቲኹም ክትብሉ ኣለወኩም። ንጎራብተይ ኣብኣ ከለኹ ካንሸሎ ሽግጥ ኣቢለ ንጎራብተይ ቆልዑት እናሃለዉ ራእዮም፣ ገዛ ራእያ ቆልዑት ኣቢላ። እ? ናይ ኪሎ ሜትር መቁፀሪ እንተትግበረላስ ክንደይ ኪሎ ሜትር ተጓዒዛ ምውዓለት ኣብታ ገዛ ጥራይ? ክብለካ እዎ። ብዘይ ቀልዓለም። ኣብ ባህልናስ ኣብ ክንደይ እቲ መኣዲ ኣዝዩ የፋቕረካ ድበሃል ስንዑ ከዓ መሊስኩም ፍቕሪ ወሲኽኩምሉ። ሰላም ክቡራት ተዓዘብቲ፣ መደብና ከመይ ኣሎ? እዚ መደብ ሰብ ሓዳር ኣብ ህድሞና ነባሪት ነካይዶ ዘለና መደብ እዩ። በዚ መደብ እዚ ክትመሃሩ፣ ጎኒ ጎኒ ድማ ክትዘናግዑ ተስፋ ንገብር። ነዞም ኣብዚ መደብ እዚ ንዕድሞም እቶም ክቡራት ኣጋይሽና፣ እቶም ደቂ ተባዕትዮም ምስሊ ኣቦታትና እዮም፣ እተን ደቂ ኣንስትዮ ድማ ምስሊ ኣዴታትና እየን። ንገሌና ከዓ ናይ ቀረባ ኣሕዋትናን ኣሓትናን ክኾኑ ይኽእሉ። ስለዚ ኣብዚ መደብ እዚ ክትመሃሩሉ ትኽእሉ ብዙሕ ነጥብታት ሓደ ብሓደ እንዳሰራዕና ኢና ንዕለሉ። ንነብስና ኣብ መጻኢ ኣቦታታ ኣብነታዊት ኣደ፣ ኣቦታቲ ኣብነታዊ ኣቦ እንዳእተና ክንሪኣ ድማ ተስፋ ይገብር። ብዓብዩ ካብ ተመክሮኦም ንምሃሮ ብዙሕ ነገር ኣሎ። ንድሕሪት ምልስ ኢልና ነብስና ጌጋታታ፣ ጽቡቕ ነገራታ ክንመዝን የኽእለና እዩ። ካብ ናቶም ድማ ሕማቖምን ጽቡቖምን ብማዕረ ስለ ዝነግሩና፣ ካብ ናቶም ሕማቕ ንምሃር፣ ነቲ ናቶም ጽቡቕ ወይ ሰናይ ነገር ከዓ ንስሕቦ። ስለዚ ኣብነታውያን ሰብ ሓዳር ወይ መደብ ሰብ ሓዳር ኣብ ህድሞና ነባሪት። ናሻዕ ዘመስግኖ ንፈጣሪ፣ ንስኹም ምዃንክን ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላ። ሰላም ክቡራትን ክቡራንን ተዓዘብቲ፣ እዚ ህድሞና ነባሪት እዩ። ከምቲ ትፈልጥዎ፣ ንሎሚ እውን ንዓኹም ይምህርን የዘናግዕን ዝበልናዮ መደብ ኢና ሒዝና ተረኺብና ዘለና። ቅድሚ ናብቲ መደብና ምስጋርና ግን፣ ንስለ ግዜኹም፣ ንስለ ኣድህቦኹም፣ ንስለ እቲ ሕያዋይ ዝኾነ ቃላትኩም ኣዚና ነመስግነኩም። ንሎሚ ኣብ ኣብነታውያን ሰብ ሓዳር ኣምፂናልኩም ዘለና ኣጋይሽ ንክቡር ስነ ጥበበኛ ኣቶ ሃይለ ስካለ ወዲ ስካለ ምስ ክብርቲ በዓልቲ ቤቱ ወይዘሮ ሄለን ጉዕሽ ብምዃን እዮም። ኣብ ዝሓለፈ ራሄላ ሒዛትልኩም መፅያ ነይራ እያ። ነቲ ናይ 25 ዓመታት ተመክሮኦም፣ 2 ዓመት ኣብ ሌላ፣ 23 ዓመት ድማ ኣብ ሓዳር ዘሕለፍዎ ስፍሕ ዝበለ ቃለ መሕተት ኣካይዶም ነይሮም። ንሎሚ ድማ ካልኣይ ክፋሉ ኣነ ሒዘልኩም መፅየ ኣለኹ። ክሳብ መወዳእታ ምሳና ክትፀንሑ ብክብሪ እንዳዓደምኩ፣ ንምሉእ ትሕዝትኡ ናብቲ መደብ ከብለኩም እየ። እንኳዕ ደሓን መጻኹም። እንኳዕ ደሓን ጸናሕኩም። ከመይ ቀኒዮም? ጽቡቕ። ሰላም ዲ ዓዲ? ሰላም፣ ሰላም። ከም እንደገና ኢና ንራኸብ ዘለና ኣብዛ ቻነል እሞ፣ ቅድሚ ናብ ሕቶታትና ምባልና እስከ ኣብ ዝሓለፈ ግዜ፣ መጺኹም ቃለ መሕተት ኣብ ዝገበርኩምሉ ከመይ ነይሩ ተመክሮኹም? ካብ ህዝቢ ኸ እንታይ ዓይነት ርእይቶ ተቐቢልኩም? ጽቡቕ። ሽዑ ኣጋጣሚ ራሄላ ነይራ። ምስ ራሄላ ዕሊልና፣ ብዙሕ ዕሊልና፣ ብዙሕ ናይ ተመክሮታት ዕላል ከም ኣብነታውያን ኢኹም ኢላትና እምበር፣ ንሕና እኳ ዳርጋ ገና ንኣሽቱ ኢና ዘለና፣ ካባና ንላዕሊ ዘለዉ ኣለዉ። ሕጂ ብዓቕምና ግን ንሕና ተዛሪብና። በቲ ናትና ዝተዛረብናዮ ከዓ ብዙሓት ኩሉ ግዜ ህዝብና መተባብዕን ኣኽባርን ስለ ዝኾነ ደዊሉ ብቴሌፎኑ ኣዘናጊዕናን ኣድኒቕናን ኣኽቢርናን ንዘለኣለም ድማ ከምዚኣ ኢልኩም ብሰላም ክትነብሩ ብሰላም ክትቅፅሉ ክሳብ መወዳእታ ክፅንዓኩም ኢሉ ከዓ ተተስፊልና ኣሎ። ሕጂ ክብረት ሃበልና። ናይ ብሓቂ። ህዝብና ከዓ የቐንየልና፣ ክብረት ሃበልና። ኣሜን ከዓ ንብል በቲ ዝሃበና ዝተተስፈወልና። ናይ ብሓቂ። ኣነ እውን ብስመይ ብስም እዞም ክቡራት ተዓዘብትናን ደጊምኩም ናብ ስቱድዮና ብምምፃእኩም ኣዝየ እየ ዘመስግን። ሄሉ ኸ ከመይ ነይሩ ተመክሮ? ምናልባት ወዲ እስካለ እኳ ናይ ስክሪን ሰብ እዩ፣ ኩሉ ግዜ ኣብ ተዋስኦ ኣብ ዝተፈላለየ ስነ ጥበባዊ ፍርያት ንሪኦ ኢና እሞ ከመይ ነይሩ? ፅቡቅ ማለት ህይወት ታሪክካ ከምዚ ጌርካ ተካፍል ከለኻ ፅቡቅ እዩ። ንደቅኻ ንምንኣስካ ኣሕዋትካ ኣሕዋት ኣለውና ምንኣስና ደቅና ንባዕሎም ጎቢዞም እዮም። እቲ ዝሓለፈ ህይወት ታሪክካ ተካፍሎም ከለኻስ እንታይ ኣነ ከም ሄለንስ ፅቡቅ እዩ ፅቡቅ እዩ ነይሩ። ብሓቂ ሰናይ ነገር እዩ እቲ ንስኻ ዝሓለፍካዮ ፅቡቅን ሕማቕን ንሰብ ከተካፍል እሞ ሰብ ከዓ ካብኡ ክመሃር። እሞ ክንጅምር ዶ? ተዳሊና ዲና? ፀገም የለን። ከም መበገሲ ክኾነና እስከ ቅድም ትርጉም ቃል ኪዳን ንዓኹም ከመይ እዩ? ካብ ገዛኹም ካብ ሓዳርኩም ተበጊስኩም ቃል ኪዳን እንታይ ኢልኩም ምገለፅኩሞ? ሄለ ሓወይ ብኣኻ ዶ ክጅምር? እምነት ኢና ኢልና ነርና። እምነት እዩ ኩሉ ግዜ ቃል ኪዳን እምነት እዩ። ድሕር ኣሚንካ እምነት እያ እታ ቃል ኪዳን እኮ ሓንቲ ማዕተብ ማለት እያ እኮ። ነናቱ ሲ ንኣብነት ኣብቲ እንታሽሙዳ ከይንኸይድ እምበር ነናቱ እምነት ኣለዎ። እንተ ደኣ ኣሚንካ ከዓ ቃል ኪዳን ኣቲኻ ኣለኻ ማለት እዩ። እምነት እዩ። ብሓቂ ብጥቕልሉስ ንሳ እያ፣ ካልእ የብላን። ሄለን ሓፍተይ ከ? ቃል ኪዳን ሲ ኩሉ ኣብ ቅድሚ ኣምላኽካን ኣባት ነብስኻ ፋሚሊ ኩሉ ኢኻ ትምሕሎ። ሓሚማ ንኸይጠልማ ዝበለንስ ኣብ ህይወተይ ተተግቢሩ እዩ፣ ኣብ ህይወተይ ርእየዮ እሞ ትርጉም ቃል ኪዳን ሲ እዚኣ እዩ ዝብል ኣነ በቃ ኣብ ህይወተይ ስለ ዝተገበረስ ንሳ እያ። ኣዝዩ ሃብታም ዝኾነ ዛንታ እዩ ዘለኩም። እዛ ክትገልፅያ ዝፀናሕኪ ፀኒሕና ክንምልሳ ኢና። ርግፀኛ እየ ተኸታተልትና እውን እቲ ብሓሳብ ኩሉ ግዜ ንህቦም ቃል ኪዳን ከምዚ ክኸውን ኣለዎ፣ ሓዳር ከምዚ እዩ ኢሎም ኣጋይሽና ደካፍሉና ብግብሪ ኣብ ከምዚ ኩነታት ክንሪኦ ከለና ኣገዳሲ እዩ እሞ ናብኣ ክንምለስ ኢና። ኣብዛ ህይወት ሲ ዝበዝሕ ግዜ ወዲ ተባዕታይ ነዲኡ ይፈቱ እሞ በዓልቲ ቤቱ ከዓ ከም ኣዲኡ ክትኮነሉ ይመርፅ። ጓል ከዓ ኣቦኣ ስለ ትፈቱ ከም ኣቦኣ ይበሃል እዩ። ኣብዛ ናትኩም ከመይ እስከ ሃይለ ሓወይ ነዴኻን ንበዓልቲ ቤትካን ዘመሳስለን ነጥብታት ወይ ባህርታት ኣሎ ዶ? ኩሉ ግዜስ ጓል ኣንስተይቲ ሲ እቲ ትዕድልታስ ሓደ እዩ። ኣደ ማለት በዓልቲ ቤት ማለት እያ። በዓልቲ ቤት ማለት ከዓ ኣደ ማለት እያ። ምክንያቱ ኣደ ርህርህቲ እያ፣ ወላዲት እያ። በዓልቲ ቤት ከዓ ልክዕ ኣዴኻን ሓፍትኻን ኣደ ደቅኻን ስለ ዝኾነት ከዓ ኩሉ ነገር ዘለዋ ኣብ ገዛ ዘሎ ኣይተሓባእልካን እያ፣ ከም ኣደ ማለት እያ። ስለዚ ሕጂ ከም ወላዲትካስ ማዕረ ኢኻ ትሪኣ። ብፍሉይ ኣብ ባህርያት በፂሕካ ኸ ኩሉ ሰብሲ ተመሳሳሊ ባህሪ ወይ ሓደ ዓይነት ባህሪ ኣለዎ ማለት ኣይኮነን። ኣዴኻን ኣደይን ኣደ ናይ ሓደ ሰብን እቲ ናይ ኣደ ባህሪ፣ እቲ ናይ ሕያውነት፣ እቲ ፍቕሪ ኣብ ቦትኡ ከሎ ኣብቲ ባህሪ ግን ምሻል ኣብቲ ኤክስኪዩሽን ናይቲ ጠባያት ዝኾነ ፍልልይ ክህሉ ይኽእል እዩ። ሕጂ ብፍሉይ ናይ ኣዴኻ ጦብላሕታ ኣለካ ዶ ንስኻ? እቲ ኣብ ኣዴኻ ዝነበረ ጦብላሕታ ኸ ኣብ በዓልቲ ቤትካ ረኺብካዮ ዶ ትኸውን? ይሕቶይ። ኖ ኖ፣ እሱ ብርግፅ። ምክንያቱ ንኣዴኻ ክትጠሚ ክትፀማእ ኣይደልየካን እያ። ናይ ብሓቂ። በዓልቲ ቤትካ እውን ክትጠሚ ክትፀማእ ኣይደልየካን እያ። ኣዴኻ ካብ ቅድሚ ዓይና ክትፍለያ ኣይደልየካን እያ። በዓልቲ ቤትካ እውን ካብ ቅድሚ ዓይና ክትፍለያ ኣይደልየካን እያ። ስለዚ ሕጂ ኣዴኻ እንድሕር ቀልጢፍካ እቶ፣ ብሻዕኻ ገዛኻ እቶ ትብለካ ነይራ። በዓልቲ ቤትካ ከዓ ብሻዕኻ ገዛኻ እቶ እንተኢላትካሲ ኣብዚ ሕጂ ዋላ ሓንቲ ፍልልይ የብለን። እቲኣ ክትርእየካ ሪኣ ስለ ዘይፀገበትካ ኣዴኻ ከምኡ ትብለካ ክትርእየካ። በዓልቲ ቤትካ እውን ኣብ ሕቑፍኣ ንክትህሉ እያ ከምኡ ትብለካ። ስለዚ ክልቲኤን ህርፋን ክትህሉ ኣብ ቅድሚአን ክትህሉ ስለ ዝኾነ ሲ ኣነ እዚ ዝፈላለ ኣለወን ኢለ ኣይኣምነሉን እየ። ናይ ብሓቂ። ካብ ናይ ወላዲትካ ናይ ክብርቲ ኣዴኻ ኣዚኻ ትናፍቖ፣ ኣዚኻ ትብህጎ ጦብላሕታታት ወይ ተዘክሮታት ወይ ባህርያት እንታይ ኣሎ? ካብ ናይ ኣደይ እኳ ኩሉ ግዜ መብዛሕትኡ ምስ ምዕባይ ሓወይ እንዳተጓነፅና ነካይዶ ዝነበርና፣ ኣብታ ሕቑፍኣ ኮንካስ ርእስኻ ከምዚኣ ክትሓካ ከላ ድቃስ እያ ትወስደካ ብኣ። ተሓቒፍካ በዝን በዝን መፂኻስ ንክልቴኻ ኣብዚ ንጓነፅ ከማን ነርና ምስ ምዕባይ ሓወይ። ክልቴኻ ኣብኣ ኮንካ ርእስኻ ከምዚኣ እንድሕር ገይራትካ ኣብኣ ከለኻ ድቃስ ትወስደካ። ሕጂ እዚ ኩሉ ግዜ ኣብ ቅድሚ ዓይነይ እያ ትረኣየኒ እዚኣ። ኣዝዩ ደስ ደብል ዝኽሪ እዩ። እወ፣ እሳ ብጣዕሚ እያ ክስታይ ትኾነኒ፣ ባህ ትብለኒ ንዓይ። እወ። ኣብ ንእስነትኩም ምስ ኣዴኹም ትሕልፍዎ ዝነበርኩም ወይ እውን ኣብዚ እዋን ምስ ደቅኹም ትሕልፍዎ ዘለኹም ካብቲ ጥዑም ዝበሃል ህሞታት ወይ ከዓ ዝኽርታት ኣብ ኮመንት እስከ ጸሓፉልና። ካባኻ ከይወጻእኩ ከለኹ ክሓተካ፣ ኣብ ዝሓለፈ ቃለ መሕተትካ ኣብ ኣቦኻ ዘለካ ፍቕሪ፣ ኣብ ኣቦኻ ዘለካ ክብረት ኣዝዩ ልዑል ምዃኑ፣ ዕዙዝ ምዃኑ ገሊጽካልና ነርካ እሞ፣ ንስኻ ኸ ሕጂ በዓል ሓዳር ኢኻ፣ ኣቦ ቆልዑ ኢኻ፣ እቲ ኣብ ኣቦኻ ደስ ዝብለካ ዝነበረ ባህርያት ወሲድካ ኣብ ህይወትካ ተተግብሮ፣ ኣብ ሓዳርካ ተተግብሮ ኣሎ ዶ ይኸውን? ኩሉ ግዜ ኣቦነ ወላድ እንታይ ዝበሃል፣ ወዲ ናይ ኣቦኡ እዩ ክስታይ ዝሕዝ። ኣቦኡ ዝገብሮ ዝነበረ ነታ ገዛ ከመይ ገይሩ ጽዒሩ እናብያ ነይሩ፣ ከመይ ገይሩ ከዓ ፍቕሪ ይምገባ ነይሩ፣ ከምኡ እንዳበለ ስለ ዝኸይድ፣ ወላ ጉብዝ ምስ በለ ናይ ኣቦኡ፣ ኣነ ከም ኣቦየ እንዳበለ ስለ ዝኸይድ፣ ናይ ኣቦ ናይ ግድን ኢኻ ኣብቲ ገዛኻ ክተምፅኦ። ናይ ኣቦኻ ዝነበረ፣ ናይ ኣዴኻ ከዓ ኣይርሳዕን፣ ከም ተዘካሪ እዩ። ብሓፈሽኡ ሲ ናይ ወለድኻ ፍቕሪ ስለ ዘይርስዓካ ግድን እዩ ኣብቲ ገዛ ከዓ ናይ ኣቦኻን ናይ ኣዴኻን ፍቕሪ ጌርካ ኢኻ ነቶም ቆልዑት ትናብዮም። እዚኣ እታ ናተይ መልሲ። ናይ ብሓቂ ጽቡቕ እዩ። ንሶም ከዓ ንደቆም ከምኡ ነኾን እዮም ዝዓብዩ፣ ውሉድ ንውሉድ ስለ ዝኾነ። ሄለን እናተሰጋገረ ሓፍተይ ከ? ናይ ብሓቂ ኣብነት ይኾኖም ኣሎ ማለት እንድዩ። ካብ ክብርቲ ወላዲትኪ ዝወሰድክዮ? ኣደይ ኣዝያ ሓላል፣ ለዋህ፣ ብርኽቲ እያ በቃ። ኩሉ ነገር ኣይትሓብአልካን እያ። ኩሉ ነገር ከዓ ከምዚ ኮፍ ኣቢላ ከምዚ ናይ ጽውጽዋይ ከምኡ ገይራ እያ ትምዕደካን ተብለካን። ሕጂ ንስኻ ከዓ ነቲ ውላድካስ ከምቲ ስድራኻ ፍቕሪ፣ ሓልዮት፣ እምነት፣ ምክብባር ዘበሉኻስ ንደቅኻ ንስኻ ከምኡ ጌርካ ተመሓላልፈሎም ስለ ትደሊ፣ ኣነ ከዓ ናይ ኣደይ ናብ ደቀይ ከዓ ከምኡ ገይረ የመሓላልፍ። ኣዝዩ ደስ ደብል እዩ። ተስፋ ይገብር ከዓ እዞም ኣወዳት ውሉዳትኩም ናይ ኣቦኦም ክወስዱ፣ እተን ኣዋልድ ከዓ ናትካ ወሲደን ክዓብያ። ኣብዚ ናይ ሓዳርኩም ዘለኩም ስጥመት ኣዝዩ ደስ ደብል እዩ። ብፍላይ ከዓ ምስ ምንዋሕ ዓመታት እንዳበሰለ ስለ ዝኸይድ፣ ስለዚ ብዝተኻእለና መጠን ብብዙሕ ኩርናዓት ኢና ክንጥምቶ ክንፍትን። ኣብ ሓዳርካ ካብቲ ኣገዳሲ ትብልዎ ከምዚ ዝገለጽኩምልና እምነት እዩ። ጎኒ ጎኑ ከዓ ምክብባር ማለት እዩ። ስለዚ ምክብባር ክሳብ ክንደይ እዩ ኣገዳሲ ኣብ ሓዳር? ብምንታይ ኢኹም ከ ትገልጽዎ ንስኹም? እወ፣ ምክብባርሲ ኩሉ ግዜ ኣብ ሓዳርካስ ክትከባበር ኣለካ። ኣነ ንበዓል ቤተይ ዘየኽብሮ ተኾይነ ደቀይ ከ እንታይ ሒዞም ይዓብዩ ኣለዉ? ኩሉ ግዜ ምክብባር ክህሉ ኣለዎ ገዛኻ። ኣኽብሮት ተልዩ ደቅኻ ንዓኻ ከዓ ከምኡ እዮም። ተኽቢረዮ ኣነ ንወደስካለስ ደቀይ ከዓ ንዓይ ከኽብሩኒ እዮም ግድን። ሕጂ ምክብባርስ ግድን ኣብ ሓዳርካስ ክህሉ ኣለዎ። ክብረት ኣብ ሰብኣይካ ብጣዕሚ ሞራል እዩ ድኾኖ፣ ሓይሊ ድርዒ ምሻለ ክብል ድሕሪኡ ድርዒ እዩ ድኾኖ ንሰብኣይ። ኣነ ከምኡ እየ ትገልጻ። ወደስካለኸ? ኣነ እንታይ ዝብል፣ ኣብ ጸልማት ሲ ከም ኣብ ቀትሪ ክትርኢ ትኽእል ድዩ? ተመሊሰ ክሓተኪ፣ ኣብ ጸልማት ከም ኣብ ቀትሪ ዘሎ ብርሃን ክትርኢ ትኽእል ዲኺ? ኣይረአን። ኣይረአን። እዋ። ምክብባር ወይ ክብረት እንተዘይሃልዩካ ኩሉ ግዜ መንገድኻ እንታይ እዩ? ናብ ጸድፊ ዘእትወካ እዩ። ጸልማት እዩ። ጸልማት እዩ። ኩሉ ግዜ ዋላ ሓንቲ ትርጉም የብሉ። ንስኻ ኮሪኻ፣ ንሳ ኮሪያ፣ ባዕልኻ ትፈልጥ፣ ባዕልኻ ትፈልጥ እንተ ደኣ ተባሂልካ ሲ እንታይ ትርጉም ኣለዎ? ኣየናይ ኣልዒልካ ኣየናይ ተንብር ከማን ኣይርዳእካን እዩ። ምክንያቱ መንገድኻስ እንታይ ይኸውን ኣሎ ማለት እዩ? ይዕጾ ኣሎ። ስለዚ መንገድኻ እንድሕር ተዓጺኻ ከይፈተኻ ናበይ ኢኻ ትኸይድ? ወይ ዕንይኒ ክትብል ኢኻ፣ ትርጉም ዘይብሉ ህይወት ኢኻ ክትመርሕ፣ ወይ ከዓ ክትጸድፍ ኢኻ። መንገድኻ ጥጡሕ ኣይኮነን። ስለዚ ሕጂ ምክብባር እንድሕር ኣሎ፣ ንኹሉ የእምሮኻ ቅኑዕ ከም ትኸይድ እዩ ዝገብሮ። ኣእምሮኻ እንድሕር ቅኑዕ ከይዱ ኸኣ ንርሑቕ ትሓስብ፣ ኣብ ቅድሜኻ ዘሎ ትርኢ፣ ክእለ ዘለዎ ትኣሊ፣ መንገድኻ እንዳጸረግካ ኢኻ ትኸይድ። ስለዚ ሕጂ ምክብባር እንተዘይሃልያ ትርጉም የብላን። ኣእምሮኻ ድፉው ንኸውን እሞ ትሓስቦን ትገብሮን ይጠፍኣካ። ስለዚ ክብረት ብጣዕሚ እያ ኣገዳሲት። እዚኣስ ኣዝያ ዓባይ ነጥቢ እያ። ወላ ካብ ሓዳር ወፃኢ እውን ኣብ ህይወት ኣብ ዝኾነ ተገድሰና እያ። ስለዚ ኣብ ግብሪ እስከ ንኣብነት ንኸይድ። በዓልቲ ቤትካ ካብቲ ንዓኻ ድሕርቐካ ትብሎ ወይ ኣዝዩ ደስ ደይብለካ ነገር ምስ ትገብር፣ እታ ክብረት ከምዚኣ በየን መተግበርካያ? ኣዚኻ ኢኻ ሓሪቕካ ዘለኻ፣ ክትገድፋ ደሊኻ ኣለኻ ወይ ክትገንሓ ደሊኻ ኣለኻ፣ ግን ከኣ ስለ ተኽብራ ኣገባብ ኣለዎ እሞ እንታይ ምገበርካ? ኣነ ኩሉ ግዜ እንድሕር ዋላ ምስ ዝኾነ ሰብ እንድሕር ሕርቕ ኢለ ካብቲ ቦታ እየ ዝእለ። ምኽንያቱ ዝኾነ ስጉምቲ ከይትወስድ ኢልካ ትእለ። ሽዑ ዜርካ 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 ምስ መጻኻ ተረጋጊኻ ገዲፍካዮ ኢኻ ትመጽእ። ቅልጥፍ ኢልካ ኢኻ ትእለ ካብቲ ቦታ። ዝኾነ ስጉምቲ ሲ ይድመጸካ። ሽዑ ንሓሳብካ እንታይ ትገብሮ? ትኣልዮ። ዜርካ ዜርካ ተዘናጊዕካ ምስ መጻኻ ሽዑ ኖርማል ትርስዖ እቲ ዓንተወይ ዘጋጠመካ። ኣብቲ ኖርማል ህይወት ኣቲኻ ሽዑ ኸኣ ትዕልል። ምኽንያቱ እንተዘይረሲዕካያ እታ ሰከንድ እልይ እንተዘይልካላ ካልእ ሳዕቤን ስለ ዘምጽእ ናብ ዝገደደ እዩ ዝወስደካ። ሕጂ ካብቲ ቦታ እልይ ኢልካ ትጸንሕ። ዜርካ ዜርካ ምስ መጻኻ እቲ ኣእምሮኻ ተናፊሱ መጽእ እሞ ኣብ ኖርማል ህይወት ትመጽእ። እቲ ዝሓለፈስ ከም ዝሓለፈ ትርስዖ። ኣዝያ ጽብቕቲ ነጥቢ እያ። ክቡራት ተዓዘብትና፣ ካብዛ ናይ ምክብባርን ኣብ ግዜ ምጉርፋጥ ወይ ሕርቃን ዝመጸና ስምዒት ከኣ ከመይ ጌርና ነወግዶ እልይ ንብል፣ ጽባሕ ንግሆ ደጣዕሰና ስጉምቲ ወይ ዘረባ ንኸይንዛረብ ንኸይንገብር ክንርሕቕ እውን ጽብቕቲ ምኽሪ እያ እሞ፣ ተወሳኺ ሓሳባት ትብሉ ወይ ከኣ ንስኹም ብውልቅኹም ኣብ ግዜ ሕርቃን፣ ኣብ ግዜ ባእሲ እንታይ ዓይነት ሜላታት ትጥቀሙ ኣብ ኮመንት ጸሓፉልና። ሄለን ሓፍተይ ከ፣ ብልምዲሲ ሰብኣይ ከምዚ ሓራቕ እዩ፣ ነዳር እዩ ዝበሃል እሞ፣ ኣብ ከምዚ ምጉርፋጥ እሞ ኸኣ ክብረት ኣብ ቦታኣ ከላ፣ እቲኣ ጓል ኣንስተይቲ ወይ በዓልቲ ሓዳር እንታይ ተገበረት እዩ ድሓይሽ? ክሓርቕ ከሎ ወይ ከብል ከሎስ ኣነ ቀልጢፈ እየ ድእለ ካብኣ። ወይ ንክሽነ ኣቱ ወይ ከኣ ስቕ እብል። ኣይዛረብን እየ። ስቕ እየ፣ እወ፣ ስቕ እየ ዝብል። ደሓር ንምንታይ ቆልዑት ኣለዉ መንጎና፣ ደቀይ ክሰምዑ ኣይደልን ኢና። ስቕ እብል፣ ምሸት ደቀይ ኣደቓቒስና፣ ደቅና ኣደቓቒስና ዓራት ምስ ደየብና፣ ዓራትስ መደቀሲ ጥራሕ ኣይኮንካን ትጥቀመላ፣ መረዳድኢት ዋላ እያ። ኣብኡ እታ ናይ ዓንተወይ እኮ ከምዚኣን ከምዚኣን ነይራ፣ እስኻ ሓሪቕካ እምበር ከምዚኣን ኢልና ንረዳድኣላ ማለት እዩ፣ ብኣ ንፈትሓ። ስለዚ ህድም ኢልኪ፣ ትሕት ኢልኪ ኢኺ ዝግ ተብልዮ። እዚ ግን ብሓፈሽኡ፣ እዋ። እዚ ግን ብሓፈሽኡ ከምኡ ይትግበር ንምባል ኢና እምበር፣ ኩሉ ግዜ ኣብ ዘይምክብባር ገለ መለ ገለ እንታይ ሽሙ ኣይኮንናን ዘለና። ዝያዳ እቲ ዝዓበየ ኣብቲ ምክብባር ኢና ዘለና። ተረዲኽኒ? እቲ ዝዓበየ ግን ገለ ኣጋጣሚታት ሳሕቲ እንታይ ኢኻ ክስታይ ተኹነና፣ ንዓይ ንዓ ክተዛርበና ትኽእል። ቆልዓ እንድሕር በዲሉ፣ ቆልዓ እንድሕር በዲሉ፣ ሕጂ ክትቀጽዖ ከላ ከምዚ ሕይል ዝበለ ኣቀጻጽዓ እያ ትቐጽዕ። ኣነ እውን ክቐጽዖ ከለኹ ከኣ ከምኡ ሕይል ዝበለ። ሕጂ ከመይ ማለት ሕይል ዝበለ እስኪ? ማለት ክስታይ ትገብረሉ። ዓይኒ ይብለይ ስኒ ይብለይ ምቕጻዕ ምሻ ኣሎ። ተረዲኽኒ? ቁልፊ ጌርካ ዲኻ ገመድ ጌርካ ሲ ጽቡቕ ጌርካ ክስታይ ትሃርሞም ክሳብ ዝሕሞም። ሕጂ እሳ ክትሃርም ከላ ኣነ እስከፍ። ኣነ እስከፍ። ግን ንዓ ኸኣ ግደፊ ኢለ ይዛረባኒ። ግደፊ እንተ ኢለያ እቲ ቆልዓ ናባይ እዩ ክምለስ ጽባሕ ንግሆ። ባባ ከተዓርቐኒ እንዲ ኢሉ ሽዑ ስቕ ኢሉ እዩ ክብድል። ከይሻድን ዓይነት። ይብድል እዩ። እዋ። ኣነ ክቐጽዖ ከለኹ ኸኣ ንሳ ናብታ ክሽነ ትኸይድ ደላ እንታይ እያ? ክቐጽዖ ከለኹ ግደፍ ከይትብለኒ ኢላ ትኸይድ። ሽዑ እሱ ከይፈተወ ምሳይ ይዕረቕ፣ እሳ ኸኣ እታ ትቕጻዕ ደላ ቆልዓ ከይፈተወት ምሳይ እያ ትዕረቕ። ምኽንያቱ እታ ጌጋኦም ይርድኦም ኣሎ እቶም ቆልዑት። ኣነ ስቕ እንድሕር ኢለ ችት ኪድ ምስ ማማኻ ተረዳዳእ እንተ ኢለ፣ እሳ ኸኣ ኪድ ምስ ባባኻ ትብሎ እሞ ከይፈተዉ እቶም ቆልዑት ኣብ ምንታይ እዮም? ኣብታ ጌግኦም ጌጋ ከም ዝፈጸሙ ይርድኦም። እዋ፣ እዋ። ሕጂ እሶም እቶም ቆልዑት እንታይ ሽሙ እልይ ምስ በሉ፣ ስለምንታይ ከምዚ ጌርክ ትሃርሚ? ስለምንታይ ከ እስኻ ከምዚ ጌርካ ትሃርሚ? ስቕ በሊ፣ ስቕ በላ፣ ገለ መለ ገለ። ሽዑ ብድሕሪኣ ሸተት ኢልካ ትኸይድ። ብቆልዓይ እምበር ካልእ ዋላ ሓንቲ ናይ ብሓቂ። ክስታይ ዘሎ ዘራኽበና ኣሎ ማለት ኣይኮነን። እወ፣ ግን እወ። ክቐፅዕ ከለኹ ኣነ ኣሃስየ፣ ንሳ ከዓ ከምኡ ተሃስያ። ሕጂ ነቶም ቆልዑት ኣብ መሳይና ንዘራረብ። ኣነ ይርእየን ስለ ግዲ ኮንኩ ግዲ ኮይኑ ክቐፅዕ ከለኹ እሳ ስለ ትርእዮ ትስከፍ። እወ። እሳ ክትቀፅዕ ከላ ከዓ ኣነ ስለ ዝሪኣ ዘለኹ ይስከፍ። ሽዑ ስለምንታይ ገለመለ ክትብል፣ ምሻለክ ኣብ ርእስኻ ክሳይ ትገብር። ሽዑ እቶም ቆልዑት ተቋፅዐ ተረዲእዎ ገለመለ ኩልኻ ትምለስ ናብ ዝተዓረቐ። ክስታይካ። እወ። ዋ፣ ስለምንታይ ከምዚ ጌርክ እታ እወ። ግደፈና እንዳ ስቕ በል፣ ስቕ በል። ኣብኣ ግን ከይትመላለስ እንታይ ኢኻ ትገብር? ትሃድም ጥራይ። ትሃድም። ብኮስ ኣይትፈጥሩሎምን ማለት እኮ እዩ። ኣይትፈጥርን ኢኻ። ቆልዓ ከዓ ከምኡ ተረኺቡ ከዓ ከምዚ ኣደ ዝኾነ ተሓቲትዋ፣ ኣነስ ሕራይ ንሓ ነቦኻ ተኢላቶ። ኣቦ ከዓ ኣነ ዳ ፀገም የለን፣ ንሓና ኣዴኻ ጥራይ ሕራይ ትበለካ ተተባሂሎም፣ ነዚ ኣብ ብኮ ተመዝሚዞም ዕድል ረኺቦም ፀጊዖም ናብ ካልእ ይገዝኡ። እንዲዮም ክኸዱ። እወ። ዕድል ረኺቦም ወፁ ቆልዑ ዳ እሞ። እወ፣ ናይ ብሓቂ። ሕጂ ብክልቴኻ ግን እንታይ ይኸውን? ኪድ ነዴኻ በላ። እንድሕር ገለ ነገር ክስታይ ኮይኑ ንዓኻ ከይትሰድዮ ገለ ተባሂልካ ኣለኻ። ወይ ንዓኻ ተረዳዲእካ ኣለኻ፣ ተረዳዲእካ ኣለኻ ኢንተርናል ክልቴኻ ኣግሪመንት። ሸው። እዚኣ ኣዝያ ኣገዳሲት ነጥቢ እያ። ኣብ ኩሉ መዓልትኻ ትረአ እያ። ምክንያቱ ወላዲ ክቐፅዕ ከሎ ከምዚ ዝበልካዮ እቲ ብደገ ኮይኑ ዝርኢ ዘሎ ስለ ካብ ስምዒት ቁሩብ ናፃ ኮይኑ ዘሎ እቲ ቃንዛስ ናይቲ ቆልዓ ይርድኦ እሞ ቁሩብ ኣብ ምግርፋጥ ክኣቱ ይኽእል እዩ። ስለዚ ቴንክ ዩ፣ ፅብቕቲ ነጥቢ እያ። ክቡራት ተዓዘብትና፣ ካብዚኣ ክብሉና ዝፀንሑ ዝተማሂርና ክንከውን ተስፋ ንገብር። ምክንያቱ ኩሉ ግዜ ኣብ ብዙሓት ሰብ ሓዳር ትሪኦ፣ እቲ ኣቦ፣ ሓሪቑ ይፀንሕ፣ ብካልኡ እውን ነዲሩ ደኺሙ ይፀንሕ እሞ እቶም ቆልዑ ዝያዳ ዘቆጥዕ ነገር ምስ ገበሩ ወላ ናይ ዓንፆ ዓንፆ ክገብሮ ይኽእል፣ ወላ ካብ ፍቕሪ ተበገሰ ክኸውን ይኽእል። ኣብ ከምዚ ግዜ እታ ኣደ ኣብ መንጎ ኣትያ ከምኡ ትግበር ገለ ክትብሎ ከላ እቶም ቆልዑት ክልተ ዓይኒ እዮም ድሕዙ፣ ዝራ ይሕዙ ማለት እዩ። ነዚ ተወሳኺ ከዓ ኣለዉ ዓባይ ትኣቱ፣ ኣሞ፣ ሓትነ ገለ ከምዚ ደሓን ደሓን ሕጂ ግደፎ ኢሎም ከተዓርቑ ተፈቲኖም፣ ፅባሕ ንጎስ ክልተ ገጽ እዮም ድርኢ እሞ፣ እቲ ወይ ድሕሪ ምቕፃዕቲ ወይ ከዓ ቅድሚ ምቕፃዕቲ ኣቦን ኣደን ተረዳዲኦም ብሓደ ድምፂ ንደቆም፣ ከኣልዩን ክገንሑን ሲ ይሓይሽ ማለት እዩ። ግርም ስዒብና እስከ ክንቅፅል። እዚ ናይ ምክብባር ኣርእስቲ ሲ፣ ኣዝዩ እዩ ጥዑም ዘሎ ዝዕላል፣ ምክንያቱ ምስ ነዊሕ ተመክሮታትኩም እሞ ከዓ ናይ መዓልታዊ ንጥፈት ስለ ዝኾነ ብዙሕ ተወሳኺ ሓሳባት ኣለኩም እሞ ናብ ደቅኹም ከዓ ከነብሎ። ንዓኹም ኣብ መንጎኹም ዘለኩም ምክብባርን ምርዳእን ንደቅኹም ብኸመይ ይጸልዎም ኣሎ? ክሳብ ክንደይ እቲ ናቱ ጽቡቕ ጽልዋ ኣብ ደቅኹም ትርእይዎ? ሄለን ሓፍተይ ባኺ እስከ ክጅምር። ንበዓል ቤትኪ ከተኽብርዮ፣ ክትድግፍዮ፣ ክትሰምዕዮ ከለኺ፣ ብመንጽሩ ከዓ ኣብ ደቅኺ ትርእዮ ጽቡቕ ጽልዋ። እዋ፣ ደቀይ ብጣዕሚ ንዕኡ ንወደስካለ ከኽብሮ ኩሉ ታሽሙ ስለ ዝርእዩ፣ ዋላ ንሳቶም ሕጂ ብጣዕሚ እዮም ደብልዎ፣ ደኽብርዎ። ክመጽእ ከሎ በቃ ቅድመይ ሸበድበድ እዮም ድብሉ። ብፍላይ እቶም ዓበይቲ፣ ታሽሙ ስለ ዝኾኑ ንሳቶም ሸበድበድ እዮም ዝብሉ። ንሳቶም በቃ ባባይ መጺኡ ከምዚ፣ ዋላ እቶም ንኣሽቱ ኣሕቱ ንቕርቡልካ ገለ መለ፣ ንእግሩ ማይ፣ ንኢዱ ብጃሙ ቅርቡሉ። በቃ ደስ ዝብለካ ሽዑ እቲ ህይወት ንስኻ ዋላ እቲ ንስኻ ትገብሮስ ኣብ ደቅኻ ከምኡ ክገብሩሉ ከለዉ ብጣዕሚ እየ ድሕጎስ፣ ደስ እዩ ዝብለኒ። ክንደይ እዮም ገይሮም ዘለዉ ደቅኺ? ሕጂ እቲ ዓቢ ወደይ ናብ 22 ዓመት ትኸይድ ኣሎ ሕጂ። እታ ምንኣሱ ኸዓ 19 ገይራ ኣላ። ሕጂ መፅያ ኣላ ካብ ሳዋ ማለት እዩ። እንኳዕ ብሰላም መፀት። ሕጂ በቃ ደስ ዝብለካ ዋላ እቲ ምንኣስና ከምኡ እንዳተተኻኽኡ እዩ ዝኸዱ። ናይቶም ዓበይቲ እንዳረኣዩ እንዳተተኻኽኡ እዮም ዝኸዱ። ሕጂ በቃ ገና ኳንሸሎ ኩሕኩሕ ከሎስ ኩላ እያ ትጎይ። እዋ። ሸለኪ፣ "ውይ፣ ወደስካለ መፂኡ" ክብል ከሎ እሶም ከ "ባባየ መፂኡ" ኢሎም እዮም ዝጎዩ። ሕጂ ደስ ዝብለካ በቃ እቲ ህይወት፣ ትሕጉስ ህይወት ክትሪኦ ከለኻስ ብጣዕሚ ደስ ዝብለካ። ስለዚ እዚ እስኺ ተርእዮ ዘለኺ ምክብባር እሲ ኣብ ደቀይ ብኣይ እወ። ዋይ፣ መፂኻ ኣቦኹም ተትብልዮም ነይርኪ። እሶም ከዓ ከምኡ በሉ፣ "መፂኻ ሰብኣይ እዚ" ገለ መለ ምበሉ። ሕጂ ከም ኣቦሉ። ከም ኣቦስ ኣይመኽበርዎን። ሕጂ ወሳኒ፣ ናይ ኣደስ ወሳኒ ተራ ኣለዎ። ናይ ኣደ ኩሉ ግዜ ፍቕርስ ኣደ እያ እታ ገዛ ትውዕል ምስኦም ምስቶም ቆልዑ። ኩሉ ግዜ ፍቕሪ ተመጊብኪዮም ፍቕሪ ክምግቡኺ እዮም። ጌጋ ኣረዳድኣ ተቢልክዮም ከዓ እሶም ከዓ ከምኣ እዮም ይምልሱልኪ። ሕጂ በቃ ከምታ ኣነ ዝገብራ እሶም ከዓ ሸበድበድ እዮም ድብሉ ንኽቕበልዎ። ኣደ ብርሃን ገዛ እያ ክበሃል እዚ እዩ። ብርሃን ገዛ እያ፣ መምህር ገዛ እያ፣ ናባይት ገዛ እያ። ናብ ናትኪ ምልስ ኢልኪ ክትርእዮ ከለኺ ከመይ ነይሩ ይኸውን? ምክንያቱ ንስኺ ብዙሓት ኢኺ ወሊድኪ፣ እግዚኣብሔር ይመስገን ማለት እዩ። ንስኺ ከዓ ካብ ብዙሓት ዝወለደት ስድራ ኢኺ መፂኺ። ንስኺ ኸ፣ ኣዴኹም ነቦኹም ከተኽብሮ ክትቅበሎ ከላ እንታይ እያ ትገብር ነይራ? እሞ ንስኹም ከ ናታ ዶ ወሲድኩም ትኾኑ? እዋ፣ ማማ ኣብታ ባባ ድኣትወላ ሰዓት ዋላ እንዳ ጎረቤት ኣይትወጽእን እያ። ኩላ ሬድ መግቡ፣ ማይ ንእግሩ፣ ኩሉ ሬድ ኮይኑ እዩ ዝጸንሖ ኣብ ገዛ። ኩላ ተቐሪባ፣ ቁሕት እውን ዋላ ቡና ይስተ፣ ቁሕት እውን ተቐሪባ በዚኣ። መግቡ፣ ማዩ፣ ገለ መለ ኩሉ ቀሪባ። በቃ ባባኹም መጽእ ኣሎ ሕጂ። ዋላ ትርብሺ፣ ከምዚ ዋጭዋጭ ክትብሊ ጸኒሕኪ፣ ባባኹም ሰዓቱ ኣኺላ፣ ስነ ስርዓት ግበሩ ኢና ንበሃል በቃ። መጽእ ከሎ እሱ ኸኣ ገና ኣብቲ ካንሸሎና ከይበጽሐ ከሎ፣ ኣብቲ ከሎ እዩ ሰላም እንዳበለ እዩ ድመጽእ ባባ። ባባ መጺኡ ኢልካ እስኻ ዋላ ሸበድበድ ኢኻ ትብል በቃ። ሕጂ ማማስ ንዓይ ፍቕሪ ናይ በዓል ቤታ ስለ ዘርኣየትና፣ ኣነ ኸኣ ንበዓል ቤተይ ከ ከምኣ ማለት፣ ኣነ ኸኣ ንደቀይ ከምኡ ክላ። ስለዚ እቲ ዓንቶይ ዝበልናያ ኣደ ከበዲኣ ትመሃራ ዝበልናያስ ብግብሪ ዘያ ማለት እዩ። ወዲ ኣስካለ ሓወይ ናባኻ እስከ ክመጽእ። ቅድሚኡ ግን እዛ ኣጸዋውዓ እንታይ ትፈቱ ሰብ? ወዲ ኣስካለ ክብለካ ለሚድካያ ወላ ሃይለ? ሕጂ ዳ ዳርጋ ንሽመይ ተኪኣታ። እንታይ ትብል ኣለኻ? እሞ ይሕድሰካ ኣሎ ሃይለ ክብለካ ከለኹ ንዓይ ድያ? ንዓይ ድያ ዋላ መን ኣሎ ንዓይ? ድዩ እዚ? ደሓን ኣነ እኮ ሓቂ ዘረባ ብዙሕ ከም ዝወዱ ክስቶ ገለልካ ምጽዋዕ ገለ ኣይፈትን እንዴ። ሃይለ ክብለካ እየ። ደሓን ጽቡቕ። ስምካ ዳርጋ እንዲኻ? ተላጊባ እያ ትኸይድ ዋላ ሃይለ ኣስካለ እያ። ግጥሚ እንድያ ትመስል። ዳርጋ ከምዚ ንበይና ዝተጸዊዓ ኣይትፈልጥን እያ። ናይ ብሓቂ ጽብቕቲ እያ። ናብ ኣወጻጽኣ ሴብና ትመጽእ ንኸውን ኢና። እዛ ናይ ሕጂ ሕቶይ ግን፣ ንስኻ ኸ ከም ኣቦን በዓል ቤትን ኣብ ሕሉፍ ግዜ እውን ከም ውሉድን፣ ንስኻ ምስ በዓልቲ ቤትካ ዘለካ ምቅርራብ፣ ምክብባር፣ ደቅኻስ እንታይ ይመሃሩ ኣለዉ ትብል? ወይ ብዝተዓዘብካዮ እንታይ ጽልዋ ትርእየሉ ኣለኻ? ብዓበየ እኳ፣ ማለት ሕጂ እንታይ ድዩ፣ እሶም ንሕና ክንከባበር ከለና ወይ ከዓ ንሕና ክንዘራረብ ከለና ከምዚ ጽን ኢሎም እዮም ዝሰምዑኻ። ዋላ ናይ ምሻለክ ናይ ፍቕሪ እውን እኮ ክስታይ ትቋየቕ ኢኻ። ከምዚ እቲ ናይ ፍቕሪ ጥዑም ታሽሙ ኣሎ። እንዳተቋየቕካ ከለኻስ ክስታይ ትገብር፣ ትረዳዳኡ ከለኻ። ዋላ ንዕኡ ሰብ ከምዚ እዮም ዝብሉ፣ ሕጂ ክስታይ ይኹኑ። ከምዚ ናይ ብሓቂ ድም ተቋይቆም ገለመለ ዝዓይነቱ ጽንሕ ኢልካ ተሓቋቂፍካ ክርእኻ ከለኹ፣ ዋ። እንታይ ደኣ ኣላ እዚኣ? ተኾራርዮም ዶ ይጸንሑን? እወ። ሕጂ ኖ፣ ብኸምኡ እንታይ ሽሙ ክስታይ ዶ ይኹን? ብፍላይ ንኣሽቱ ኣለዋ ሕጂ ሲ መፅየን ክስታይ ገብራኻ። ሕቑፍ ብላ ምሳኻ። እቶም ዓበይቲ ከዓ ይስሕቁ። ከምደይ ተኾራረኻ እሶም ፈልጡ እዮም እቶም ዓበይቲ። እቶም ዓበይቲ። ሕጂ ካባኻ ዋላ ንዕላል ይኹን ንዘረባ ንፀወታ ሲ ዋላ ንክስታይ ሲ ብኸምኡ። ባዕልኻ ትፈልጥ ኺድ እስከ ግደፍና ገለ መለስ ከምዚ እንታይ ሽሙ ክስታይ ይኹንዎ። ብልቢ ከም ዘይኮነ ግን ኣፀቢቖም ፈልጥዎ። ምክንያቱ ናቶም ትዕዝብትስ ይወስዱ ኣለዉ። እቲ ስምረትኩምን ጥምረትኩምን ይርእይዎ ስለ ዘለዉ፣ እዛ ኣይቅበልዎን ከምዚ ከመይ ኢላሉ ደይከውን ገለ ንኣሽቱ ኣለዋ ብፍላይ ሲ፣ ኣቲ ንባባስ ከይተሓረቕ እየ ግደፍና። መጻንሒት እኮ እየ ክስኺ ኣብዚ ገዛ ገለ ብላ። መጻንሒት ትብል ኣላ ሓንቲ ቆልዓ። ማማ እኮ መጻንሒት ኢኺ፣ ንባባ ኣይተሕርቕ እየ እስከ ገለ በለን። ሰሓቕ ትመውት ሽዑ። ንዓይ መጻንሒት፣ መጻንሒት ኢኺ። ባባ እኮ መጺኡ ሕጂ በቃ። ምሳይ ክዳጓደጓ እዮም፣ ታሽሙ ደኾነ። እቲ ቅርበትኩም እዩ ክሳብ ክንዲ ዝላገጹ ዝገብሮም። በቃ፣ ሕጂ ዝላገጹ ኣኹቢታት። ከምዛ ሄሉ ሓፍትና ልክዕ እቲ ኣዲኣ ትገብራ ዝነበረት ምስ ናታ ዘኪራ፣ ዋይ፣ ኣነ ወላ ከምኡ እየ ደለኹ ኢላ ክትዕለና ዝጸንሐት ሲ፣ ክቡር ወላዲኻ ኣቦይ ኣስካለኸ ከምኡ ዶ ነይሮም ይኾኑ? ምስ ደቆም ዝነበሮም ቅርበት፣ ምስ በዓልቲ ቤቶም ዝነበሮም። ኣቦይ ብጣዕሚ ከምዚ ደቁ ብጣዕሚ እዩ ዝፈቱ። ደቁ ብጣዕሚ እዩ ዝፈቱ። ሕጂ ካብ ስራሕ ክኣቱ ከሎ እንተወሓድና ስራሕ ኣትዩስ መግቢ ምስ ተቐረበሉ ካብቶም ደቅና፣ ካብቶም ኣሕዋተይሲ እንተወሓድናስ እቶም ኣርባዕተ ወይ ሓሙሽተስ ክንህሉ ኣለና ኣብታ መኣዲ። እዋ። በይኑ ይበልዕን። እቶም ደቀይ እባ ተዳህዮም እዩ። ንፃወት ፋሕ ኢልና ከለና ፀውዕዮም ተባሂልካ ትፅዋዕ፣ ተፀዊዕኻ መፂኻ ምስኡ ኢኻ መኣዲ ትበልዕ። ናይ ቆልዓ ነገር ከዓ ከምዚ ትፈልጥዮ እዩ። እዋ። ጥዋዕ፣ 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 ጥዋዕ ተብለሉ። በሊዕኻ ንስኻ ክትፃወት ትኸይድ። እታ ኣደይ ትገብራ ዝነበረት ዝብለኪ ዘለኹ ከዓ ብድሕሪኡ ዋላ ማይ ክሰቲ ገለ ዝኾነ ነገር ረሲዕካ ምልስ እንድሕር ኢልካ መኣዲ ተቐሪባ ትፀንሓካ ካልኣይቲ። ኣይበልዕን እየ ምሽ ይብል፣ ኖ፣ ተካል እኮ ኢኻ ውዒልካ። ብኸብዲ ደቅኻ ዲኻ ክትከይድ? ኢድካ እኮ እዮም ኣትሒዞምኻ እዞም ቆልዑት። ክትበልዕ ኣለካ። ንስኻ ተዘይበሊዕካ እዛ ገዛ ኣይትሕዛን ኢኻ። ክትህሉ ኣይትኽእልን እያ ትብል ነይራ ኣደይ። ብድሕሬና ንሕና በሊዕና ምስ ከድና ክንፃወትሲ ማኣዲ ተቐሪባትሉ ትፀንሕ ንባባ ነቦይ። ስለምንታይ ትቕረበሉ? እቲ ክብሪ ናይቲ ሰበይቲ ርእዮ። ኢድካ እዮም ኣትሒዞምኻ፣ ኣይበልዓኻን። ንፍቕሪ ነቶም ደቅኻ ኢልካ ኢኻ ኣብታ መኣዲ ምሳኻ ቀሪብካዮም በሊዖም እምበር፣ ንስኻ ኣይበላዕኻን። ሕጂ ንስኻ ብላዕ ኢላ ንበይኑ ተቐሪባትሉ ትጸንሓካ። ሕጂ ክሳብ ክንድዚ እያ ኣደይ ተኽብሮ ነይራ ንዑ። ንሱ ኸኣ ንዓና ብጣዕሚ እዩ ዝፈትወና ነይሩ። መኣድስ ኩልና ዳርጋ ክንህሉ ኣለና ኣብታ መኣዲ ምስኡ። ብኸምዚ እዩ ወሳኒ። ኣነ ኸኣ ከምዚ ክብብ ኢሎም ክንበልዕ ከለና ብጣዕሚ ደስ ዝብለኒ፣ ልክዕ ከምታ ናይ ኣቦይ። ደስ ክብለካ ብዘይ ቀልዓለም። ኣብ ባህልናስ ኣብ ክንደይ እቲ መኣዲ ኣዝዩ የፋቕረካ ድበሃልስ ንዕኡ ከዓ መሊስኩም ፍቕሪ ወሲኽኩምሉ። ምክንያቱ ወላ ንቆልዑት የኽብር እንዲ ዘሎ ቅድሚ ደቂ ኣይበልዕን ኢሉ ደቂ የብልዕ ኣሎ። በዓልቲ ቤቱ ከዓ እስኻ ከይበላዕካ ከዓ ዝኸውን ነገር የለን ኢለ ከዓ ድሕሪ ደቅኹም ንዕኡ ተብልዕ ማለት እዩ። ኣዝዩ ደስ ድብለካ። ወላ ከይፈተዎ ከሎስ ብላዕ ኢላስ ተቕርበሉ። ሰብኣይካ ተበልዐ እዩ እንዶ ከብዲ ገጥ ተበለት እያ። ተካል ውዒሉ። ኣዝዩ ደስ ደብል ልምዲ እዩ ነይሩ ብዘይ ቀልዓለም። ምክንያቱ ኣብ ባህልናስ መኣዲ ተፋቕር ተከባብር እያ ኣብ ክንደይ ዝበሃሎ። ኣብ ልዕሊኡ እውን እዚስ መደረብታ እዩ። ምክንያቱ ክቡር ወላዲኹም ብዘይ ብኣኹም ኣይበልዕን ኢሉ ንዓኹም ይጽበየኩም። ንስኹም ከዓ ነገር ቆልዑ ብልዕብልዕ ኣቢልኩም ናብ ጸወታኹም ዝተመለስኩም ወላዲትኩም ከም እንደገና እያ መግቢ ትቕርበሉ ነይራ። ስለዚ ኣዝዩ ደስ ደብል ልምዲ እዩ። ክቡራት ተዓዘብትና በዚ ኣጋጣሚ እዚ ኣብ መኣዲ ዘለኩም ኣረኣእያ እስከ ከመይ ይመስል ይኸውን? እተን ደቂ ኣንስትዮ ኣሕዋትና ኣዴታትና ከምዚ ዓይነት ልምዲ ዶ ኣለክን ይኸውን? ወይ እውን ካልእ ዝተፈለየ ባህሊ ወይ ከዓ ጽቡቕ ኣካይዳ ተለኩም ኣብ ገዛኹም ከመይ ይመስል? ኣብ ቦታ ኮመንት ጸሓፉልና። ካብዛ ኣርእስቲ ከይወፃና ከለና ሃይለ ሓወይ ኣዝዩ ደስ ደብል ተዘክሮ ወይ ጦብላሕታ ናይ ንእስነትካ ክተካፍለና ጸኒሕካ እሞ ተወሳኺ ኸ ኣብዚ ሕጂ እዋን ኮይንካ ኣዚኻ ትናፍቖ ደስ ደብል ዝኽሪ ከመይ ይመስል? ሰሓቕ ጸወታ በቃ ብሰሓቕ ድራሮም ኢና ንፍለጥ ነርና። ብፍላይ ኣብ ጎዳይፍ እቲ ካንሸሎናስ ዋእ እንዳ ሰሓቕ ድራሮም ኦይ ኩሎም ተኣኪባ መጅራ ብገለ ብገለ ትመጽእ ምሽ ሰሓቕ ጥራይ በቃ ሰሓቕ ድራሮም ትፍለጥ። ሕጂ ሰሓቕ እዩ ጽቡቕ። ምስ ከባቢኻ ምስ ጎረባብትኻ ፍቕሪ እዩ ጽቡቕ። ፍቕሪ እዩ ደስ ዝብለና ኣነ ብጣዕሚ ምክብባር ካብኡ ዝጀመርክዎ እዩ ከማን እዚ ኮይኑ ዝስማዓኒ ምስ ዝኾነ ሰብ ኣነ በቃ ፍቕሪ ክብረት ሰብሲ ብኣርኣያ ስላሴ ዝተፈጥረ ስለ ዝኾነስ ክቡር እዩ። ዛትስ ዋይ ሕጂ ካብቲ ገዛና ፍቕሪ ሰሓቕ ጸወታ ሓውኻ ሓውኻ ምዃኑ ንኣብነት ክነግረክሲ ሕጂ ኣዴኻ ፍቕሪ ወይ ክብሪ ትምህረካ ኸ ኣደ እያ ወይ ስድራ እያ። ሓውኺ ከይመፀ ከሎ መኣዲ እንድሕር ተቐሪባ ሓውኺ ከይመፀ ከሎ ነቲ ሓውኺ ኣብቲ ገዛ ክብሪ ይብሉን ማለት እዩ። እቲ ሓውኺ ኖ ሓውኻ ኣምፃእ ንሓውኻ ፀዋዓዮ ወይ ኣሕዋትኩም ኩልኹም ኣብታ መኣዲ ክትቅረቡ ኣለኩም እንታይ ኢላትክስ ሓውኺ ማዕረ ክንደይ ክብሪ ከም ዘለዎ ኣብታ ገዛ ተርኢ ኣለኺ። ሓውኺ መፂኡ ሃብኒ እንተ ደኣ ኢሉ ሓፍትኻ ትምፃእ እንተ ደኣ ተባሂሉ ከዓ ሓፍቱ ኣብታ ገዛ ክብሪ ከም ዘለዋ ይርዳእ ኣሎ እቲ ሓውኺ። እቲ ፍቕሪ ሰሓቕ ኣብቲ ገዛ ዘሎ እዩ። ወለዲ ሓውኺ ደንጉ እዩ ወይ ከዓ ክፃወት ዘየለ መኣዲ ግን ደሊኺ ክትበልዒ ደሊኺ ኖ ሓውኺ ምፃእ ምስ በለትኪ ማማ ንሓውኺ ፀዊዕኺ ኢኺ ተምፅዮ ወይ እውን ንስኺ ደንጊኺ ኣለኺ ሓውኺ ከዓ ሃብኒ ምስ በለ ሓፍትኻ ትምፃእ ተባሂሉ ክንገሮ ከሎ ንስኺ ንሱን ኣብታ ገዛ ማዕረ ክንደይ ክብሪ ከም ዘለኩም መኣዲ ክትከል ተኮይናስ ክልቲኹም ክትህልወኩም ክልቲኹም ትከባበሩ ክልቲኹም ካብታ መኣዲ ክትህልዉ ከም ዘለኩም ዝገብሩ ዘለዉ ስድራ እዮም። እቲ ዝደንገዮ እውን ኣሕዋቱ ይፅበይዎ ከም ዘለዉ ፈሊጡ ሰዓቱ ፈሊጡ ክጎይ ከም ዘለዎ ምክንያቱ ኣሕዋቱ ይፅበይዎ ኣለዉ። ፍቕሪ ናይ ኣሕዋቱ ከም ዘለዎ ንሶም ጠምዮም ኣለዉ ንሱ ከዓ ፃወት እዩ ዘሎ ግን ነታ ፀወትኡ ገዲፉ ንኣሕዋቱ ከርክብ እንድሕር ሰዓቱ ቆፂሩ ዝመፅእ ኣሎ ኮይኑ ኣብ መንጎ እቶም ኣሕዋት እንታይ ኣሎ? ምክብባርን ፍቕርን ኣሎ። ኣብዚ ሰዓት እዚ ግን ብብያቲ ኮይኑና ኣሎ። ተረዲኽኒ? ብያቲ ስለ እቲ ሓደ ናቱ በሊዑ ይኸይድ፣ እቲ ሓደ ናቱ በሊዑ ይኸይድ፣ እቲ ሓደ ናቱ በሊዑ ይኸይድ። መደቀሲ ንባዕሉ ሲ ኣብ ሓንቲ ገዛ እዩ ነይሩ እቲ ቅድም። ኣብ ሓንቲ ገዛስ ኣርባዕተ ሓሙሽተ ቆልዑት ኣብ ሓንቲ ዓራት ይድቅሱ ነይሮም። ኣብ ሰዓት እዚ ከዓ ክልተ ሰለስተ ገዛ ሰብ ይካረ ኣሎ። እቲ ሓደ ኣትዩ ድዩ ኣይኣተወን ዘይፍለጠሉ ገዛ ይኸውን ኣሎ። ማለት ሲ ውላድካስ ኣትዩ ድዩ ደቂሱ ድዩ ዘይትቆጻጸሮ እንተኾንካ፣ ዘይትፈልጦ እንተ ደኣ ኾንካ፣ ናብ ካልእ እንዳኸደ ኸይድ ኣሎ። ኣብ ሓንቲ ንእዲ እንድሕር ኮንካ ግን መን መጺኡ መን ኣይመጸን ትፋለጥ ኢኻ። ክስቶ በይ ከይዱ ኢልካ ትደላለ ኢኻ። ሓውኻስ ተፍቅሮን ተኽብሮን ምዃንካ ኣብቲ ሰዓት እቲ እዩ ዝርዳእካ። ሓውኹም ጸውዕዎ መስዩ ኣሎ። ሓፍትኹም ጸውዕዋ መስዩ። መኣዲ ክትከል ተኾይኑ ኸዓ ኩልኹም ክትጥርነፉ ኣለኩም ተባሂሉስ ክበሃለካ ከሎ፣ ሕጂ ማዕረ ክንደይ ፍቕሪ ከም ዘለካ፣ ማዕረ ክንደይ ሕውነት ከም ዘለካ፣ ማዕረ ክንደይ ክብሪ ከም ዘለካ ኣብቲ ገዛ እንዳተሰቆረካ እዩ ዝዓቢ። ስለዚ ሕጂ ምስ ኣሕዋትካ ፍቕርን ሰሓቕን ጸወታን ኢኻ ትኸውን። ብሰሓቕ ድራሮም፣ ብሰሓቕ ጸወታኦም፣ በቃ ብሰሓቕ ድራሮም ንፍለጥ ኔርና። ሕጂ ኣብቲ ገዛኻ ኸዓ ከምኡ ክኸውን ኢኻ እስኻ ትደሊ። እቲ ዝሓለፍካዮስ ኣብኡ ከምኡ ክመጸልካ ትደሊ። ከምኡ ክኸውን ከኣ ትጽዕር። ስለዚ ሕጂ ብመኣዲ ኣብ ገዛና በብያትኻ ትበሃል የለን። ሓውኻ ጸዋዓዮ፣ ሓፍትኻ ጸዋዓዮ እንዳተባሃልካ በይንኻ ምብላዕ የለን። የለን፣ በይንኻ ምብላዕ የለን። ስለዚ ሕጂ እቲያ ዝረኣናያስ ኣብቲኣ ኸዓ ክትመጽእሲ ንደልያ ኣለና። እታ ዘዕበየትና። ኣዝዩ ደስ ደብል እዩ። ኣዝዩ ጽቡቕ ልምዲ እዩ። ርግጸኛ እየ ክቡራት ተዓዘብትና እውን ኣብ መኣዲ ዘለዎም መረዳእታ በዚ መንጽር እዝስ መሊሶም ይሰማምዑ ወይ እውን ናቶም ሓሳባት ይውስኹ ይህልዉ። ኣብዚ እዋን እዚ ግዜ ምጽኦ ኮይኑ ቆልዑት ኣብ ክፍሎም እዮም ዝቕመጡ። ሞባይሎም ሒዞም፣ ለላፕቶፖም ሒዞም፣ በብያቶኦም ሒዞም እውን እቲ ሓደ ሓዉ በሊዑን ኣይበሊዑን ሲ ዝግዋኑ ዝበሃለሉ ግዜ እዩ እሞ፣ እዚ ናይ መኣዲ ዘመን ክምለሰልና ኣብ ወጻኢ ዘለዉ ይኹኑ ኣብዚ ዓዲ ዘለና ተስፋ ንገብር። ሄለን ሓፍተይ እስከ ተወሳኺ ሓሳብ እንተለኪ? እወ፣ ማለት መኣድስ ፍቕሪ እያ ንባዕላ። እታ መኣዲ ተጠርኒፍ ክትበልዕ ከለኺ ኣነ ናተይ ርእይቶ ይምጽእ፣ እቲ ሓደ ሓወይ ከምኡ፣ እቲ ሓንቲ ሓፍተይ ነናቱ ርእይቶ እዩ ደምጽእ። ዘዝዋዕልናዮስ ምሽ ኣለኪ እንዳዕለልካ ትበልዓ ፍቕሪ እንዳተመናጠልካ ምስ ኣሕዋትካስ ኩሉ ግዜ ካብ ኣእምሮኻ ኣይትእለይን እያ። ዋላ ሰብ ሓዳር ኮይንካ ንሳ ኢኻ ትዝክር። ሕጂ ብጣዕሚ ደስ እዩ ዝብለካ በቃ እቲ ፍቕሪ ናይ መኣዲ ብጣዕሚ ደስ ትብለካ። ሕጂ ኸዓ ኣብ ደቅኻ ንስኻ ኸዓ ከምኡ ክትገብር ኢኻ ትደሊ። ተኣኻኺብካ ተጠርኒፍካ ትምገብ ከለኻ እሶም ዝወዓልዎ ከዕልሉኺ፣ ንስኺ ከዓኒ ዋላ ኣብታ ገዛ ውዒልካ፣ ሕጂ ኣነ ኣብታ ገዛ ኮፍ ኢለ ጸኒሐስ ማማ ከምዚ ጌርና፣ ከምዚ ከምዚ ጌርና ገይረ ነናቶም ርእይቶ ክነግሩኻ ከለዉ፣ እዋ ከምዚ እንዲሞ ከምዚ ከምዚ ኢልኪ ብዙሕ ሽዑ እንታይ ሽሙ ትረዳዳእ ማለት ነንሕድሕድካ። ሕጂ ፍቕሪ ኣላታ ማለት። ብዙሕ ጸገማት እዩ ዝፍታሕ፣ ብዙሕ ዝተዃረየ እዩ ዝዕረቕ። ዋላ እውን ነንሕድሕዶም ተዃርዮም ጸኒሖም ድዮም፣ ውሉድን ወላድን ክኸውን ይኽእል፣ ሰብኣይን ሰበይትን ክኸውን ይኽእል፣ ወይ ኣብ መንጎቶም ቆልዑት ክኸውን ይኽእል። ኣብ ሓደ መኣዲ ምስ ተራኸቡ ጸልዮም ክበልዑ ከለውስ እቲ ጽልኦም ብኡ ገይሩ ይበንን ኣሎ ማለት እዩ። ስለዚ ኣዝየ ደመስግን፣ ኣዝዩ ዓቢ ትምህርቲ እዩ። ክብረት ሃበኒ። ንዓበይቲ ይኹን ንኣሽቱ ብዘይፈላላይ ንኹሉ ድጠምር መኣዲ ክሳብ ዝኾነ ኸዓ ይቐጽለልና፣ እንታይ እዩ ዝበሃል፣ ይመልኣልና ኣሜን። እዋ፣ ከምዚ ዓይነት ኣሜን። እዋ። ልምዲ። ካብዚ ናይ ፍቕሪ ኣርእስቲ ከይወጻና እስከ ከምዚ ክትብለና ዝጸናሕካ ሰሓቕ ድራሮም ገዛ እንተኾይንካስ፣ ርግጸኛ እየ ኩሉ ገዛ ኣብ ገዝኡ ኮይኑ ይቐንእ፣ ቅዱስ ቅንኢ ማለት እየ፣ ወይ ይደሊ ይፈቱ ነይሩ ይኸውን። ንስኹም ብወገንኩም ከ ምስ ጎረባብትኹም ዘለኩም ፍቕሪ ከመይ ይመስል? ከምታ ዝነበርናያ፣ ከምታ ቀደምና ዝዓበናያ። ምስ ዝኾነ ሰብሲ ሓወይ ሓፍተይ ብኽብሪ ዝረሓቐ ዝቐረበስ ሓወይ ኢኻ ትብሎ። ምስ ጎረባብትኻሲ ኣሕዋት ኢኻ። ኣሕዋትካ ኣይትረኽቦምን ኢኻ ኣብታ ሰዓት እቲኣ። መን እዩ ሓውኻ እንተ ደኣ ኢልኩ፣ ጎረቤትካ እዩ ሓውኻ። ጎረቤትካ እዩ ቀዳማይ ዝመጸካ ዝኾነ ነገር እንተ ደኣ ኮንካ። ሕጂ ንጎረባብትኻ እንተ ደኣ ዘይተኽብር ኮንካ፣ ዋላ ሓንቲ ትርጉም የብልካ። ሓውኻ ክሳብ ዝመጸካስ ጎረቤትካ እንዳረኣየ ስቕ ኢሉ ክርእየካ ኣይኮነን። እሱ እዩ ኢዱ ዝሕውስ ቀዳማይ። ምስቲ ቀዳማይ ዘሎ ጎረቤትካ ኢኻ ክትረዳዳእ ዘለካ። ኣብ ጎንኻ ዘሎ ጎረቤትካ እሱ እንተዘይኣኽቢርካ፣ ሓውኻ ክሳብ ዝመጸካስ የለኻን ማለት እዩ፣ ዝኾነ ነገር ተጋጢመካ። ስለዚ ሕጂ ጎረቤትካ ቀዳማይ ጎረቤትካ እዩ ሓውኻ። ምስ ጎረቤትካ ፍቕሪ ክህልወካ ኣለዎ። ምስ ጎረቤትካ ስኒት ክህልወካ ኣለዎ። እዚ እዩ ኸዓ እቲ ሓቀኛ ምንባር ዝበሃል። ምስ ኣብ ጥቕኡ ዘሎ መሳርሕትኻ ኹን፣ ጎረቤትካ ኹን፣ ዋላ ምስ መሳርሕትኻ ኣዝዩ ስኒት ክህልወካ ኣለዎ። ዕዉት ስራሕ ክትሰርሕ እንተ ደኣ ኮንካ ማለት እዩ። ዕዉት ናብራ ክትመርሕ ተኾንካ ኸዓ ጎረቤትካ። ንስኻ ጎረቤትካ ስራሕ ወፊርካ ከለኻ ጎረቤትካ ቆልዑት ክኣልየልካ ክእል እዩ። ክጽይቑ ከሎ እኮ ጎረቤት እዩ ክኣልዮም ዝኽእል። ንስኻ ኣብ ስራሕ ከለኻስ ክትቀጽዖም ኣይትኽእልን ኢኻ። ግደፍ ክትብሎም ኣይትኽእልን ኢኻ። እዋ። ጎረቤት ግን ክንዳኻ ኮይኑ፣ ምኽንያቱ እስኻ ንሱን ብፍቕሪ እንድሕር ትጠማመት ኮንካ፣ ግደፍ ስዲ እንታይ ትገብር ኣለኻ? ከምዚ ኣይትግበር ክብሎ ዝኽእል ሲ ጎረቤት እዩ። እንድሕር ኣነ ንሱን ዘይንዘራረብ ዘይንቀራረብ ኮይና ግን ባዕሉ ፈልጥ። እቲ ቆልዓ ዝገብራ ዘሎ ግናይ ተግባር ዋላ ልዕሊኣ እንተወሰኸ እውን ኣይግድሶን እዩ። ኣይምልከተንን እዩ። ኣይምልከተንን ኢሉ ክኸይድ እዩ። ምኽንያቱ ጽባሕ ንግሆ እቲ ቆልዓ እንዳዓበየ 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 ምስ ከደ ኣነ ኣብ ዘየለኹሉ ዝቐጽዖ ስለ ዘይብሉ እንታይ እንዳኾነ ይኸይድ ዘሎ? ሕማቕ ልምዲ እንዳዓበየ ክኸይድ ዘሎ። እቲ ጎረቤት ግን ክንዳኻ ኮይኑ ግደፍ እንተኢልዎ ጎረቤት እውን ይቐጽዕ ምዃኑ ፈሊጡ እቲ ቆልዓ ሕማቕ ኣይገብርን። እሱ ክኸውን እንተኾይኑ ግን ጎረቤትካ ኩሉ ግዜ ከም ነብስኻ ክትፈትዎ ክትክእል ኣለካ። ፍቕሪ ክህልወካ ኣለዎ ምስ ጎረቤትካ። ንውላድካ ኸዓ ከማኻ ኮይኑ ክኣልዮም ይኽእል እዩ። እዚኣ ኣነ ንዓይ ትርዳእኒ። ኣዝያ ጽብቕቲ እያ። ከምዚ ዝገለጽካዮ ሲ ውላድካ ብድሕርኻ ጎረቤትካ ዘዕበየልካ እንተኾይኑ ክፉእን ሕማቕን ምስ ጎረቤትካ ዘለካ ዝምድና ኣብታ ቆልዓ እያ ክትንጸር ወይ ኣብ ውላድካ እዩ ክግለጽ ማለት እዩ። ሄለን ሓፍተይ ከስከ ቅድሚ መደምደምታ ምግባርና ኣብዛ ሕቶ። ከምቲ ወደስካለ ዝበሎስ ንጎረቤትካ ከምቲ ነብስኻ፣ እስኻ ንነብስኻ ትፈትዋ ኢኻ ምሽ? ንዝኾነ ነገር ክትኮነካ ኣይትደልያን ነታ ነብስኻ። ነቲ ጎረቤትካ ኸ ከምኡ። ጎረቤትካ ኸስ ከም ነብስኻ ክተፍቅሮ ክትክእል ኣለካ። ኣነ ሕጂ ክወፅእ ከለኹ ንጎረባብተይ ኣብኣ ከለኹ ካንሸሎ ሽግጥ ኣቢለ ንጎረባብተይ ቆልዑት እናሃለዉ ራእዮም ገዛ ራእያ ቆልዑት ኣቢላ። ከምኣ ከዓኒ ጋሻይ ተቐቢለን ደቀይ ሓብሒበን ከዓ ይጸንሓኒ እስካዕ እዛ ሰዓት እዚኣ ከዓ ኣምላኽ ይመስገን። ፍቕርስ ክህልወካ ኣለዎ ምስ ጎረቤትካ ክተኽብሮ ኣለካ ከም ነብስኻ በቃ። ከምታ ነብስኻ ዝኾነት ነገር ክትለግበካ ደይ ትደሊ ነቲ ጎረቤትካ ኸ ከምኡ። ሕጂ ደቅኻ ኸዓ ከምኡ እዮም ክብሉ ግድን እዮም ከኽብርዎም እዮም ከፍቅርዎም እዮም እሶም ካ። ሕጂ ብድሕሪኻስ ስድራ እዮም ድኾንዎም ደለዉ። ኩሉ ግዜ ሕጂ ንጎረቤትካስ ክትከባበር ክተፍቅር ክትክእል ኣለካ እዩ ድብል ኣነ። ኣዝዩ ደስ ደብል እዩ ከምዚ ዝበልኩሞ ሲ ጎረቤትካ ዳርጋ ናይ ቀረባ ዘመድካ ሓውኻ ማለት እዩ ምሳኻ ይቕመጥ ክሳብ ዝሃለወ ብፍላይ ከዓ ፍቕሪ እንተሓሪርካ ማለት እዩ። ኣብ ብዙሕ ንዕዘቦ ኣሎ። ንኣብነት ኣመና ይፋቐሩ ኣመና ይፋተዉ ምሽ ወላ ክሳብ ክገሹ ከለዉ ክወፁ ከለዉ ኣሚኖም መፍትሒ ናይ ገዝኦም ገዲፎምሎም ድኸዱ ኣለዉ። ከመይ ይኸውን መረዳእታኹም ኣብዚ ኸስከ? እዋ ኣነ ሕጂ ንባዕለይ ክወፅእ ከለኹ ኣይ መፍትሒ ኣይገብረላን እታ ገዛ ኣብኣ ከለኹ ሽግጥ ኣቢለ እታ ካንሸለይ ገዛ ራእያ ቆልዑት ኣለዉ ራእዮኦም መግቦም ኣብ ከምዚ ከምዚ ገዲፈሎም ኣለኹ ተኸታተልዎም ኢለ ድኸይድ። ክንገይሽ ከለና ከዓኒ መፍትሐይ ዓፅየ መፍትሐይ መፍትሒ ገድፈለን ዝኾነ ነገር ማዕረ ጓሓፍ ተመፅያ ከማን ጓሓፈይ ኣውፅኤን ጉሒፈን ዝፀንሓኒ ዋላ ገይሸ ቡምባ ተመፅያ ማየይ መላሊአን በቃ ምሻለኪ ከምዚ ኣሕዋት ኢና ብሓፂሩ ምስ ጎረባብተይስ ኣሕዋት። እዚ ሕጂ ከመይ ጌርካ ጎረቤት ኢልካ ጥራይ ከማን ክትፅውዖ ክሳብ ሕማቕን ፅቡቕን ኣብ ሂወትካ ይሳተፍ ኣሎ። ገዛኻ ዓፂኻ ከይድካስ ድሃይ ገዛኻ ይገብር እንተሎ ዳርጋ ካልኣይካ እዩ ድበሃል። ኣዝዩ ደስ ደብል። በዚ መንፅር እዚ ከዓ ደቅኹም ከምኡ እናተምሃሩ ይዓብዩ ኣለዉ ማለት እዩ። ምስ ጎረባብቶም ሲ ከም ኣሕዋቶምን ከም ኣዝማዶምን እናፈለጥዎም እዮም ድዓብዩ ዘለዉ። ጓል ኣንስተይቲ ዝበዝሕ ግዜ ምስ ደቃ ብቐረባ ንሳ ስለ ትውዕል ኣብቲ ናይ ገዛ ስራሓት እውን ስለ ዘላ ምስተን ጎረባብቲ ኣንስቲ ብቐረባ ትፋለጥ ንሳ እያ። ኣብቲ ምብፃሕ ማሕበር ኣብ ኩሉ ማለት እዩ ኣብቲ ማሕበራዊ ንጥፈታት። ሃይለ ኸ ኣብዚ እንታይ ኢኻ ትፃወት? ምስቲ ፍሉጥ ኢኻ ስነ ጥበበኛ ኢኻ እሞ ኣብዚ እንታይ ዓይነት ተራ ትፃወት ትኸውን ምስ ጎረባብቲ ካብ ዘለካ ምቅርራብ? ከም ኩሉ እስኻ ገሽካ መፂኻ ዝኾነ ነገር ኣብቲ ጎረባብቲ ከም ዝጓንፍ ኣሎ ከም ዝኾይኑ ኣሎ ምስ ተባሃልካ ኣብ ገዛኻ ምስ መጻኻ ግድን ከም ሰብካ ኢኻ እስኻ ኸዓ ናብቲ ጎረቤት ከይድካ ጽቡቕ እንድሕር ኣሎ እንቋዕ ሓጎሰኩም ትብል። ገለ ነገር ሕማቕ እንድሕር ተረኺቡ እንታይ ኣጋጠመ ሕማቕ ተረኺቡ ትብል። ኩሉ ነገር ኣሎ። ከም ጎረቤትካ ሲ ኩሉ ነገር ኣሎ። ቆልዑት ንቆልዑት እንተ ደኣ ተቋይቆም ጸኒሖም እውን ምስ ሰብኣይ ቀሪብካ ኣቦ ኣሎ ጎረቤት ኣሎ ሰብኣይ ቆልዑት ከምዚ ኮይኖም ኣለዉ ክልቲኦም እሞ ከምዚ ኮይኖም እንታይ ደኣ እንታይ ንግበሮም ንክልቲኦም ንግናሓዮም። ክልቲኤን ኣንስቲ ከምዚ ከምዚ ኮይነን ኣለዋ እሞ እንታይ ንክልቲኤን ንግናሓየን ነናትና ክስታይ ጌርና ነተዓርቀን ከምዚ ንግበር እንዳበልካ ምስ ጎረቤትካ ኩሉ ግዜ እንዳተረዳዳእካ ኢኻ ትኸይድ። ከምዚ የጋጥም ኣሎ፣ ከምዚ ኸውን ኣሎ፣ ቆልዑሲ ከምዚ ኮይኖም ኣለዉ እሞ ኣነ ናተይ ገኒሕ፣ ንስኻ ኸኣ ናትካ ግናሕ። የሕዋት ምዃኖም ከኣ ነረዳዳእዮም። የሕዋት ምዃኖም ከኣ ብሓደ ክስታይ ትገብሩ። ሽዑ ዋላ ሓንቲ ይኮኑን እዮም እቶም ቆልዑት፣ ይፋቐሩ ዝያዳ። ከምዚ ጉንበት 24 ክመጽእ ከሎስ ብሓንሳብ ተጠርኒፎም ኣዋጺኦም ገለመለ ኣዋጺኦም እዋ፣ ከምዚ ኣብ ሓደ ወፈያ ገዛ፣ ገለ ኣብ ሓደ ኣሎ። ገዛ ንሕና እቶም ዓበይቲ በዚ ክንገብር ከለና ንሳቶም ከኣ ናቶም ጽምብል ገብሩ ናቶም መደብ ንእሽተይ። ጽምብል ኣለዎም እቶም ቆልዑት ተኣኪቦም። ካብኡ ከኣ መጺኦም ሽዑ ምሳና ከም እንታይ ሽሙ መደብ የርእዩኻ። መደብ ስሩዕ መደብ ይገብሩ። ድራማኦም ድዩ፣ ግጥሞም ድዩ፣ ደርፎም ድዩ፣ ገለ ገለ። እቶም ቆልዑት እንታይ ስለ ዝኾኑ ዘለዉ እዮም? እቶም ጎረባብቲ ስለ ዝሳነዩ ዘለዉ እዮም። እቶም ዓበይቲ ጎረባብቲ ስለ ዝሳነዩ ዘለዉ፣ እቶም ቆልዑት ከኣ ልክዕ ናትካ እዮም ዝርእዩ። ናይ ስድሮኦም። ክላ እዚኦም ከ እንዳ ክስቶ ተልካስ፣ ክላ በሎም፣ ኔበሎም እንድሕር ኢልካ፣ እቲ ቆልዓ ከኣ ልክዕ ቁልብ ኣብላኻ ዝኣፍካ። ቁልብ ኣብላ እሞ፣ ከም ገለ ኔበሎም ኣታ ባባ ክብሉኻ ጅምሩ። ወላ እኳ እቲ ምኽንያት ኣይረዳእዮ፣ ወላ ንእሽተይ ስለ ከይፈለጡ እዚ ዝኾነ ጥራይ ስኻ ከመዛዝን ኔበሎም ዘይክእል። እንድሕር ኢልካ፣ እታ ኔበሎም እዮም ሓቂ ዝቐልዱ። ይሳያ ንዑ። ቁልብ ኣብላ እሞ፣ ገለ ብዛዕባኦም ገለ እንድሕር ኣልካ፣ ቁልብ ኣቢል ኔበሎም ባባ ኣብለካ። ዋ፣ እንታይ ኮንካ? እንታይ ኮንካ? ኣብዚ ወንድዒ ከምዚ ኢልካ ይብለካ ሽዑ። እዋ። ከምዚኣ ኢልካ እዮም ይብለካ። ሕጂ ኣብ ቅድሚ ቆልዑት ብዛዕባኦም ኣይትዛረብን፣ ብዛዕባ ጎረቤትካ ኣብ ቅድሚ ቆልዑት ኣይተዕልልን። ተዕለልካ እውን ጽቡቕ ነገር ጥራይ ተዕልል። ድሕር ክተዕልል ደሊኻ ጽቡቕ ነገር ዲኻ ተዕልል። ግን ኩሎም እቶም ቆልዑት ኣብኣ ዘለዉ የሕዋት ምዃኖም ከተእምኖም ክትክእል ኣለካ። የሕዋት ምዃኖም ከኣ ብግብሪ ተርእዮም። ንኹሎም ከይቆንጠኹ ከየጻወትኩ ገለመለ ገለ ይሓልፍኒ ኣነ ሕጂ። ባባ ሃይለይ፣ ባባ ሃይለይ፣ ሓፍ ኣብለና፣ ሓፍ ኣብለና። ትርብርብ ኢኻ ንኹሎም እንታይ ሽሙ ክትገብር፣ ነቲ ጎረባብቲ ዘለዉ። እናበሉ። ሕጂ ብጣዕሚ ከምኡ ጌርካ ኢኻ ተፋቕሮም እቶም ቆልዑት። ምስ ጎረቤትካ ከኣ ብፍቕሪ ትኸይድ። ከምዚ ዝበለቶ ሄለን ከኣ መፍትሕ ገዲፍካ ትኸይድ። ዝመጸ ዘሎ ነገር ነቲ ከባቢ ዘድሊ ባዕሎም እንታይ ሽሙ ገይሮም። ከምዚ ዝበለቶ ጓሓፍ እንድሕር መጽያተን ገዛ ካንሸሎ ከፊተን እቲ እንዳ ጓሓፍ ኣውጺኤን ይጓሕፋላ። ማይ እንድሕር መጽያ ማይ ቡምባታት መላሊኦም ዝጸንሐን። ጎረቤትካ ሰ ገዛኻ እዩ። ከም ገዝኡ ከም ገዝኡ ከም ዝሪኣ ኢኻ ትገብሮ። መፍትሕ ትህቦ፣ ኩሉ ነገርካ እንታይ ይገብር። ምስ ጎረቤትካ ኩሉ ግዜ ብፍቕሪ ክትነብር ጥራይ ዘለካ። ኣዝዩ ዝምስጠካ፣ ንስኹም ከምዚ ጌርኩም ነቲ ፍቕሪ ክሳብ ዝለዓለ ደረጃ በጺሕኩም፣ ክሳብ ሓደ ገዛ፣ ሓደ መኣዲ፣ መፍትሕ ትቀያየሩ፣ ደቅኹም ብሓባር ተዕብዩ ክትሰምዕ ትጸንሕ። ጸኒሕካ ከኣ ግድን ምጉርፋጥ የጋጥም ስለ ዝኾነ፣ እቲ ጽልኢ ከኣ ኣብ ዝለዓለ ደረጅኡ ትሪኦ፣ ብመሕለፍየይ፣ መእተውየይ ኢልካ ከኣ ክሳብ ምርጋጽ ዝበጽሑ ኣለዉ። ካብዚ ክትብሉና ዝጸናሕኩም ብዙሕ ትምህርቲ እዩ ዘሎ፣ ብዙሕ ነጥብታት ኢና ንወስድ። ብዓቢኡ ንኣብነት ሓደ ውሉዳትኩም ንዓኹም እንዳሰምዑ ስለ ዝዓብዩ፣ እቲ ኣብ ጎረባብትኹም ዝህልወኩም ርድኢት ከኣ ከም ዘለዎ ስለ ዝወስድዎ ክትጥንቀቕ ከም ዘለካ። ካልኣይ ስነ ጥበበኛ ዋላ ኩን ፍሉይ ሞያ ኣለካ እምበር ካብ እቲ ሕብረተሰብ ትግለል ዓይነት ሰብ ከም ደይኮንካ፣ ኣብ ክፉእን ጽቡቕን ምስኦም ትሕወስ ኢኻ። እቲ ሞያኻ እዩ ግን ናብ ህዝቢ ደራኽብ። ካልእን ኣዝዩ ብዙሕ ነጥብታት እዩ ነይሩ። ክቡራት ተዓዘብቲ፣ ካብዚ ሎማዓንቲ ምስ ኣቶ ሃይለ ከምኡ እውን ክብርቲ በዓልቲ ቤቱ ወይዘሮ ሄለን ነካይዶ ዘለና ዕላል ትመሃሩ ክትህልዉ ተስፋ ንገብር። ተወሰኽቲ ሕቶታት ክምለሱ ኣለዎም ትብልዎም ሓሳባት እንተለኩም ኣብ ኮመንት ኣጽንሑልና። ንሕጂ ነዞም ክቡራት ዕዱማትና ንእሽተይ ዕረፍቲ ክንህቦም ኢና። ንስኹም ድማ ድሕሪ ዝሓጸረ መሰጋገሪት ተመለሱና። እናሻዕ ዘመስግኖ ንፈጣሪ፣ ንስኹም ምዃንክ ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውጺኽኒ ገላሊ ክጸላ። ሰላም ክቡራት ተዓዘብቲ፣ መደብና ከመይ ኣሎ? እዚ መደብ ሰብ ሓዳር ኣብ ህድሞና ነባሪት ነካይዶ ዘለና መደብ እዩ። በዚ መደብ እዚ ክትመሃሩ፣ ጎኒ ጎኑ ድማ ክትዘናግዑ ተስፋ ንገብር። ነዞም ኣብዚ መደብ እዚ ንዕድሞም እቶም ክቡራት ኣጋይሽና፣ እቶም ደቂ ተባዕትዮም ምስሊ ኣቦታትና እዮም፣ እተን ደቂ ኣንስትዮ ድማ ምስሊ ኣዴታትና እየን። ንገሌና ኸኣ ናይ ቀረባ ኣሕዋትናን ኣሓትናን ክኾኑ ይኽእሉ። ስለዚ ኣብዚ መደብ እዚ ክትመሃሩሉ ትኽእሉ ብዙሕ ነጥብታት ሓደ ብሓደ እንዳሰራዕና ኢና ንዕለሉ። ንነብስና ኣብ መጻኢ ኣብ ቦታ እታ ኣብነታዊት ኣደ፣ ኣብ ቦታ እቲ ኣብነታዊ ኣቦ እንዳኣተና ክንሪኣ ድማ ተስፋ ይገብር። ብዓቢኡ ካብ ተመክሮኦም ንመሃሮ ብዙሕ ነገር ኣሎ። ንድሕሪት ምልስ ኢልና ነብስና ጌጋታታ፣ ጽቡቕ ነገራታ ክንመዝን የኽእለና እዩ። ካብ ናቶም ድማ ሕማቖምን ጽቡቖምን ብማዕረ ስለ ዝነግሩና፣ ካብ ናቶም ሕማቕ ንምሃር፣ ነቲ ናቶም ጽቡቕ ወይ ሰናይ ነገር ከኣ ንስሕቦ። ስለዚ ኣብነታውያን ሰብ ሓዳር ወይ መደብ ሰብ ሓዳር ኣብ ህድሞና ነባሪት። እዚ መደብ እዚ ኣብ ህድሞና ነባሪት ትከታተልዎ ዘለኹም ምስዞም ክቡራት ዕዱማት ኣጋይሽና ኣብነታውያን ሰብ ሓዳር እዩ። ስለዚ ሕጂ እውን ጌና መደብና ቀጻሊ ስለ ዘሎ ክሳብ መወዳእታ ክትከታተሉ ብኽብሪ ይዕድም። ከመይ ኣሎ መደብና? ጽቡቕ ኣሎ። ኣዝዩ ናብ መጽሓፍ ክቕየር ዝኽእል ብዙሕ ልቦናን ትምህርትን ስለ ዘለዎ ኢና ደጊምና ጸዊዕናኩም እሞ፣ ደጊመ ደጋጊመ ብስመይን ብስም እዞም ክቡራት ተዓዘብትናን የመስግነኩም። ክብረት ሃበልና። ክሳብ ክንድኡ እኳ ከቢድ ስለ ዝገበርኩሞ፣ ባዕልኹም ስለ ዘኽበድኩሞ እምበር፣ ናትናሲ ዓቕሚ ይብልናን ብሓጺር። ኣይከበደን። ተዘይ ውሒዱ ኣይበዝሓኩምን እዩ፣ ናትኩም እዩ። ክብረት ሃበልና። ክብረት ሃበልና፣ ኣኔልና። ከም ስነ ጥበበኛሲ ሰብ ኣብ ዝኸድካ ከድካ ኣይጋግየካን እዩ። ብፍላይ ካብ ብዙሓት ኣድነቕቲ ስለ ዘለውኻ። ሕጂ ንሃይለ ኣስካለ ከዓ ከም ስነ ጥበበኛ ርኢ ከተብሎ ከለኻ ካብተን ቀዳሞት ድመጻኻ ጎኒ ጎኒ እቲ ኣወሳስኡ ማለት እዩ ምስሉ እዩ። ጸጉሪ ርእስኻ። ጸጉሪ ርእስኻ ካብ መዓስ ኢኻ ከተንውሖ ጀሚርካ? ጸጉሪ እኳ ካብ ቀደም እየ ዝፈቱ። እወ። ካብ ቀደም ፈቱ እየ፣ ነዊሕ እዩ ጸጉረይ። ዋላ ተማሃራይ ከለኹስ ነዊሕ እዩ ነይሩ። ነዊሕ ክብለኪ ግን፣ ነቲ ሕጊ ናይቲ ቤት ትምህርቲ፣ እተን 30 ወርቃውያን ሕገታት ንዐን ከይጠሓስካ ማለት እዩ። ኣፍሮ ነዊሕ፣ ጽቡቕ። እወ። ጀንትራ ዝበሃል ነይሩ ዝቕምቀም፣ ፓንከር ዝበሃል ነይሩ። ነይሩ። ሕጂ ከምኡታት እንዳተቐማቐምካስ ከከምቲ ግዜ እቲ ናይቲ መንእሰይ ዝነበረሲ ጸጉረይ ነዊሕ እዩ ካብ ቀደሙ። ብዓቢኡ ኸኣ ናብ ስነ ጥበብ ምስ ኣተኹ ኸኣ፣ ከም ተጋዳላይ ኮንካ ክትዋሳእ ተኾንካ፣ ጸጉርኻ እንታይ ክመስል ኣለዎ፣ ጭሕምኻ እንታይ ክመስል ኣለዎ፣ ንዑ እዩ እምበር፣ ንዓኻ ኣይትኸውንን ኢኻ ሽዑ። ነቲ ስነ ጥበብ፣ ነቲ ስነ ጥበብ ኢኻ ትመስል፣ ንነብስኻ ኣይኮንካን ትመስል። ስለ ሕጂ ንኸምኡ እዩ ክነውሕ ጀሚሩ። ድሕርቲ ናብ ስነ ጥበብ ምስ ኣተኹ፣ ከም ናተይ ኣይኮነን፣ ከም ናይ ህዝቢ። እወ። እዚ ንብረት ህዝቢ ስለ ዝኾነ ሕጂ ኣይትንክፎን እያ። ገጽ ገጽ ህዝቢ እዩ። ገጽ ህዝቢ። ጸጉሪ ጸጉሪ ህዝቢ እዩ። ናይ ህዝቢ እዩ። እዚ ንሞያኻን ንህዝብናን ዘለካ ክብረት እዩ ዘርኢ እሞ ኣዝየ ደመስግነካ። ክብረት ሃበለይ። ስለዚ በዚ ኣጋጣሚ ኣነጺርካልና ኣለኻ ማለት እዩ። እቲ ገጽ ገጽ ህዝቢ እዩ፣ እቲ ጸጉሪ ጸጉሪ ህዝቢ እዩ። እቲ ኩሉ ትገብሮ ነገራት ከዓ ነቲ ድመጸካ ካራክተር ወይ ከዓ ገጸ ባህሪ ንምልባስ ኢኻ ማለት እዩ። ስለዚ ክቡራት ተዓዘብትና፣ እዚ ክቡር ስነ ጥበበኛ ሃይለ ኣስካለ ንህዝቡን ንሞይኡን ዘለዎ ክብሪ እዩ ዝገልጽ እሞ በዚ ኣጋጣሚ እዚ ኣዝየ ደመስግነካ። ምክንያቱ ኣብዚ ሕብረተሰብና ከምዚ ዓቃባውን ሓፋርን ባህሊ ስለ ዘለና፣ ወዲ ተባዕታይ ጨጉሩ እንተንዊሑ፣ እዝኑ እንተተሰቒሩ፣ ከትሕዝ እንተጀሚሩ፣ ቅቡል ኣይኮነን። ብዙሕ ገለ ዝመጾ ኣሉታዊ ዝኾነ ግብረ መልስስ ኣሎ። ስለዚ ሰብ ንዓኻ ክርእየካ ከሎ እንታይ ይብለካ ይኸውን? እቲ ደይፈልጠካ። ምክንያቱ ንሕና ሕጂ ብቐረባ ፈሊጥናካ ኣለና። ኣዝዩ ለባም ዝኾነ ታሪኽ ህይወትካ ኢና ከተዕልለና ጸኒሕካ። ብዙሕ ካባኻ ንመሃሮ ኣሎ። ክቡር በዓል ሓዳር፣ ኣቦ ቆልዑት፣ ክቡር ስነ ጥበበኛ ኢኻ። እቲ ነዚ ዘይፈልጥ ግን እንታይ ዓይነት ግብረ መልሲ ይህበካ ይኸውን? ጨጉርኻ ኣንዊሕካ ምስ ረኣየ። ብጣዕሚ ሕማቕ ስምዒት ዝስምዖም ኣሎ። እዚ ጥራይ ዘይፈልጠኒ ዘይኮነስ ዋላ ዝፈልጡኒ ሰባት እውን ኣለዉ። ዋላ ዝፈልጡ ከለዉ ስነ ጥበባውያን ክንሶም ሕጂ ኣዝያ ከምዚ ኣትሒዘ ክትርእየኒ ከላ፣ ውይ፣ ወዲ ኣስካለ ሎሚ በቃ እንድዒ፣ ሎሚ ክርእየካ ኣይደልን እየ ትብል ስነ ጥበባዊት ኣላትና ሓንቲ። መሳርሕቲ እዋ። ዓባይ ስነ ጥበባዊት እያ። እቲ ጸጉሪ ይነውሕ ዘሎ ወይ ዝተሓዝ ዘሎ ሲ ንምንታይ ምዃኑ እናፈለጠት ኮላ እንዳተረድኣ፣ ንሕና ናይ ወዲ ኣስካለ በተን ጀብጀብን በተን ኣፍሮን እያ ክርእየካ ዝደሊ። እዚአን የበለን። እዚአን ከምዚአን ንድሕሪት ከይተትሕዘን በጃኻ። ስነ ጥበባዊት፣ ዓባይ ስነ ጥበባዊት እያ። ዘይትጽበዮ ምሽ ካብኣ። ፈጺማ፣ እወ፣ ኣይትጽበዮ። ዋጋ ናይቲ ስነ ጥበብ እወ። ስለ ትፈልጦ። ሕጂ እናፈለጠት ኮላ። እዚ ግን ዘይትፈልጦም ብፍላይ ዓበይቲ ሰባት፣ ዓበይቲ ሰብኡት ኣንስቲ፣ እወ። ዋዕ፣ እንታይ እታ፣ እንታይ ቋናጠውልካ ትሪኦም። እንዳረኣኻ ከለኻስ ነብስኻ ግፍፍ ብለካ። ሓመድ ይገብሩኻ። እወ፣ ሕጂ ከምኡ እቲ ሕብረተሰብና ከምኡ ኣይፈቱን እዩ። ኣይጸንሖም ኮይኑ ድዩ? ኣይጸንሖን። እወ። ሕጂ ሓቁ እዩ እቲ ሕብረተሰብ። እቶም ዓበይቲ ሲ ሓቆም እዮም። ከምኡ ክገብሩስ ሓቆም እዮም። ምክንያቱ ከምኡ ይኮነን እቲ ሕብረተሰብና ልምዱን ባህሉን። ከምዚ ዓይነት ፀጉሪ እንድሕሪ ከተትሕዝ ከለኻስ ካልእ ዓይነት እንታይ ሽሙ እዩ ክስተዮ። ግን ናብ ስራሕ ክትመፅእ ከለኻ ክትፍንዎን ኣትሒዝካዮ ፀኒሕካ ክትፍንዎ ከለኻ ነቲ ሕብረተሰብ እንታይ ይኾኖ? ይቕየሮ። ፈኒኻዮ ፀኒሕካ መሊስካ ኣብ ስራሕ ምስ መፃእካ እንድሕር ፈኒኻዮስ ብሓንቲ ዓይኒ እዩ ዝርእየካ ዘሎ። ኣብ ፅርግያ ጎደና ሓርነትን ኣብ በረኻን ብሓንቲ ዓይኒ እንድሕር ርእየካስ እንታይ ፍልይነት ኣለዎ እሞ? ሓቅኻ ኢኻ። ሕጂ ፍልይ ክብል ተኮይኑ ግን ከይፈተኻ እንታይ ትገብር? ነቲ ሕብረተሰብ ከተልምዶ ከተረድኦ ክትክእል ኣለካ። ንምንታይ ከምኡ ገብሮ ኣለኹ ሲ ከረድኦ ኣለኒ። ምናልባት እንድሕር ተቐራሪብና ተዘራሪብና ሲ እዚ እኮ ንከምዚ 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 እዩ። ኣብዚ መረእዮ ገለ ኢልካ ሞባይልካ ሓንሳብ ተርእዮ። ወይለ ሓቅኻ እባ ኢኻ ዝብሉ ዝኣምኑ ኣለዉ። ከምዚ ትሰርሓሉ እባ ኢኻ ሓቅኻ ኢኻ ዋ ንሕና ኢና ተጋጊና ኢሎም ከዓ ዝኣምኑ ኣለዉ። ተቐራሪብካ እንድሕር ተዘራሪብካ ማለት እዩ። ግን እቲ ሕብረተሰብ ስለ ዘይፈትውዎም ብፍላይ እዞም ዓበይቲ ነንሕድዶም ጥራይ ተዘራሪቦም ኢልካ ዝኸዱ ኣለዉ። ኣይፀንሕን ኮይኑ ጥራይ ከዓ ዘይኮነ ብነብስና ከምዚ ፃዕዱሲ you can't have it both ways ይብሉ። ኣብ ስክሪን ርኢናካ እቲ ሓቀኛ ትላበሶ ዘለኻ ገፀ ባህሪ ናይ ብሓቂ ተጋዳላይ ትመስል፣ ኣፍሮ ትመስል፣ ነቲ ትበሃሎ ዘለኻ ልክዕ ትላበሶ እንድሕር ሃሊኻ ኣብ ሓቀኛ ህይወት ከምኡ ምስ ረኣናካ ዋ ከመይ ኢሉ ጨጉሩ ኣንዊሕዎ ክንብል ቅቡል ኣይኮነን ከም ሓሳብ። ብክልቲኡስ ክትዕወት ኣይትኽእልን ኢኻ። በቲ ናይ ስክሪን ኣቃውማኻ ተፈቲናካ እሞ ካበይኻ ደኣ ከተምፅኣ ክትልቃሕ ኣይትኽእልን ኢኻ። ኦፍ ኮርስ ኣርቲፊሻል ገለ መለ ክትጥቀም ትኽእል ትኸውን፣ ግን ክንዲ ሓቀኛ ጨጉርኻ ኣይመፅእን እዩ። ስለዚ በዛ ኣጋጣሚ እዚኣስ ኣብሪህና ኣለና ማለት እዩ ንኩሎም ተዓዘብትና። እቲ ቅቡል ዝኾነ ምኽንያት ኣለዎ ኢልና ኢና ንሓስብ። ናትኩም ርእይቶኻ እስከ ኣብ ኮመንት ኣስፍሩልና። ርግፀኛ እየ እዚ ርእይቶ ንዓኻ ጥራይ ዘይኮነ ንደቅኻ፣ ንቐረብትኻ፣ ብዓቢኻ ንክብርቲ በዓልቲ ቤትካ ይመፃ ይኸውን እዩ እሞ ሄለን ሓፍተይ እስከ ከም በዓልቲ ገዝኡ መጠን እንታይ ዓይነት ርእይቶታት ይመፀኪ ብዛዕባ ፀጉሪ ወዲ ሰብኣይ? ክንዛረበን ክደግማ እየ። እንታይ ዓይነት ርእይቶታት ይመፀኪ ብዛዕባ ፀጉሪ ሃይለ? ከመይ ኢልኪ ከምዚ ጨጉሩስ ንምንታይ ቁረፆ ዶ ትብሊ? ከመይ ጌርኪ ምስ ጨጉሪ ከለኹ ምስኡ ትነብሪ ገለ ዝበለትና ሓንቲ ብፍላይ ነይራ። ብጣዕሚ ታሽሙ ተሰምዐትኒ ሽዑ። በራሕ ሰብኣይ ክትፀልእዮ ዶ ኢላ ሓቲተያ። ብርሒ ናይ ሰብኣይ ክትፀልእዮ ዶ ኢለያስ ኣይፀልኦን፣ ንሱ ደኣ ተፈጥሮ እንዲ ኢላኒ። ኣነ ኸ እንጀራ ስለ ዝበልዓሉ ብኡ ኣይፀልኦን እየ። ሓንቲ ከዓኒ ክሓፅቦ ፀኒሐ፣ ጨጉሪ ሓፂበስ ምሽጦ ፀኒሐ እያ። ሽዑ ተዛረበትኒ ወፅያ፣ ድሕሪ ወደስካ ለመፅያ ሽዑ፣ ዋ፣ ንስኺ ከዓ ትገዲ፣ ኮፍ ኣቢልክስ ትሓፅብዮን ትምሽጥዮን፣ ቁረፆ ዶ ትብሊ ኢላትኒ። ዋ፣ ኣቲ ንስራሕ እዩ እዚ፣ ኣይቆርፆን እዩ፣ ብምንታይ ክበልዕ እንጀራ ኢለ። ብስራሕ ስለ ዝኾነስ፣ ኣይ፣ ሕጂ ብዙሕ እዩ ዝመፀካ ከምኡታት ይዛረባ፣ ዋላ ኣብ መንገዲ እንዳኸድካ ክልቴኻ ጨጉሩስ ከም ጓላ ትሒዝዎ ገለ ክብላኻ ከለዋ ትሰምዐን ኢኻ። ስሒቅካ ኢኻ ስቕ ኢልካ ትሓልፍ። እዚ ብዙሕ እዩ ታሽሙ ዘለዎ። እቲ ናትኪ ብስለት፣ ናትኪ መረዳእታ እዩ፣ ንስኺ እቲ ሓቀኛ ምኽንያት ፈሊጥክዮ ስለ ዘለኺ። እቲ ብደገ ዝመፅእ ሲ ብዙሕ ኣይረበሸከን። ኣይረብሸንን፣ ኣየገድሰንን። ካብ ስነ ጥበብ ወፃኢ ኸ ትግደደሉ ምኽንያት እንተዘይህልዎ ፀጉሪ ከንውሕ ከ እንታይ ዓይነት ርእይቶ ምሃለወኪ? እሱ ናቱ ምርጫ እንዲ። ከንውሕ እየ ተበሉ ናቱ እዩ፣ ከሕፅሮ እየ ተይሉ ከዓ ናቱ እዩ። እዚ ኣብ ናቱ እንታሽሙስ ክኣቱ ይክእልኒ። ዋው፣ ኣዝዩ ደስ ደብል እዩ። ስለዚ ምርጭኡ እንታይ ይኹን ብዘየገድስ መኽበርክሉ ማለት እዩ። ኣዝዩ ደስ ደብል እዩ። እስከ ካብ ተመሳሳሊ ዓይነት ኣርእስቲ ከይወፃና ከለና፣ ሰብ ርኢካ ብዙሕ ፍርድታት ስለ ድህብ ማለት እዩ። ብዘየገድስ እንታይ ምዃንካ፣ ካብ ፀጉርካ ወፃኢ፣ ካብ ስራሕካ ወፃኢ ርኢ ኣቢሉ እውን፣ ዋ፣ ከመይ ገይሩ ዳሉ ከምዚ ዓይነት ሞባይል ሒዙ ዝበሃል እውን ኣይሰኣንን ይኸውን። ምክንያቱ ብዙሕ ግዜ ኖኪያ ሞባይል ኢኻ ትሕዝ። ክሳብ እዚ ሕጂ እዋን እውን ኣገዳሲ ሕቶ ኮይኑ ዘይኮነስ፣ ግን ናይ ሰባት ከዓ ግብረ መልሲ ወይ ከዓ ፈራዳት ስለ ዝኾኑ ግቡእ መልሲ ክንህበሎም ስለ ዘለና እዩ። ኣብዚ ሎሚ ዘመነ ቴክኖሎጂ ኢሉ ዝእመነሉ ዘሎ እዋን ኖኪያ ሞባይል ኢኻ ትሕዝ እሞ ርግፀኛ ኢኻ ብቑዕ ዝኾነ ምኽንያት ኣለካ። ግን እቲ ምኽንያት እንታይ ምዃኑ ክፈልጦ ምደለኹ። ሓንቲ ኖኪያ ቀደም ነይራትኒ፣ ኖኪያ ነይራ፣ ድሓር እውን ወላ ታች ሒዘ ነይረ። ስክሪን ምስ ፈሰሰ ከዓ ናብዛ ኖኪያ መሊሰ ክስታይ ኮይነ። ሕጂ ኪኖ መልእኽቲ ምቕባልን ምትሕልላፍን ዋላ ሓንቲ ትርጉም ክስታይ የብሉን። እተን ታች ምናልባት ዶኩመንት ክትሕዘለን ስለ ትኽእል ኢኻ ንዐን ትመርፀን እምበር፣ እሰን ሒዝካየን ፍሉይ ሰብ ኮንካ ማለት ኣይኮነን። ኖኪያ ሒዝካ እውን ፍሉይ ሰብ ኮንካ ማለት ኣይኮነን። ኣብ ደረጃ ምዕባለኻስ ዋላ ሓንቲ ለውጢ ኣየምፅኣን የብሉን። ንሳተን። ከይብለኒ፣ ብንጥቃዕ ዓይነት ሕብረተሰብ ኢና ግን ንሕና ናይ ካልኦት ርግፀኛ ኮይነ ክዛረብ ኣይክእልን። ንሕና ግን ከም ሕብረተሰብ ወይ ከም ሓበሻ ናይ ከይብለኒ ፍርሓት ኣለና። ኣብ ከረዴንሳናሲ ተጠቂምናሉ ዶ ንፈልጥ? ስልጣን እያ 20 ዓመት ይቕመጥ። ጋሻ ምስ መፀ ዋይ ክፅብቕ ስልጣን እዮም ኢልና ንኽኸይድ ኢልና። ሕጂ ከም ሕብረተሰብ ከምዚ ወላ እቲ ምስላና እኳ እዩ ከምኡ ድብል። ከብድኻ ሓምሊ ምርኣዮ፣ ሕቖኻ ወደቦ ይርኣዮ እዩ ድብል። ከምዚ እቲ ናትካ ዕርቃን ገለ ሰብ ክሪኦ ኣይትደልን ወይ ናትካ ስእነት ተባሂሉ ድሕሰብ። ሕጂ ብዙሓት ከዓ ዘሌናን ዘየሌናን ሰብ ክሕዝ ኣለዎ ኢልና ንሓስቦ ነገራት ንሕዝ ኢና። ወላ እታ ድኸበረት ኣይፎን ኣፎርድ ክገብርዋ ዶ ይክእሉ ሰባት፣ ግን ኩሉ ሰብ ሒዝዋ ኣሎ፣ ከመይ ገይረ ኣነ ከይሓዝኳ ስቕ ክብል ኢሎም ይሕዙ እዮም። ሕጂ ንስኻ ከዓ ከም ስነ ጥበበኛ ተጠማቲ ኢኻ። ካልእ ሰብ ከምኡ ይፅበ ይኸውን፣ ከምዚ ስታንዳርድ ገይሩስ ስነ ጥበበኛ ተባሂሉስ ከምዚ ዝብል ሕቶ ይመፀካ ይኸውን እዩ። ንስኻ ግን ከም ሰብ ዋጋኻ ኣብኡ ከም ደይምርኮስ ሕጂ ፅቡቅ ጌርካ እንታይ ትፈልጥ ሕጂ ኢኻ። ክነግረኪ፣ ሓምሊ ክትመልኦ ከለኻ ከብድኻሲ ስቕ ኢልካ ገፈጥ መፈጥ መልኣዮ ማለት እዩ። ሕጂ ብከብድኻ ዲኻ ትሓምም ዋላ ብዝባንካ? ኩሉ ግዜ ሲ ኣብ ከብድኻ ቀንዲ ኣብ ከብድኻ ኣብ ጅምር ከብድኻ እምበር። ዘእቱ እዩ ዘሕምመካ። እወ። ስለዚ ሕጂ በታ ኖኪያ ዘላትና ኣነ ዋላ ሓንቲ ኣይከውንን። ልክዕ ከምቲ ብዝባነይ ክዳን ዝኸድኖ ዘለኹ ማለት እያ። ተረዲኻኒ? ኣብዚኣ መጋየፂ ትሒዘ፣ ኣብ ዝባነይ መጋየፂ ተኸዲነ፣ እዚኣ ጥርሓ? እዚኣ ጥርሓ እንተኮይና ግን እንታይ ትርጉም ኣለዋ? ወይ ከዓ ናብዚ ገፈጥ ፈፈጥ እንድሕር እቲ ካብ ከብድኻ፣ ኣብ ከብድኻ ኢኻ ትሓምም እምበር ኣብ ዝባንካ ኣይኮንካን ትሓምም። ስለዚ ሕጂ ኖኪያ ምህላወይ ኣነ ልክዕ ከም ኣብ ዝባነይ ዘጋይፆ ዘለኹ ክዳን እዩ። ትርጉም የብሉን ማለት እዩ። ተረዲኽኒ? እዚኣ ክትህሉ ኮላ ግን ኣነ ልክዕ እታ ስርሐይ ይሰርሕ ኣለኹ ዶ? እታ ተድልየኒ መልእኽትስ እመሓላልፍ ኣለኹ ዶ? እቲ ካብ ሰባት ክረኽቦ ዝኽእል ምቅብባል ክህብን ክምልስን ሲ በታ ኖኪያ የመሓላልፍ ኣለኹ ዶ? እቲ ዘድልየካ እንታይ እዩ? እቲ ነጥቢ ከመይ ጌርካ ምስ ሰባት ትራኸበላ ኣለኻ? በታ ኖኪያ ጌርካ መልእኽትኻ ተመሓላልፍ ኢኻ፣ በታ ታች ጌርካ ኸዓ መልእኽትኻ ተመሓላልፍ ኢኻ። ስለዚ ሕጂ እቲ ዘገድስ እንታይ እዩ? መልእኽቲ ምትሕልላፍ እዩ። እታ ታች ግን ንመን ተገድስ? ዝያዳ። እዛ ታች እዚ ንመን እያ ተገድስ? ዶኮመንት ክትሕዘሉ፣ መፅሓፍቲ ክተንብበሉ፣ ዝተፈላለየ ነገር ክትጥቀመሉ እንድዩ። እዚ ግን መን እዩ ክጥቀመሉ ዝኽእል? እቶም ቆልዑት ተምሃሮ ኣለዉ ደቅና። ካብ ንዓይ፣ ካብ ንኸብደይሲ እንታይ ዝበሃል? ካብ ንኸብደይ ንወደይ ዝበሃል ምስል ኣሎ። ካብ ንኸብደይሲ ንወደይ። ምኽንያቱ ሕጂ ካብ ኣነ ከጋይፅ ሕጂ ወደይ ክመሃረላ እዩ ዘገድሰኒ። ከንብበላ መፅሓፍቲ ክእል እዩ። ክመሃረላ ክእል እዩ። ዝተፈላለየ ነገር ክኾነላ እዩ። ሕጂ ኩሉ ግዜ እንታይ እዩ? ካብ ንኸብደይ ንወደይ ዝበሃል ምስል ኣሎ። እዚኣ እታ ሓቂ። ኖኪያ ምጥቃመይ ኣነሲ ንዓይ ዘይኮነስ ንደቀይ ንኽጠቅም ኢለ እየ። መልእኽትኻ በቲያ ትሕልፍ፣ በቲያ ትሕልፍ፣ ኩላ ሓንቲ እያ። ኩሉ እዩ። ሃፍታም እንዲ ኮይኑ እቲ ዛንታ ብዙሕ ቀፀላታት እዩ ዘለዎ ናይ ምኽርታት። ኣዝዩ ግን ደስ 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 ደብል እዩ። ስለዚ ንስኻስ ጌና ኣብ ቆልዑት ምዕባይ ስለ ዘለኹም ኩሎም ደቅኹም ኣብ ዝብፃሕ ምስ በፅሑ ኩሎም ሞባይሎም ምስ ሓዙ ኢኻ ክትሕዝ ማለትካ እዩ። ናቶም ከይጎደሎም ከሎ ንዖም። እቶም ኣቐዲሞም ድሓዙ ከዓ እንተገዝኡልና ይፍለጥ ኒዳ። እሱ እዎ ብዓብዩ። ንኩሎም እዚ ክንገዝኣሎም ኢና እንታይ ዳ? እንታይ ዳ እዎ። ኣዝዩ ደስ ደብል። ንእግረ መገድና፣ ካብቲ ብዙሕ ዝበልካዮ ካብዚኣ ናይ መወዳእታ ዝበልካያ ጥራይ ክልተ ዓበይቲ ትምህርቲ ኢና ክንምሃር ንኽእል። ክቡራት ተዓዘብቲ ምሳና ተለኹም፣ ዘለኩም ተወሳኺ ሓሳባት እውን ኣብ ኮመንት ትፅሓፉልና። ሓደ እቲ ወላዲ ንውላዱ ክብል ድሕልፎ መስገደል እዩ። ከም ዝበልካዮ ቅድሚ ከብደይ ወደይ፣ ኣነ ኩሉ ወላ ጎዲለኒ ኩሉ ንውላደይ ብድብል ማይንድሴት እዩ ዘለካ ገዲፍካ ንውላድካ ትህብ ዘለካ። ስለዚ እቲ ኣቦውነት ዝበሃል ሓቀኛ ፍቕሪ ደስ ደብል ትምህርቲ እዩ። ካብዚ ቀፂሉ ከዓ እቲ ትውንኖ ነገራት ዋጋኻ ከም ደይ ይውክለካ። እታ ድኸበረት ሞባይል፣ እታ ውላድ ሰብ ትመስል መስመስ ትብል ሞባይል ሒዝካን ሲም ካርድ ኢትያ ከተደውል ከተቐብል ትኽእል። ኖኪያ ሞባይል ሒዝካን በበይንኻ ሰብ ኣይኮንካን፣ ስቲል ንስኻ ኢኻ። ዝበለፀት መኪና ሒዝካን ብሽክለታ ጌርካ ከድካን ከም ሰብ ንስኻ ንስኻ ኢኻ። ስለዚ እዚ ዓቢ ትምህርቲ እዩ። ክቡራት ተዓዘብትና፣ እቲ ንዕድጎ ነገራት ሲ ናይ ብሓቂ ደዋፃኣና ኮይኑ ደድሌና ኮይኑ ዲና ንዕድጎ ወላስ ካብ ሰብና ከይንተርፍ ንሰብና ክንመስል ብዝብል ኣብ ዕዳን ዕንዲዳን ኣቲና ኢና ንዕድጎ እውን ነብስና ክንፍትሽ ይግባእ እዩ ማለት እዩ። የቐንየልና ነዚ ዓቢ ትምህርቲ ስለ ዘዘኻኸርካና ኸዓ። የቐንየልና። ሄለን ሓፍተይ ከ ኣብዚ ርእይቶ እንታይ ኣለኪ ይኸውን? ኣንስቲ ኩሉ ግዜ ደቂ ኣንስትዮ ብሓፈሻ ደጋይጽ ነገር ንፈቱ ኢና። ኣብ ገዛና ጽቡቕ ነገር ፎርማ ወላ ጥቕሚ ኣይሃልዎ፣ ግን ፎርማ ዘለዎ ነገራት ኣዝዩ እዩ ደስ ትብለና። ብኡ ቢሉ ከዓ ናይ ሓሻሽነት ልምዲ ይህልወና ማለት እዩ፣ ወይ ከዓ ኣብ ዘጋይጽ ነገራት ንግደስ። ከመይ ኢኺ ኣብ ከምዚ ዓይነት ጉዳይ? ኣብ ሓዳር ኣብ ውላድ እንዲና በፂሕና። ኣነ ሕጂ ንህይወት ንነብሰይ ደይኮንኩ ድነብር፣ ንደቀይ ድነብር። ደቀይ እቲ ዝግብኦም እቲ ዘድልዮም ተማሊኤስ ንዓይ ተተሪፉኒ ወላ ሓንቲ ኣነ። እሶም ግን ትግብኦም እቲ ዘድልዮም ነገር ኩሉ ነገር ጠለባቶም ከማልእ ክኽእል ኣለኒ። ንዖም ኢለ ድነብር፣ ንነብሰይ ደይኮነስ ንውላደይ፣ በቃ ንውላደይ ኢለ ድነብር። ሰዓት እዚ ተወሊድካስ ነብስኻስ ተብላ ኢኻ፣ ንዖም ጥራይ ኢኻ ትነብር። ዘድልዮም ኩሉ እንዳማላእኻ ኢኻ ትኸይድ። ሕጅስ ወዲ ኣስካለ ዝበሎስ ኖኪያ ሒዙ ታች ሒዙስ እታ ስርሑ እያ ተገድሶ፣ እታ ስርሑ ዘድልዮ ከዓ ይራኸበላ ኣሎ ዝኾነ ሰብ። ኣይተረፈን። ኣይተረፈን። ምስ ሰብካስ ምርኻብስ ኣይተረፈን። ሕጅስ እየ ዝኣምን ኣነ። ግርም፣ ኣዝዩ ደስ ደብል እዩ። ከምዚ ንሪኦ ዘለና ሓድሽ ሓድሽ ምኽሪ፣ ሓድሽ ሓድሽ ትምህርቲ ስለ ዝኾነ ዕላልና በዚ ደቋርፅ ኣይመስልን እዩ። ሕቶታትና ጌና ቀጻሊ እዩ ዘሎ። ኣብ ስምምዕኩም ወይ ኣብ ስጥመትኩም ካብ ደስ ተባዓልክዎስ ተመሳሳሊ ሓሳብ እዩ ዘለኩም ኣብ ብዙሕ ነገር። ኣብ ጉዳይ ቁሩብ ምጉርፋጥ ኣብ ዘጋጥመሉ ወይ ባእሲ ኣብ ዘጋጥመሉ ኸ እንታይ ዓይነት ርእይቶ ኣለኩም ይኸውን? ምክንያቱ ብዙሓት ሰባት እንታይ ይብሉ፣ ባእስስ ሰራውር ክሰድድ የብሉን፣ ብእዋኑ ክፍታሕ ኣለዎ። ከምዚ ኣብ ኩራኻስ ፀሓይ ኣይዕረብካ ድበሃል፣ ተባኢስካ ክትሓድር የብልካን ዝብሉ ኣለዉ። ካልኦት ለባማት ከዓ ኖ፣ ክልቴኻ ዝግ ምስ በልካ፣ ሓሳባትካ ምስ ሰራዕካ፣ ካብ ስምዒት ናፃ ምስ ኮንካ ክትረዳዳእ ኣለካ፣ ግዜ ወሲድካ ዝብሉ ከዓ ኣለዉ። ተወሳኺ ሓሳብ እውን ኣለኩም ይኸውን እሞ ናትኩም ርእይቶ ኸ ወይ ናትኩም ርድኢት ኣብዚ እንታይ ይኸውን? እንታይ መሲልኪ? ኩሉ ግዜ እንድሕር ሓዲሩ ዝተሸፈነ ነገርስ እንታይ ይኸውን? ይባላሾ እዩ። ግዜ እንድሕር ወሲዱ እንታይ እንዳተባላሸወ እዩ ዝኸይድ፣ እንዳመሽመሸ ኸይድ። ኩሉ ግዜ ዝመሽመሸ ነገር ከዓ ተባላሽዩ ኩሉ ግዜ ምጉሓፍ እዩ። ከም ናተይ፣ ከም ወዲ ኣስካለ ኣነ፣ ከም ሃይለ ኣስካለ ሓደ ሰብ ሎም መዓልቲ ፅቡቕ ፀኒሕና ፅቡቕ ኣለና እንዳበልኩ ኣነ ተረዲእኒ ድዩ ከይተረዳእኒ፣ ከይተረዳእኒ እምበር እንዳተረዳእኒ ኣነ ሰብ ኣይገብርኒ እየ። ብዘይ ቀልዓለም ኣምላኽ ይመስገን እንዳተረዳእኒ ኣይብድሎን እየ ንሰብ። ክብደሎ ኢለ ከዓ ኣይብገስን እየ። ይመልኣለይ ኣምላኽ። ኣሜን። ናይ ብሓቂ። ከይተረዳእኒ ግን ገለ ነገር ሎሚ ሰላም ከይበለኒ፣ ሄይ መርሓባ እንዳበልኮ ከለኹ ሰላም ከይበለኒ እንተኸይዱ፣ ፅባሕ እውን ሰላም እንዳበልኮ ከለኹ ሰላም ከይበለኒ እንተኸይዱ፣ ኣብ መበል ሳልሰይቲ መዓልቲ ግን ዋ ጠጠው ኣብሎ። ዓርከይ፣ ፅልኢ እንተኾይና ኳኽ ትምሰል፣ ፍቕሪ እንተኾይና ከዓ ሻሽ ትምሰል። ኣነ እንታይ እየ በዲለካ? እንታይ እየ ገይረ? ከይተረዳእኒ በዲለካ ኣለኹ። ብዘይ ዝኾነ ነገር ኣይትረግፀንን ኢኻ። ፀሊእኻኒ ኣለኻ ብዘይ ቀልዓለም። ተርእየኒ ኣለኻ ኣብ ገፅካ። እንታይ እየ በዲለ? ከይተረዳእኒ ዝበደልኩኻ ነገር ኣነ። ከምዚኣ፣ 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 ከምዚኣ። እወይ፣ ክሳብ ከምዚ ድያ ንዓኻ ክሳይ ኣቐይማትካ? ኣይተሓዘለይ፣ ሶሪ። ኣነ ንከምዚኣ ሓሲበ፣ ኣነ ከምዚኣ ሓሲበ። ኣይተሓዘለይ፣ ኣይተሓዘለይ። በዚኣ ንፈትሓ ኢና። ሱቕ ኢለ ግን ኣየሕልፎን እየ፣ ኣይከይድን እየ። ገለ ነገርሲ ጠጠው ኣቢለስ እንታይ እያ እታ በደለይ? ከምዚኣ፣ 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 ከምዚኣ ምስ በለኒ፣ ኣንዳ እሞ ነዚኣ ዳደ ከምዚኣ ሓሲበ እያ፣ ከምዚ ገይርነስ ብከምዚኣ ሓሲበ እያ እምበር ኣነ ክሳብ ክንድዚ ተቐይመካ ኢለስ ኣይሓሰብኳን። ኣይተሓዘለይ ተባሂልና ሽዑ ናብ ፍቕርና ንምለስ። እንድሕር ወላ ሓንቲ ይገበርካን፣ ወላ ሓንቲ ይገበርካን እንዳበለ መመሊሱ ረጊፅኒ ዝኸይድ ኮይኑ ግን ኣነ ከም ሰብ ኣይዝክሮን እየ ሽዑ። ከም ሰብሲ ኣይፈልጦን እየ። ኣይቅየምን እየ፣ ተረዲኽኒ? ግን ኣይፈልጦን እየ። ኳኽ መሲላ ኣላ፣ ከይዳ ጠፊኣ። እታ ኳኽ መፅያ ሕጂ። እታ ኳኽ መፅያ። ዋላ ብኣይሲ እንታይ ትመፅእ መሲል? ምድምሳስ ትመፅእ። በዚ እንዳሓለፈ ከሎ ከም ዘይረኣኹ እየ ስቕ ኢለ ዝኸይድ። ኣይርእየን። ምርጭኡ ኮይኑ ኣሎ ማለት እዩ። ምርጭኡ እዩ፣ ኣይደለየን። ሓቲትካዮ፣ እቲ ዝምድና ድዩ እቲ ዕርክነት ክቕፅሎስ ኣይደለየን ኣሎ ኣይደለየን ማለትካ ዘሎ። እዩ። ስለዚ ሕጂ ኣይዝክሮን እየ ኣነ። ወላ ሓንቲ ይዝክሮን። ኣይሓምም፣ ኣይብል፣ ኣይኩሪ፣ ገለመለ ይከውን፣ ግን ኣይርእየን እየ ዘለኹ። ዋላ በዚ ቅድመይ ከሎስ ኣይርእየን እየ። ካልእ ስራሕ እየ ጥራይ ዝሰርሕ ሽዑ። ኣይሓምምኒ ኣነ። ኣብ ግዜኣን ኣብ ሰዓታን ግን ክትፈትሓ ትፍትን። ትፍትን ኢኻ። ዋላ ሓንቲ ይኮንኩን ኢሉ እንድሕር ገዲፍካ ከይዱ ግን፣ እዋ። ዋላ ሓንቲ እንተዘይኮይኑ ስለምንታይ ረግጸካ ኣይደልየካን ዘሎ ማለት እዩ። እንድሕር እዚኣ ጌርካኒ፣ እዚኣ ከምዚኣ ከምዚኣ ጌርካኒ፣ ከምዚኣ ኢልካ፣ ከምዚኣ ከምዚኣ ጌርካ፣ ከምዚኣ ኢልካ ምስ ክስቶ ተዛሪብካለይ፣ ከምዚኣ ኢልካ እንድሕር ኢልካ ተዛሪብካ ተኾንካ፣ ውይ፣ ሶሪ፣ ኣንዳ ከምዚኣ ድያ ሓሰብክዋ? ክሳብ ክንዲ ዝተቐይመካ ኢለስ ኣይሓሰብክዋ፣ ኣይተሓዘለይ። በቃ፣ ትደምሰስ ኢልካ ትድምስሳ ትቕጽል። ክሳብ ከምዚ ናተይ እንታይ ሽሙ ማለት እዩ። ኣዝዩ ደስ ደብል እዩ። ሄለን ሓፍተይ ከ? ብኣግኡ ክትፈትሖ ትክእል ኣለካ። ንምንታይ? ስቕ ኢልካዮ ተሓዲርኪ ተኾሚደረ ከይኣላለኽዮ፣ ትሙሽሙሻ እታ ካሴታ ሙሉእ ኢኺ ክትጉሕፍያ። እስኻ ግን ነቲ ዝመጸካ እንታ ሽሙ ብኣግኡ በቃ። ከምዚ ወደስካ ክብሎ ዝጸንሐ ሕጂ፣ ኣነ በዲለ ተኾይነ፣ ዋ፣ ከምዝን ከምዝን ስታ ኮንካ ወይ እንታይ ኮንኪ ተልክዮ፣ ጌጋ ክነግረኪ እዩ። ሽዑ ቀልጢፍኪ ትእርምዮ ማለት እዩ። ናይ ሶሪ ምብሃል፣ ናይ እረ ምብሃል ልምዲ ክተጥሪ ኣለካ እዩ ድብል ኣነ። ኣነ ኣብ ህይወተይ ከምኡ እየ ዝኣምን። ቀልጢፍካ ናብ ጸገማት፣ ናብ ምፍታሕ፣ ናብ ምትሕድጋግ ክትጎይ ኣለካ። ናብ ሕድገት ክትኣቱ ትክእል ኣለካ። ኣዝዩ ደስ ደብል እዩ። እሞ ከምዚ ካብ ኮነ፣ ኣብ ሓዳርሲ ክሳብ ክንደይ ኢኻ ትጻወር ማለት እዩ? ሕጂ ከምዚ ዝበሉ ኣብ ካልእ ዝምድና ተኾይኑ ሰብ ይቕረ በለለይ ኢልካዮ፣ ዝገበርኩኻ ንገረኒ ኢልካዮ፣ ኩሉ ክነግረካ ተዘይመሪጹ ኣብ ህይወትካ ክኸውን ኣይመረጸን ኣሎ ማለት እዩ። ምርጭኡ ኢኻ ተኽብረሉ። ሓዳር ግን ከምኡ ኣይኮነን። ኣብ ሓደ ገዛ እናተቐመጥካ፣ ቃል ኪዳን ኣሲርካ፣ ውላድ ኣምጺኻ፣ ኣይደለየንን ማለት እዩ ኣሎ ኢልካ ስቕ ኢልካ ገዲፍካሉ ኣይትኸይድን ኢኻ። ሕጂ ስለዚ፣ ኣብ ሓዳር ክሳብ ክንደይ ኢኻ ትጻዋወር እሞ፣ this is it ትብለላ ናይ መወዳእታ ትፍትነካ ኣላ ዶ? ወላስ ክሳብ መወዳእታ ኢኻ ትጽመም ትብሊ? እታ ናይ መወዳእታ ንዓኽስ መዓስ እያ? ክሳብ ክንደይ ኢኻ ክትጻወር ዘለካ? ኩሉ ክትጽመም ኣለካ። ምሽ ኣለኪ፣ ቀልጢፍኪ ናብ ውሳኔ ክትኣትዊ የብልክን። ዝኾነት ነገር ብምርድዳእ ክትፈትሕዮ ክትክእል ኣለኪ። ኩሉ ግዜ ምርድዳእ ተልዩ ሃኒ ዘይፍታሕ ሽግር የለን። ዝኾነት ነገር ኮይና ካብ ደቅኺ ተኣሊኺ ኣብ መደቀሲ ክኾን ክትፈትሕያ ትኽእሊ ኢኺ። ዝኾነ ነገር እየ ድብል ኣነ። ዝኾነት ነገር ከሕድር ኣይደልን እየ። ዝመጸትኒ ነገር ከኣኒ ኣብ ቅድሚ ደቀይ ክዛረብ ኣይደልን እየ። ኣብ መደቀሲየይ ኮይነ ግን ንፈትሓ ማለት እዩ። ንውዳእ በዚ። እምበር ኩራኹም ኣይርእዩን እዮም ደቅኹም። እቲ ሕድገት ምግባርን ምጽዋርን ከኣ ክሳብ መወዳእታ እዩ። መወዳእታ። ኮንዲሽንስ የብሉን። ክሳብ ከምዚኣ ተገይሩ፣ ደሓን እዚኣ ተገይሩ ግን ገለ ትበሃል የብላን። የላን፣ ከምኡ እሞ። ኣዝዩ ደስ ደብል እዩ። ክቡራት ኣሕዋተይ ከ ኣብ ህይወትክን ኣብ ኮሚትድ ዝኾነ ዝምድና ዘለኽን ወይ እውን ኣብ ሓዳር ዘለኽን ኣለዎ ዶ ይኸውን፣ ደረት ክሳብ ክንድዚ ደሓን ኣብዚ ተበጺሑ ግን ትብልኦ ኣለክን ዶ ይኸውን ደረት? ወላስ ከም ናይ ሄለን ሓፍትና ሓዳር ሓዳር እዩ፣ ቃል ኪዳን ቃል ኪዳን እዩ፣ ክሳብ ናይ መወዳእታ ትኽፋእ ትጸብቕ ብሓደ ኢኻ፣ ተጸዋዊርካን ተሓዳዲግካን እዩ ድሕለፍ ኢኽን ትብላ? ኣብ ኮመንት ጸሓፋልና፣ ሓሳባትክን ክንሰምዖ ንደሊ ኢና። ሃይለ ሓወይ ከ ደረት ኣለዎ ዶ ይኸውን? ወላ ምጽውዋር ንዘለኣለም እዩ? ኣብ ሓዳር እንድሕር ኣለኻ እኮ መዓልታዊ ሓድሽ። መወዳእታ ዝበሃል ዘይኮነስ መዓልታዊ ሓድሽ። ሓድሽ። ፀሓይ ዓሪባ ምስ ወግሐት ሓድሽ ህይወት፣ ሓድሽ ፍቕሪ፣ ሓድሽ ሓዳር። መወዳእታ ዝበሃል ክትበጽሕ የብልካ። የለን፣ ኣይፍለጥን እዩ። መወዳእታ ደኣ እሞ የብልኻን ማለት እኮ እዩ። መወዳእታሲ የለን። መወዳእታ ዝበሃል የለን። ሓድሽ ጥራይ፣ መዓልታዊ ሓድሽ። ውግሕ እንድሕር ኢላ ፀሓይ በሪቓስ፣ ከም ፀሓይ ብርሃን እያ፣ ከም ፀሓይ ብራቕ ኢኻ ክትሪኣ ዘለካ። ከምታ መዓልታዊ ፀሓይ ብራቕ ትበርቕ ዘላ፣ ልክዕ ከምኣ ኢኻ ክትሪኣ። መዓልታዊስ እንዳሓደሸ እዩ ዝኸይድ ዘሎ ፍቕርኻ እምበር፣ እንዳጎደለ ክኸይድ የብሉን። መዓልታዊስ ሓድሽ ሓድሽ። ኣብ ከምኡ ገጹ ዶ ብጽሕሲ ኣይፈልጥን እየ ኣነ። ኣዝዩ ደስ ደብል እዩ። ኣብዛ መደብ ከነካይዳ ከለና ኣብ ከምዚ ዓይነት መደብ ክገብር ከለኹ ብደገ ከምዚ ኣፍርሕ ደብለካ፣ እዋይ ሓዳርሲ ኢሉ ደሰንብደካ ሓሳባት ሰሚዕካ ምሽ ትመጽእ። ከምዚ ከማኹም ከኣ ልብና ድብስ ተቡልና፣ ኣይ ደሓን እዩ ማለት እዩ ንብል። ማለት እቲ ደይፈልጦስ ነናቱ ትንተና እንዲ ዘለዎ። ከምዚ ከማኹም ክንሰምዕ ከለና ናይ ብሓቂ ኣብነታውያን ሰብ ሓዳር ልብና ከኣ ምልስ ተብሉና ኣለኹም፣ ድግፍ ተብሉና ኣለኹም። ሓዳር ጥዑም። ጽቡቕ ይሪኦ እንዲ ኣለኹ ኣባኹም ወሲደ ኣለኹ። ካልእ ብጀካ ደጋዊ ነጸብራቕ፣ ወላ ኩሉ ኣብ ግምት ኢቲኻ፣ ደሓን ውሽጣውን ደጋውን ኣብ ግምት ኢቲኻ፣ መልክዕ ሰበይቲ ንዓኻ እንታይ እዩ? እዛ ሰበይቲ መልክዐኛ እያ ትብላ ብምንታይ ኢኻ? ጠባያ፣ ኣቀራርባኣ። ጠባይ። ከመይ ዓይነት ጠባይ ንሰበይቲ መልክዐኛ የብላ ኢልካ ትሓስብ? ካብቲ ብዙሕ ዓይነት ጠባያት። ክብሪ ሰብ ትፈልጥ። ክብሪ። ብሓፈሽኡ ሲ ወዲ ተባዕታይ እንታይ እየን? ክልተ ኣምር ኣለዋ። ንፈልጠን ኢና፣ ንፈልጠን ኢና ብዘየገድስ፣ ሕጂ ወዲ ተባዕታይ ክኸብር እዩ ዝደሊ። ሰበይቱ ክተኽብሮ እዩ ዝደሊ። ጓል ኣንስተይቲ ኸኣ ክትፍቀር እያ ዝደሊ። ሰብኣያ ከፍቅራ እያ ትደሊ። እዘን ክልተ እዚአን ደይናጻጸላ እየን። ተረዲኽኒ? ሰብኣያ ንጓል ኣንስተይቲ ሰብኣያ ማዓረ ሽኮረይ እንተ ደኣ ኢልዋ፣ ንሳ ኸኣ እዚአን ከምዚኣ፣ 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 እዚአን ከምዚኣ፣ ከምዚኣ፣ ከምዚኣ ኢልዋ። ሕራይ ኣብታ ዝደለየን፣ እተን ዝደለየን እንድሕር ገይራትሉ፣ እዚአን ወዲ ተባዕታይ ክኽበር ደሊ፣ ጓል ኣንስተይቲ ኸኣ ክትፍቀር ትደሊ። እዘን ክልተ ኣምር እዚአን ዘይነጻጸላ እየን። ስለዚ ሕጂ ሰብ ተኽብር እንድሕር ኮይና፣ ተኽብሮ እንድሕር ኮይና፣ ጠባያ እንተ ደኣ እሩም ኮይኑ፣ ወዲ ተባዕታይ ነዚአን ቀዳምነት እዩ ተበስት። ናተይ ሕጂ እዚኣ እያ። ሰበይትስ ጠባያ እዩ ዝርዳእና። በር መልክዕ ዋላ ሓንቲ ትርጉም የብሉ። መልክዕ ጓል ኣንስተይቲ ሲ ልክዕ ከምዛ ዕምበባ በልያ እሞ፣ ዕምበባ ሲ መጀመርያ ክትሪኣ ከለኻ እንታይ እያ? ጽብቕቲ እያ። ጽብቕቲ እያ። ግዜ ምስ ወሰደት ክትፈሪ እንተጀሚራ ግን እንታይ ትኹን? እቲ ፍረኣ ነቲ ጽባቐኣ እንታይ እንዳገበሮ ኸይዱ? እንዳጥፍኦ፣ እንዳበልዖ፣ እንዳበልዖ፣ እንዳበልዖ ትሓርር። እታ ዕምበባ ትሓርር። ንሳ ትፈሪ። እታ ዝኸፍአት ሰበይቲ ትኸውን፣ እታ ጽብቕቲ ትብላ ዝነበርካ። ጠባይ እንተዘይሃልይዋ ሕጂ ክትነብር ትኽእል ድያ? እቲ ጽባቐ ናይታ ዕምባባ፣ እቲ ጽቡቕ ነገር ዘሎ ግን ነታ ጓል ኣንስተይቲ ጠባያ እዩ። እቲ ጠባያ እዩ ጽቡቕ ክኸውን ዘለዎ መጀመርያ። ሽዑ ዋላ ፈርያ ትኽፋእ ዋላ ኣይትኽፋእ፣ እቲ ጠባያ ምስኣ እዩ ዝነብር። እቲ ጽባቐ ኣይኮነን ምስኣ ዝነብር። እቲ ጠባይ ግን ክሳብ መወዳእታ ተፈጥሮ ዝተዋህበቶ ስለ ዝኾነ፣ ክሳብ መወዳእታ ኸኣ ብጠባያ ትነብር። ኣነ ከምዚኣ ትርዳእኒ። ናሻዕ ዘመስግኖ ንፈጣሪ፣ ንስኹም ምዃንክ ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላ። ሰላም ክቡራት ተዓዘብቲ፣ መደብና ከመይ ኣሎ? እዚ መደብ ሰብ ሓዳር ኣብ ህድሞና ነባሪት ነካይዶ ዘለና መደብ እዩ። በዚ መደብ እዚ ክትመሃሩ፣ ጎኒ ጎኑ ድማ ክትዘናግዑ ተስፋ ንገብር። ነዞም ኣብዚ መደብ እዚ ንዕድሞም፣ እቶም ክቡራት ኣጋይሽና፣ እቶም ደቂ ተባዕትዮም ምስሊ ኣቦታትና እዮም፣ እተን ደቂ ኣንስትዮ ድማ ምስሊ ኣዴታትና እየን። ንገሌና ኸኣ ናይ ቀረባ ኣሕዋትናን ኣሓትናን ክኾኑ ይኽእሉ። ስለዚ ኣብዚ መደብ እዚ ክትመሃሩሉ ትኽእሉ ብዙሕ ነጥብታት ሓደ ብሓደ እንዳሰራዕና ኢና ንዕለሉ። ንነብስና ኣብ መጻኢ ኣቦታታ ኣብነታዊት ኣደ፣ ኣቦታቲ ኣብነታዊ ኣቦ እንዳእተና ክንሪኣ ድማ ተስፋ ይገብር። ብዓብዩ ካብ ተመክሮኦም ንመሃሮ ብዙሕ ነገር ኣሎ። ንድሕሪት ምልስ ኢልና ነብስና ጌጋታታ፣ ጽቡቕ ነገራታ ክንመዝን የኽእለና እዩ። ካብ ናቶም ድማ ሕማቖምን ጽቡቖምን ብማዕረ ስለ ዝነግሩና፣ ካብ ናቶም ሕማቕ ንምሃር፣ ነቲ ናቶም ጽቡቕ ወይ ሰናይ ነገር ከኣ ንስሕቦ። ስለዚ ኣብነታውያን ሰብ ሓዳር ወይ መደብ ሰብ ሓዳር ኣብ ህድሞና ነባሪት። ሄለን ሃፍተይ፣ ብወገንካ ኩሉ ሙሉ ብሉጽ ትብልዮ ሰብኣይ ከመይ እዩ? ኣብ ደጋዊ ጽባቐ ኣይኣምንን እንዴ፣ ውሽጣዊ ጽባቐ እየ ዝኣምን። ኣጋጣሚ ኮይኑ በዚ ኣጋጣሚ ግን ደጋውን ውሽጣውን ሓደ ዓይነት ይውን ጌታ። ውሽጣዊ ጽባቐ። ገንዘብኩም። ኩሉ ግዜ ደጋዊ መልክዕስ ሓጺብካ ኣይትሰትዮን ኢኻ። ውሽጣዊ ጽባቐ ተልይዎ ግን ኩሉ ግዜ ውሽጣዊ ጽባቐስ ከምዚ ንኹሉ ነገር ተረዲኡ፣ ንኹሉ ነገር ኣብ ግምት ተእትዩ ዝኸይድ፣ ኩሉ ነገሩስ ምሻለ ውሽጣዊ ጽባቐስ ሙሉእ በቃ። እሱ እየ ዝኣምን ኣነ። ኣነ ከምኡ እየ ዝገልጾ። ኣጋጣሚ ግን ኩሉ ሙሉ ሙሉ ገይሩ እዩ። ደጋዊ ንሪኦ ኣለና። ክልተ መደብ ኢና ሰሪሕና ምሳኹም፣ እቲ ውሽጣዊ እውን ንሪኦ ኣለና እንዲና፣ ግን ካብ ቃልካ ክንሰምዖ ስለ ዝደለና፣ እስከ ኣብርህ ኣብልና። ዋላ ውሽጣዊ ጽባቐስ ምሻለኪ፣ እንታይ እሞ ንወደስካ ዝስወላ ሓንቲ ይውጻሉኒ። ሓላል እዩ፣ ፈቃሪ እዩ፣ ኣቦ ሓዳር እዩ። ከምዚ እየ ዝገልጾ ኣነ። ስለዚ ብሉጽ ተባሃጊ ዝበሃል ሰብኣይሲ እዚታት ደማልአ እዩ ንዓኺ፣ ልክዕ ከም በዓል ቤትኪ ማለት እዩ፣ ከም ክቡር በዓል ቤትኪ። ኣዝዩ ደስ ደብል። ናይ ሰብ ምርጫታት ከዓ ብዙሕ ስለ ዝኾነ ምናልባት እውን ንሕና ዝተፈለየ ወይ ከዓ ተወሳኺ ሓሳባት ክህልወና ስለ ዝኽእል፣ እተን ደቂ ኣንስትዮ ኣሕዋተይ ብሉፅ ሰብኣይ ትብሎ ከመይ እዩ? እቶም ደቂ ተባዕትዮ ኣሕዋተይ እውን ከምኡ ብልፅቲ ሰበይቲ እያ እዚኣ ትብልዋ ከመይ ዝመሰለት እያ? ብምስላ ይኸውን፣ ብውሽጣ ይኸውን፣ ከም ልብኹም ከመይ እያ? ኣብ ኮመንት ፀሓፉልና። ስዒቡ ዝመፅእ ሕቶና ናበይ ደተኮረ እዩ ክኸውን? ናብቲ ናይ ኣብ መንጎ ነንሕድሕድኩም ዘለኩም ርድኢት። ንኣብነት ሲ ጓል ኣንስተይቲ ኣብ ገዛ ተሃልኮ እሞ ግን ብዙሕ ዘይዝመረሉ ዓይነት ስራሓት ኣሎ። ወዲ ኣስካለ ኣብዚ እንታይ ርድኢት ኣለካ? እስከ ጓል ኣንስተይቲ ኮይና ኣብ ገዛ ኮፍ ኢላ ደቃ ክተዕቢ ከላ፣ ሓዳራ ክትኣሊ ከላ ክሳብ ክንደይ ክብደት ክርዳእካ ድኽእል? ከቢድ እዩ። ከቢድ እዩ። ገለ ቁሩብ ኣብ ዝሓለፈ እንታሽሙ ስለ ቁሩብ ስለ ዝፈተንክዎ ፈልጦ እየ። ማለት ሄሉ ሓሚማ ከላስ ዳርጋ ናይቲ ገዛ እንታሽሙ ሓላፍነት ሲ ኣባይ እዩ ነይሩ። እቶም ቆልዑት ንባዕሎም ማይ ምሕፃቦም ድዩ፣ ክዳን ምቕያር ድዩ፣ መግቦም ምስራሕ ድዩ፣ ትምህርቲ ምብፃሕ ድዩ፣ ኩሉ ነገር ሲ ፈልጦ እየ። ስለ ዝፈልጦ ሕጂ ሲ ነቲ ዘይፈልጦ ምናልባት ቀሊል ገይሩ ክሪኦ ክኸውን ይኽእል። ነቲ በረኻ ውፍር ኢሉ ናቱ ጥራይ ሰሪሑ መፂኡ ገዛ ሰበይቲ ከም ኣብ ገዛ ኮፍ ኢላ ትውዕል ገይሩ ዝቆፅሮ ክቆፅሮ ክእል እዩ። ኣነ ግን ፈልጦ ስለ ዝኾንኩ፣ እቲ ናይ ሰበይቲ ጉዳይ ፈልጦ ስለ ዝኾንኩ ፈልጦ እየ። ወላ ሓንቲ ኮፍ ኢላ ከም ዘይትውዕል ሲ ይርዳእኒ። ኣብ ገዛ ኮለል ትብሎ፣ ኣብ ገዛ ኮለል ትብሎ፣ እቲ ትስከሞ ካብቲ ሓደ ናብቲ ሓደ ተጉዕዞ፣ ካብቲ ሓደ ናብቲ ሓደ ገለመለ ትሰርሖ ሲ ኩሉ እንተዝቁፀርክ፣ ብኪሎ ሜትር እንተዝቁፀር ጥራይ ዋላ ኣብታ ገዛ ትኸዳ፣ እ? ናይ ኪሎ ሜትር መቁፀሪ እንተትግበረላ ሲ ክንደይ ኪሎ ሜትር ተጓዒዛ ምውዓለት ኣብታ ገዛ ጥራይ? እሱ ንባዕሉ ምጓዓዝ ሲ ክብደት እዩ። ነብሱ ዝኸኣለ እዩ። ነብሱ ዝኸኣሎ ክብደት እዩ። ክሽነ ፀኒሓ ገለ ነገር ተሰኪማ ንገዛ ትኣቱ። ካብ ገዛ ናብ ክሽነ ትወስድ። ገለ ነገር፣ ብዙሕ ነገር ኣሎ። ብዙሕ ሃልክታት እዩ ዘለዋ። ስለዚ ሕጂ ኮፍ ኢላ ውዒላ ኢለስ ኣይግምትን እየ ኣነ። ይርዳእካን ፈረቓን እዩ ከማን። እወ። ፅቡቅ ዕድል እዩ ማለት እዩ። ብፈተነ ሓሊፍኩም ክንስኹም ግን ኣብ መወዳእትኡ ንፍቅርኹምን ንመረዳእታኹምን ክብ ዘብል ኮይኑ ከም ዝብሎ ዘለኻ ክሳብ ኣብ ቦታ ኣቲኻ እቲ ነገራት ዝሸፈንካዮ ክብደት ጓል ኣንስተይቲ ኮይንካ ደቅኻ ምዕባይ፣ ሓዳር ምዕባይ ሲ ወላ ከቢድ እኳ ኣይኹን ግን ቀሊል ነገር ከም ዘይኮነስ ተረዲእካ ኣሎ። ክቡራት ተዓዘብቲ፣ ደቂ ተባዕትዮ ከምዚ ዓይነት ኣብ ደቂ ኣንስትዮ ዝሕልፍኦ ዘለዋ ሓዳረን ክመርሓ ከለዋ ክብለጠቐን ከም ዘለዎ ክርድኡ ኢለን። እተን ደቂ ኣንስትዮ ከዓ ነቶም ደቂ ተባዕትዮ ብደገ ደኺሞምን ፅዒሮምን ክኣትዉ ቀሊል ከም ዘይኮነ ክርዳኣሎም፣ ካብዞም ክቡራት ኣጋይሽና ንወስዶ ዓብ ትምህርቲ እዩ እሞ ኣብ ልብና ይሕድሮ እየ ዝብል። ካብዚ ናይ ሓዳርኩም ሕቶታት ከይወፃና ውላድ ምዕባይ ሲ ክሳብ ክንደይ እዩ ሓላፍነታዊ ዝገብረካ ወይ ከዓ ክብደቱ ክሳብ ክንደይ ትገልፅዎ? ምክንያቱ ቆልዓ ካብ ከብድኻ ተውፅኦ ብድሕሪኡ ምግቡ ተብልዖ ክዳኑ ትቕይረሉ ገለ ጥራይ ኣይኮነን። ብዙሓት ቆልዑ ትዕቢኹም ኣብ ፅቡቅ ደረጃ ደብፃሕኩም ስድራ ስለ ዝኾንኩም ፅቡቅ ጌርኩም ትፈልጥዎ ኢኹም። ስለዚ ውላድ ምዕባይ ክሳብ ክንደይ ከቢድ ወይ ከዓ ብርግፅ እንታይ ማለት እዩ? እዋ፣ ውላድ ምዕባይ ከቢድ እዩ። ንምንታይ? ክዳኑ ምቕያር፣ ከብዱ ምምላእ ጥራሕ ኣይኮነን። ናይ ሓንጎል መግቢ ከዓ ክትምግቦ ክትክእል ኣለካ። መግቢ ናይ ከብዲ ጥራሕ ዘይኮነስ ናይ ሓንጎል መግቢ ከዓ ክትምግቦ ክትክእል ኣለካ። ኩሉ ሙሉ በቃ ብሃይማኖቱ፣ ብስነ ስርዓቱ፣ ኣከባቢኡ ዘሎ ነገር ኩሉ ኣማሊእኻ ምስቲ ናይ ፅሬቱን ናይ ገሊኡን ኩሉ እንዳማላእኻ ምስኡ ምስቲ ዕድሚኡ ከዓ ምስኡ እንዳበልካ ክትከይድ ክትክእል ኣለካ። ናይ ሓንጎል መግቢ ከዓ ክትምግቦ ክትክእል ኣለካ። ሕጂ ኣተዓባብያ ቆልዑት ከቢድ እዩ። ስኢልካ ዝረአ ኣይኮነን። ጥራሕ ጠኒስካ ሓሪስካ በቃ ክዳኑ ከዲነ መግቡ ምብሊዐ ገለ ኣይኮነን። ኩሉ እቲ ዘሎ ናይ ከባቢኡ ነገር ብሃይማኖቱ ብኩሉ ነገሩ ሙሉእ ጌርካ ክተዕብዮ ትክእል ኣለካ እየ ድብል ኣነ። ናይ ሓንጎል መግቢ ከዓ ክትምግቦ ትክእል ኣለካ እየ ድብል ኣነ። ከም ሄለን ኩሉ ሙሉ እንዳመላእካ ተዕብዮ ትክእል ኣለካ እየ ድብል ኣነ። ፅቡቅ ነጥቢ እዩ። ሃይለ ኸ ኣብዚ እንታይ መረዳእታ እዩ ዘለካ? ንኣብነት ሲ በዓልቲ ቤትካ ከተብርሃልና ጸኒሓ እያ እሞ፣ እቲ ዝዓበየ ብድሆ እንታይ ምበልካዮ ኣብ ቆልዓ ምዕባይ? ቆልዓ ምዕባይ ዳርጋ ኲናት እዩ። ምስ ኲናት ማዕረ እዩ ዝቑጸር። እቲ ህይወት ይወስድ ኮይኑ እቲ ኲናት እምበር፣ እዚ ኸኣ ርእሱ ዝኸኣለ ህይወት ዘይወስድ ኲናት እዩ። ቆልዓስ ክትወልዶ ከለኻ፣ ብመደብ ክትወልዶ ከለኻሲ እንታይ ክገብረሉ እየ፣ እንታይ ከማልኣሉ እየ ኢኻ መጀመርያ ቀዳማይ። ከም ምዕባዮም ዓብዩ፣ ሓመዶም በሊዖም ዓብዩ ዝበሃል ምስላ እዚ ናይ ቀደም ዝነበረ ኣብዚ ሰዓት እዚ ፈጺሙ ክስታይ ኣይከውንን። ፈጺሙ። ክትወልዶ ከለኻሲ እንታይ እንታይ ከም ዘድልዮ ቀዲምካ ትፈልጥ ክትክእል ኣለካ። ቀዳምነት ብትምህርቱ እንታይ ክተማልኣሉ ከም ዘለካ፣ ኣብ ጥዕንኡ እንታይ ክተማልኣሉ ከም ዘለካ፣ ኩነታቱ ክትከታተል ከም ዘለካ፣ ምስ ከባቢኡ ዘለዎ ዝምድና ከመይ እዩ፣ ኣብ ከመይ ኩነታት ኣሎ፣ ኣብ ከባቢኡ ዘሎ ጸቕጢ መዘና ብኸመይ ክጽሎ ክእል፣ ቀዳምነት ዓርክኻ ክትገብሮ ክትክእል ኣለካ። ጸቕጢ መዘና መታን ከይጽሎ እንተደሊኻ፣ እስኻ ዓርክኻ ኢኻ ክትገብሮ ዘለካ። ቀጻሊ ብመዘንኡ እንተ ደኣ ዝጥወ ኮይኑ፣ ካብታ ገዛ፣ ካብታ መደብ ናይታ ገዛ፣ ካብታ ፕሮግራም ናይታ ገዛ፣ ካብታ ሕጊ ናይታ ገዛ እዩ ዝወጽእ። ካብታ ሕጊ ገዛ ንኸይወጸካ ቀዳምነት እንታይ ኢኻ ክትገብሮ ዘለካ? እታ ጸቕጢ መዛኑ ትብል ዘላ ንኸሰግራ ዓርክኻ ኢኻ ትገብሮ። ብኹሉ ነገራቱ ሲ ከተማልኣሉ ዘለካ፣ ብኸብዱ። ከብዱ ከይጸገበ እንተ ደኣ ዝሓድር ኮይኑ እንታይ ትርጉም ኣለዎ? ኣእምሮኡ ከይተማሃረ እንተ ደኣ፣ ኣእምሮኡ እንተ ዘየስፊሕካሉ፣ እንተ ዘይተማሂሩ ኸ ትርጉም ኣለዎ ድዩ? ሕክምንኡ እንተ ዘይተኸናኺንካዮ ኸ ብጥዕንኡ፣ ጥዕና ዘይብሉ፣ ብሰንኪ ሸለልትነት ናትካ ጥዕና ዘይብሉ ቆልዓ ክኸውን ከሎ፣ ከምኡ ኮይኑ ክዓቢ ከሎ ኸ እንታይ ትርጉም ኣለዎ? ኣነ ካብ ቆልዓ ካብ ሓዊ ክነድድ ምውዳቕ ትሓይሽ። ምውዳቕ እታ ዝቐለለት እያ። እታ ዝቐለለት እያ እታ ምውዳቕ። ሓዊ ግን ካብ መሰረቱ ብጣዕሚ እያ ንዓይ ተሰክፈኒ ናብ ቆልዓ። ስለዚ ሕጂ ብኹሉ ነገራቱ እንተ ደይትከታተሎ ኾንካ፣ እንታይ ክትገብር ትወልዶ? ሕቶ እያ። ተዕብዮ እንተኾይንካ ኩሉ ሙሉኡ እቲ ዝግብኦ ኣማሊእካ ደይተዕብዮ እንተኾይንካስ ብዘይ ምርጭኡ እንታይ ክትገብር ትወልዶ? በቃ፣ ብዘይ ምርጭኡ ተምጽኦ ዘለኻ ቆልዓሲ እንታይ ክገብር መጽእ? እዚኣ እታ ብኹሉ ነገራቱስ ቆልዓ ህይወት ዘይወስድ ኲናት እያ። ቆልዓ ምዕባይ ማለት እያ። በዚኣ ድሪኣ። ግርም። እዚ ብልምዲ ከም ዝተራ ዘረባ ወይ ከዓ ንሰብ ሓዳር ንምትብባዕ፣ ሓደ ሰብ ንክወልድ ንክዘምድ ንምትብባዕ ዝበሃል ኣበሃህላታት ምሽ ኣሎ። ከምዚ ክትገልጸልና ጸናሕካ፣ ከም ምዕባዩ ይዓቢ፣ ሓመዱ በሊዑ ይዓቢ፣ ቆልዓ ዳዲ ከም ሻምብቆ እዩ፣ ስቕ ኢሉ እዩ ድዓቢ ዝብል ብዙሕ ኣበሃህላታት ሲ ስፍሕ ዝበለ ናትካ መረዳእታ ሂብካና ኣለኻ እሞ ኣዚና ነመስግን። ሕቶታትና እኳ ዳርጋ እናተወደአ እዩ ዝኸይድ ዘሎ። ንዓኹም ንውሕ ዝበለ ሰዓታት ኢና ሒዝናኩም ዘለና። ክቡራት ተዓዘብትና እውን ክሳብ ሕጂ እቲ ክቡር ግዜኦም ወፍዮም እዮም ምሳና ዘለዉ እሞ ሕቶታትና ናብ ምውድኡ ገጽ እዩ። ነተን ዝተረፋ ሕቶታት ናባኹም ከነብለን ንዓኹም ሓጻር ዕረፍቲ ክንህበኩም። ክቡራት ተዓዘብትና ድሕሪ እዚ ሓጻር መሰጋገሪት ክንምለሰኩም ኢና። ሕጂ እውን ምሳና ጽንሑ። እናሻዕ ዘመስግኖ ንፈጣሪ፣ ንስኹም ምዃንክ ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላም። ደረት ኣፍ ልብኺ ፈውሲ፣ ፈውሲ ነዛ ነፍሰይ፣ ፈውሲ፣ ፈውሲ ንትንፋሰይ፣ ፈውሲ፣ ፈውሲ ናፍቖተይ፣ ብልሱፍ ቃላትኪ ልበይ ዝዓርፈለይ ሳላ። ኣብ ዝሓለፈ እዋን ኣብ ቀዳማይ ክፋል ዝገበርኩምዎ ቃለ መሕተት፣ ብዙሕ ሰብ ኣዝዩ ብጽቡቕ ግብረ መልሲ እዩ ተቐቢልኩም። ብዙሕ ኮመንት እውን ጽሒፉልኩም ኣሎ። ገዛኹም ከይድና ምስ ደቅኹም ቃለ መሕተት ክንገብር እውን ሓደራ ኢሎምና እዮም ክቡራት ተዓዘብትና። እዛ ሓደራኹም እዚኣ ከነተግብራ ኢና፣ ጌና ዘይውዳእ ዕላሎም ስለ ዘሎ። ቅድሚ ናብ ደቆም ምልላይናስ ኣይጸገብናዮምን እሞ ብኸምኡ ኢና ካልኣይ ክፋል ኣምጺናዮም። ብዙሕ ሕቶታት እውን ቀሪብናሎም ውዒልና። ሕጂ እውን ከምቲ ፍቓድኩምን ከምቲ ጠለባትኩምን መሰረት ቤቶም ኬድና ምስ ደቆምን ምስ ዝበዝሑ ኣባላት ስድራ ቤቶምን ሌላን ዕላልን ክንገብር ኢና። ንሕጂ ግን ገለ ገለ ካብቲ ዝጸሓፍኩምልና ኮመንት ናባኹም ከነቕርቦ ኢና ማለት እዩ። መለስ ነጋሽ፣ ሄሎ ሓፍተይ፣ ምንኣሰይ፣ ምጭውቲ ዓባይ ሰብ፣ በጃኺ ራሄል ሓፍተይ ተገዲስኪ ኣንብቢ፣ እዛ ኮመንት ኣንብብለይ ኢሉ ኣሎ። ራሄል እኳ ሎማዓንቲ የላን፣ ኣነ እየ ዘለኹ፣ ግን ኣነ እውን ኣይነጠርክዋን ኣለኹ። ሓደ መዓልቲ ኣብቲ መጀመርታ ሌለኦም ገዛና ምስ መጸ፣ እንታይ ዝኾነ እዩ ኢለ ምስ ሓተትኩ፣ ዘመድና እዩ ኢላ ዕሻትኒ። ናይ ሰሓቕ ምልክት። ኣብ መወዳእታ ግን ዘመድና ዘይኮነስ ብሉጽ ሓወይ ኮይኑ። ሃይለ ሓወይ ከኣ መመሊሱ ዕድመን ጥዕናን ይሃብካ ኢልካ ኣሎ። የቐንየልና መለስ ሓውና። የቐንየልና መለስ ጉዕሽ ዘማይ እዩ። ሓወይ ኣንሄለኒ። ስድራ ቤትኩም እዩ። ኣባል ስድራ። ኣዝየ ዝፈትዎን ዘኽብሮን ሓወይ እዩ። ምዕባይ ምዕባይ እዩ። ብጣዕሚ እየ ዝፈትወካ ዘኽብረካ። የቐንየለይ። ንሕና እውን የቐንየልና፣ ተገዲስካ ርእይቶ ስለ ዝጸሓፍካልና። ኣብ ዘለኻዮ ድማ ሰላምን ጥዕናን ንምነየልካ። ቀጺላ ሰምሃር ኪሮስ ከኣ፣ ኣምላኽ ሓዳርኩም ይባርኸልኩም። ብጣዕሚ ንፉዕ ሓው ኢኻ። ስራሕ ዘይምፍንፋንካ ዕዉት ሰብ እዩ ዝገብረካ። ንኣቦይ ኣዘኪርካኒ። ኣቦይ ስራሕ ከም ዘይፍንፈን እዩ ዝነግረና ነይሩ። ን10 ስድራ ድማ ከምዚ እንዳበለ የዕብየና። ኣቦ ብርሃን ገዛ ኢላትካ ኣላ። የቐንየልና ሰምሃር። Thank you። ኣልፋ ኣባይ ከኣ፣ እዚ ዘስደምም ፍቕሪ ርብዒ ዘመን እዩ። ኣዝዩ መሳጥን ትምህርታውን፣ ኣዝዩ ስምዒትካ ዝትንክፍ ታሪኽ ብሉጻት ሰባት፣ ታሪኽ ፍቕሪ፣ ታሪኽ ክብሪ ወለዲ፣ ታሪኽ ፍቕሪ ወለዲ፣ ኮታ ኩሉ መንነትካ ህላዌኻ ዝትንክፍ ታሪኻዊ ፍጻሜ ኢኹም ኣቕሪብኩምልና። የቐንየልና። ብቐዳምነት ራሄሊና፣ ጓልታ ንፈትዋ ሓወልቲ ስነ ጥበብ ጽገ ተኽለሰንበት ኣዝየ የመስግነኪ። እዛ ምስጋናኻ ከም ዘላታ ከብጽሓልካ እየ። ወዲ ስካለ ምሉእ ሰብ ኢኻ ብኹሉ ኩሉ፣ ብመንፈስ፣ ብስጋ፣ ብሕልና። እቲ ትርጉም ቃል ኪዳን ስጋ ኣልቢስካ ኣብ ባይታ ዘርኣኻና ወዲ ኣዳም ስለ ዝኾንካ ከም ወዲ ተባዕታይ ተመኪሐልካ። ወዲ ስካለ ኣብ ኩሉ ተድምዕ ጅግና ኢኻ። ሃይለ ድርዒ ሃገር፣ ብሉጽ ስነ ጥበባዊ፣ ብሉጽ በዓል ቤትን ኣቦን፣ ብሉጽ ብጻይ፣ እሙን፣ ብዲስፕሊን ዝተላዕጠጠ፣ ክቡር ሰብ፣ ሰብ ዘኽብር፣ እንኾርዓልካ እንሕበነልካ ቅርስና ኢኻ እሞ፣ እንቋዕ ንሄሉ ነዛ ብርኽቲ በዓልቲ ቤትካ ሙሉእ ምሕረት ኣውረደላ። ወዲ ኣስካለ ካብቶም ኣዚና ነፍቅሮም ስነ ጥበበኛታት፣ ካብቶም ብሉጻት ላህመት ኢኻ። በርትዓልና። ሰላም፣ ፍቕሪ፣ ጥዕና ንዓኻን ንብምልኦም ስድራ ቤትካን ምስ ልቡ ልቡ ኢልካ ኣሎ። የቐንየልና። ኣሜን። ክብረት ሃበለይ ኣልፋ። የቐንየለይ። ኣዝዩ ተገዲሱ፣ ግዜ ሂቡ፣ ሓሳባቱ እዩ ብርጡብ መገዲ ኣስፊሩልኩም ዘሎ እሞ፣ ዝገርም። ኣዚና ነመስግን። የቐንየለይ፣ ክብረት ሃበለይ። ንዓኻ ድማ ምሳኻን ምስ ኩሎም ስድራ ቤትካን ካብዚ ናተይ ንላዕሊ ዕድመን ጥዕናን ክህበካ ክብረት ሃበለይ። ብትቕጽል ናብ ካልእ ከስግረኩም እየ። ኣዝዩ ብዙሕ እዩ፣ ኩሉ ከነንብቦ እኳ ብልክዕ ግዜ ስለ ዘይኣክል፣ ሓደ ሓደ ግን ሕልፍ ሕልፍ ኢልና ከነንብበልኩም ኢና። ኣልማዝ ጸገዛብ 2232 ድማ፣ ኣብነታውያን ሰብ ሓዳር ምቁራት፣ ሄለን ሓፍትና እንቋዕ ኣደ ደቅኺ ገበረኪ፣ ምሉእ ምሕረት ከኣ ይግበረልኪ ኢላትክላ። የቐንየልና ኣልማዝ፣ ክብረት ሃበልና። ካልእ ፋሲካ መስፍን 7232 ትብል ኣካውንቱ ድማ፣ ንስውን ካብቶም ተገዲሶም ዝጸሓፉልኩም እዩ። እግዚኣብሄር ይመስገን፣ እግዚኣብሄር ይመስገን ብምባል እዩ ጀሚሩ ዘሎ። ኣሜን። ኣብኪኽኒ፣ ብሓቂ ዝሓፍተይ ንበዓል ቤትኪ ቃላት የብለይን። ብእውነት ኣብ ድራማ ስለ ዝርእዮ ስቕ ኢለ ደስ ይብለኒ እዩ፣ ከም ዓቢ ሓወይ። መሊሰ ሕጂ እዚ ታሪኽኩም ምስ ሰማዕኩ መመሊሰ ኣድኒቐካን ፈትየካን ክቡር ሓወይ። ክንደይ ውዱቓት ሰብኡት ኢና ይብሉ፣ ስርሖም ከኣ ናይ ሰይጣን ክንሱ። ምሳኻትኩም ክቑጸሩ ክርኢ ከለኹ የጉሄኒ። ኣነ ንመዋእል ይግበረልኩም ሓዳርኩም እየ ዝብል። ፈጣሪ ኣይፈላሊኹም። ንቁርባንን ንስግዳንን ኣብ ሓጺር ግዜ ንርእየሉ ይግበረልና። ንሳየ ዝምነየልኩም። ንቁርባንን ስግኡን ደሙን የብቅዓኩም። ኣደ ደቅኻ እንቋዕ ኮንኪ፣ ንመዋእል ኣቦ ደቅኻ ይግበረካ። ጅግና ሓወይ፣ ብነብስኻ ጅግና ኢኻ። ክብረት ሃበልና ክብረት ሃበልና፣ ፋሲካ። የቐንየልና። ብጣዕሚ ኢና ነመስግን። ፋሲካ ወዲ ድዩ ጓል ብዘየገድስ ግን፣ እዋ። ንሕና እንታይ ኣለና? ኣነ ማለት ክንድቲ ዝገበርናዮ ነገር የለን፣ ዝገበርክዎ ነገር የለን። ቀሊል እዩ እዚ። ነዚ ቀሊል ነገር ኣኽቢድኩም፣ ከም ከቢድ ቆጺርኩም ትህቡኒ ዘለኹም ርእይቶታትኩምን ደገፋትኩም ግን ካብ መጠን ንላዕሊ እየ ዘመስግን። ክብረት ሃበለይ ፋሲካ። ንሕና እውን ኣዚና ኢና ነመስግን። ኣብ ቀጻሊ ተሳትፎኻ ወይ ተሳትፎኺ ኣይፈለየና ማለት እዩ። ስዒቡ ደሃብ ኪዳነ እውን መጎጎ ክትቅርቢ ነይሩኪ፣ ካሲሱ ክንሪኦ ደሊና ነይርና። ከም ስራሕ ነዚኦም ህኩያት መሃሮም ዕዮ ገዛ ኢላትካ ኣላ። ተስፋ ይገብር ኣብታ ትመጽእ ምስ ስድራ ቤቱ ኣብ ንገብራ ዕላል ኩላታ ንሱ ኣብ በይኑ ዝገብራ ዝነበረ ንትምህርቲን ንሰነድን ንክኾነና ከርእየና። ስዒባ ብዛዕባ ጨጉርኻ ደኣ ጸገም ኣይምጻልካን ኢላትካ። ናይዛ ሕቶ እዚኣ ዓንተወይ እኳ ጥቕስ ኣቢልናያ ነርና ኢና። ብግቡእ መልሳ ምኽንያታ ሂብና ኣሎ እሞ ተመሊሳትልኪ ክትከውን ተስፋ ይገብር። ካልእ ሄራን ክፍሎም 2345 ከዓ ካብዞም ኩሎም ኣብነታውያን ሰብ ሓዳር ኢልኩም ዘምጻኹምልና እዚኦም ውሽጠይ ሃሪሞምኒ። ናይ ብሓቂ ፍቕሪ ኣብዚኦም ረኺበዮ። ትርጉም ቃል ኪዳን ኣርዮምና። 5 ዓመት ሓሚማ ነዚ ጸይሩ ዝኸደ ሓይሊ ክብሪ ይግብኦ። ምስ ደቁ ዕድመን ጥዕናን ይሃቦም። ሄሉ ኸኣ ምሉእ ምሕረት ይግበረልኪ ኣምላኽ ኢላትኩም ኣላ። ኣሜን። ሄራን፣ ድሃብ እውን ከምኡ ብጣዕሚ ኢና ነመስግነኪ። ምስጋናኹም በፂሕዎም ኣሎ ናብ ክቡራት ተዓዘብትና። ክቡራት ተዓዘብትና እውን ንኽንእረመሉን ንከምዚ ሕጂ ኸኣ ኢሂን ምሂን ክንብለሉ ሕጂ እውን ደጊምኩም ሓሳባትኩም ኣብ ኮመንት ኣፅሕፉልና። ገረሃንስ ዝተባህለ እውን ሓንጎል ክትዋሳእ ከለኻ ጥራይ ሓንጎል ትመስለኒ ነርካ፣ ግን ናይ ብሓቂ ሓንጎል ኢኻ። ስነ ስርዓት ኣዘራርባ፣ ኩሉ ነገርካ ካልእ ነገር ኢኻ። በዓልቲ ቤትካ ንባዕላ እውን ሓንጎል እያ። ዝተረፈ ዕድሜኹም ሕጉሳት ክትኮኑ እምነየልኩም። ክልቴኹም ሓደ ዓይነት ኢኹም። ኣብ ክትበጽሕዎ እትደልዩ ከም ትበጽሑ ጥርጥር የብለይን። ምስጢር ዕዉት ህይወት ፍቕርን ስኒትን እዩ። ናይ ብሓቂ ኣብነታውያን ኢኹም ኢልኩም ክብረት ኣሎ። ሃበልና ገብረሃንስ። ኣዚና ኢና ነመስግን። ከምዚ ክንብላ ድዋዓልና ኢና፣ ሰብኣይን ሰበይትን ካብ ሓደ መሬት፣ ካብ ሓደ ሓንጎል ናይ ብሓቂ ትመላለኡ ሰብ ሓዳር ኢኹም። ኣርኣያ ኸኣ ኣነ ኣጋጣሚ ኣብ ሆስፒታል ኦሮታ ረኺበዮም ነይረ። የዕርያ ሓሚማቶ ይዝከረኒ። ዝገብረላ ጨኒቕዎ ነይሩ። ኣብትን ኣብትን ክብል ይውዕል ነይሩ። ብዓይነይ ርእየዮ እየ። ሓዳርኩም ይሰስን፣ ናይ ብሓቂ ኣብነታውያን። ክብረት ኢልኩም ሃበልና ኣሎ። ኣርኣያ። ሕጂ ግን ከምቲ ዝረኣኻያ ደይኮነት ንህለትካ ሳላኹም፣ ሳላ በርክተኹም ዲርዲር ኢላ ሓውያ ኣላ። ሕጂ ኦሮታ ዝበሃል ኣይትኸይድን እያ። ክብረት የለን። ሃበልና። ናይ ብሓቂ እግዚኣብሔር እንታይ ይሰኣኖ። ካልእ እውን ሳሮን ጓለይ ትብል። ይቕሬታ ተጋግየ ምንባብ ሄሉ ሳሮን ጓለይ እያ ግን ትብል ዘላ። እዚኦም እዮም ኣብነታውያን ሰብ ሓዳር። ብሓቂ ምቁራት ኣብ ሽግርን ጸበባን ደሓለፉኒ ደስ ድበሉኒ። እግረ መገድኺ ኸኣ ኣብ ስድራኺ ደቅና ወድን ጓልን ከይፈለና ስራሕ ገዛ ከነስርሖም ኣለና በሊ ኢኺ ኢላትክላ እሞ እዚኣ ኸኣ ርእይቶ እያ። የቐኒልና ሳሮን። ክብረት ሃበልና ሳሮን። ከምዚ ዝበለቶ፣ ብዘይ ቀልዓለም ኣብ ገዛና ጓልን ወድን የለን። ጓልን ወድን ኣይፍለን። እቲ ወዲ ስለምንታይ ድዩ መጎጎ ለሚዱ ነታ ሓፍቱ ልሚድዋ? ጓልን ወድን ከም ዘይፈላለዩ እዎ። ገሊጽናዮ ነርና። ገሊጽናዮ ነርና ኣጋጣሚ። ኩሎም ነናቶም ታሽሙ ኣለዎም። ጽቡቕ። ገዛ ውልውል፣ ዓራቱ ንጽፍ፣ ኣቑሑት ሓጽብ። ይሓጽብ ክዳውንቲ። መጎጎኡ ኸኣ ይስንክት እዩ። ሕጂ ናይ ጓልን ናይ ወድን ተባሂሉ ዝፈላለ ስራሕ የለን ኣብ ገዛ። ናይ ብሓቂ። ገሊጸያ ነርና እንዲና ቀዳማይ። ምናልባት ሓሊፋታ ኣላ ማለት እዩ፣ ወይ እውን ንሕና ኮመንት ካብ ባህላ እውን ሚስኣንደርስታንድ ጌርና ከይንኸውን። ኖ፣ ኖ፣ ኖ። ሰመረ ደሞዝ ከኣ፣ ሃይ ሃይለ ሓወይ፣ this is ሰመረ ገብረትንሳኤ ደሞዝ። It's so good to see you on this show. You had an amazing interview. You two are perfect example of husband and wife. Your story is the epitome of marriage. I hope you and the family are doing well. I would like to connect with you soon. ኢልካ ኣሎ እሞ ኣዝዩ ተገዲሱ ዝጸሓፈልካ እዩ። ብጣዕሚ ደመስግን ሰመረ፣ ሰመረ ገብረትንሳኤ ደሞዝ ኣኮይ። ኦኬ። ኣደይን ሰመረን? እወ። ጓለኮን ወደሞን እዮም። ጓለሞን ወደኮን እዮም። ሕጂ ኣኮይ እዩ ንዓይ። ገዛ ማንዳ ገዛውቱ። ጽቡቕ። ሓዉ በዓል ኤላ፣ በዓል ሃፍቱ፣ በዓል ወልዱ። ጽቡቕ። ኣኮይ እዩ ብሓጺሩ። ስለዚ ሰመረ ከምቲ ተገዲስካ ርኢኻ ከምዚ ርእይቶኻ ዝጸሓፍካለይ ኣነ እውን ብጣዕሚ እየ ዘመስግነካ። ንኹሎም ደቅኻ፣ በዓልቲ ቤትካ ከመይ ትኾኑ ኣለኹም? ብሰላም ክትህልዉ ከኣ ምሉእ ተስፋ ኣለኒ። ግርም። ክብረት ሃበለይ። ንሕና እውን የቐንየልና ንብል። ተስፋ ንገብር ንስኻ እውን ኣብ ዘለኻዮ ሰላምን ጥዕናን ክትህሉ። የቐንየልና። ኣብ ቀጻሊ እውን ተሳትፎኻ ይፈለየና። ንእግረ መገዲ ደኣ እሞ ናፍቖት ሕዲሱ ይኸውን። ናይ ገጽ ምርኣይ እያ ተሪፋ እምበር፣ ብናይ ስክሪን እኳ ተረኣኢኹም ኣለኹም ወይ ንሱ ርኢኩም ኣሎ ክንብል ንኽእል። ካልእ ቢንያም ገብረ ንጉስ፣ ለባማትን ትሑታትን ካብ ክልቲኦም ጀሚርካ ደስ ዝብሉ ሰብ ሓዳር፣ ትሑታት ለባማት፣ ሓዳርኩም ይባረኽ፣ ዘርእኹም ከም ሑጻ ባሕሪ የብዝሓዮ፣ ከም ኮኾብ ሰማይ የብዝሓዮ። ውሉድኩም ከኣ ከም ወለዶም ወለድኹም ዝዓቑሩን ዝጾሩን ይግበሮም። ሃይለ ንፉዕ ጅግና ጻዕራም መፍቀሪ ስድርኡን ሓዳሩን ኢኻ። ፍረ ጻዕርኻ ድማ እግዚኣብሄር ክኸፍለካ እዩ። ፍረ ጻዕርኻ ክትዓትር ኢኻ። ቀጽሎ። ክትነብር ክትሰርሕ ኣለካ። ህይወት ክትቅጽል ክትሰርሕ ኣለካ። እሞ ከምዚ ዘለኻዮ ምስ ተስፋኻ ቀጽል። ዕድመን ጥዕናን ይሃብኩም፣ ይምነየልኩም። እግዚኣብሄር ከኣ ንቤትኩም ይባርኽ ኢልኩም ኣሜን ኣሎ። ቢኒ ሓወይ፣ ክብረት ሃበለይ። የቐንየልና። የቐንየልና። ኣዝዩ ሰብ ተገዲሱ ሓሳባቱን ዘለዎም ሰናይ ምንዮትን ገሊጹ እሞ፣ ሕጂ እውን ደጊምና ደጋጊምና ክቡራት ተዓዘብትና ንስለ ተሳትፎኹም ኣዚና ኢና ነመስግን። ካልእ ኣዝዩ ብዙሕ ስለ ዝኾነ ናይ መወዳእታ ሓንቲ ክበኩም እየ። ዝተረፈ ግን ድሕሪ ካሜራ ኮይንና ኣይሂን ምሂን ክንበሃሃለሉ ኢና ርእይቶታቶም። መርሓባ። ማህሌት ተወልደ፣ ሃይለ፣ I always loved your work, but now I have a higher level of respect as a man and as a father ኢላትካ። You both are wonderful as a couple. May God bless your marriage and your family. I love your messages from you and your wife. May God give her full health and wishing you both long blessed years of marriage ኢላትኩም ኣላ። ብጣዕሚ ኢና ነመስግን ማህሌት። Thank you, thank you። ካብ መጠን ንላዕሊ ኢና ነመስግን ስለ ዝገበርኩምልና፣ ግዜኹም ወፊኹም ብዛዕባ ዝሃብናዮ ርእይቶ፣ ዝሃብናዮ ሓሳብ ተገዲስኩም ርኢኹም ከምዚ ዓይነት ኮመንት ምጽሓፍኩም ብስመይን ብስም በዓልቲ ቤተይን ደቀይን ብስም እዞም ኩሎም መሳርሕተይ ኣብዚ ጎነይ ዘለኹም ክብረት ሃበለይ ይብሎም። ክቡራት ተዓዘብትና፣ ኣነ እውን ኣዝየ እየ ዘመስግነኩም። ምኽንያቱ ግዜኹም ሂብኩም ሓሳባትኩም ከይበቐቕኩም ኣብ መንጎ ቪድዮ እንዳረኣኹም ኮመንት ምጽሓፍኩም ኣዚና ኢና ነመስግን። ንሕጂ እውን ብቐጻሊ ኣብዛ መደብ ጥራይ ዘይኮነ ኣብ ዝኾነ ንሰርሖ መደብ ዝህልወኩም ርእይቶ ክንሰምዖ ድልዋት ኢና እሞ ጽሓፉልና። ቅድሚ ዘን ርእይቶታት ምውዳእና ግን ሄሎ ሓፍተይ ንዓኺ እውን ካብተን ብዙሓት ገለ ሒደት ደስ ዝበላኒ ንዓኺ ብፍሉይ ድምልከታ ርእይቶታት ስለ ዘለዋ ከንብበልኪ እየ። ዝተረፈ ግን ከምዚ ዝበልኩኹም ድሕሪ ካሜራ ናይ በይንና ሂን ምሂን ክንበሃለሉ ኢና፣ ከነስግረልኩም ኢና ማለት እዩ። ኣሰይ ኢላ ጀሚራ ኣላ ወይኒ ሰለሙን እያ። እዛ ቅድስቲ በዓልቲ ቤትካ ኣምላኽ ዓዲልካ፣ ላዛ መልሓሳ፣ ኣምላኽ ዕድመን ጥዕናን ይሃባ፣ ዓይኒ ሕሱም ይድፈነልኩም ኢላትኩም ኣላ። ኣሜን። ወይኒ ሓፍትና፣ ቴንክ ዩ፣ የቐንየለይ። ብጣዕሚ እየ ደመስግን። ካልእ እውን ፍጹም ነጋሲ፣ ክቡር ሰብ ወዲ ስካለ ሓወይ፣ ምስ ክብርቲ በዓልቲ ቤትካ፣ ባህሪ ኤርትራዊት ጓል ኣንስተይቲ ዘለዋ ምቅርቲ ሰብ እያ። ፈጣሪ ምሳኹም ይኹን ኢልኩም ኣሎ። የቐንየልና። የቐንየልና። ነጋሲ። ነጋሲ፣ ግዜኻን ሰዓትካን ሰዊእኻ ከምዚ ርእይቶ ዝሃብካኒ ብጣዕሚ እየ ደመስግን። ክብረት ሃበለይ። የቐንየልና ፍጹም፣ ክብረት ሃበልና። ንሕና እውን ኣዚና ኢና ነመስግን። ብዝተረፈ እሞ ዝተርፉ ሕቶታት ስለ ዘለውና ናብኡ ከነስግረኩም ኢና። እዚ መለሳ ክኾነናን እቲ ህዝቢ ከዓ ተገዲሱ ኮመንት ዝጸሓፈልና ኣድረስ ክንገብሮ ስለ ዝደለና ኢና ኣብዚ ጸኒሕና። ክቡራት ተዓዘብቲ፣ ናብቲ ተሪፉ ዘሎ ሕቶታትና ከነብለኩም ድሕሪ ሓጻር መሰጋገሪት ተመለሱና ኢኹም። ናሻዕ ዘመስግኖ ንፈጣሪ፣ ንስኹም ምዃንክን ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላ። ሰላም ክቡራት ተዓዘብቲ፣ መደብና ከመይ ኣሎ? እዚ መደብ ሰብ ሓዳር ኣብ ህድሞና ነባሪት ነካይዶ ዘለና መደብ እዩ። በዚ መደብ እዚ ክትመሃሩ፣ ጎኒ ጎኒ ድማ ክትዘናግዑ ተስፋ ንገብር። ነዞም ኣብዚ መደብ እዚ ንዕድሞም እቶም ክቡራት ኣጋይሽና፣ እቶም ደቂ ተባዕትዮም ምስሊ ኣቦታትና እዮም፣ እተን ደቂ ኣንስትዮ ድማ ምስሊ ኣዴታትና እየን። ንገሌና ኸኣ ናይ ቀረባ ኣሕዋትናን ኣሓትናን ክኾኑ ይኽእሉ። ስለዚ ኣብዚ መደብ እዚ ክትመሃሩሉ ትኽእሉ ብዙሕ ነጥብታት ሓደ ብሓደ እንዳሰራዕና ኢና ንዕለሉ። ንነብስና ኣብ መጻኢ ኣቦታታ ኣብነታዊት ኣደ፣ ኣቦታቲ ኣብነታዊ ኣቦ እንዳኣተና ክንሪኣ ድማ ተስፋ ይገብር። ብዓብዩ ካብ ተመክሮኦም ንመሃሮ ብዙሕ ነገር ኣሎ። ንድሕሪት ምልስ ኢልና ነብስና ጌጋታታ፣ ጽቡቕ ነገራታ ክንመዝን የኽእለና እዩ። ካብ ናቶም ድማ ሕማቖምን ጽቡቖምን ብማዕረ ስለ ዝነግሩና፣ ካብ ናቶም ሕማቕ ንምሃር፣ ነቲ ናቶም ጽቡቕ ወይ ሰናይ ነገር ከኣ ንስሕቦ። ስለዚ ኣብነታውያን ሰብ ሓዳር ወይ መደብ ሰብ ሓዳር ኣብ ህድሞና ነባሪት። ክቡራት ተዓዘብትና፣ ከመይ ጸኒሕኩም? ተመሊስናኩም ኣለና። እዚ መደብ እዚ ሕጂ እውን ምስዞም ክቡራት ዕዱማት ኣጋይሽና ኣቶ ሃይለ ኣስካለ ምስ ክብርቲ በዓልቲ ቤቱ ወይዘሮ ሄለን ጉዕሽ ነካይዶ ዘለና ዕላል እዩ። ትመሃሩሉን ትዘናግዑሉን ክትህልዉ ተስፋ እናገበርና፣ ንዝያዳ ሓበሬታ ወይ ዝኾነ ርእይቶን ሓሳብን ምስ ዝህልወኩም ኣብ ቦታ ኮመንት ጸሓፉልና። መደብና እንዳወዳእና ገጽና ኢና። ተርፈና ኣገደስቲ ሕቶታት ዝበልናየን ግን ምሳና ኣለዋ እሞ ናበን ከስግረኩም እየ። ኣብ ናብራሲ ገልጠምጠም ዘሎ እዩ እሞ ምናልባት ከዓ ከይተጠቕሰት ክትሓልፍ የብላን ስለ ዝበሉና ኣዳለውቲ ናይዛ መደብ ኢና። ኣብ ግዜ ንእስነትካ ካብ ተካይዶም ዝነበርካ ንጥፈታት ምናልባት ተምሃራይ ከለኻ ወይ እውን ኣብቲ ንእሽተይ ዝነበርካሉ ዕድመ ንስድራኻ ንምእላይ ተካይዶ ዝነበርካ ስራሓት ወይ ንጥፈታት ነይሩ ዶ ይኸውን? ግድን እምበር ሰብ ደኣ እሞ ምስ ሕጂ ንኣብነትሲ ቆልዓ እንድሕር ተወሊዱ ክዓቢ ከሎ ክለኣኽ እዩ። ክለኣኽ እዩ። እቲ ዝለኣኾ ዘሎ ኸኣ ርእሱ ዝኸኣለ ገልጠምጠም ኣለዎ። ዋላ እንዳ ጠሓኒት ለኣኽዮ እሞ፣ እንዳ ጠሓኒት ክትልእኽዮ ከለኺ ብሽክለታ ደፊኡ ድዩ ክኸይድ፣ ብሽክለታ ተሰቒልዋ ድዩ ክኸይድ፣ እንዳ ጠሓኒት በጺሑ ኣብኡ ሪጋ ገለ ዘሎ መዓት ብዙሕ ነገራት ኣለዎ። ሕጂ ክትዓቢ ከለኻ ምስ ስድራኻ ክትዓቢ ከለኻስ ኣሎ። ግድን ትሰርሖ ነገር ኣሎ። ሕጂ ንሕና ኸኣ ኣብዚ ከባቢ ኣስመራ ስለ ዝኾነ ኸኣ ነስመራ ብዙሕ ነገራት ኢኻ ሒዝካ ክትመጽእ ትኽእል። ሓደ ካብኡ በለስ ኣሎ ክረምቲ። በለስ ኣሎ፣ በለስ ትወፍር። እሞ በለስ ትወፍሩ፣ በለስ ወፊርካ ካሴታ ጌርካ ብኣድጊ ትሸይጥ ኢኻ ምስቶም መዛኑኻ። ስለዚ እዚኤን ካብተን ደይትርስዐን ኣብ ንእስነትካ ንስኻ እውን ተሓዊስካ ትገብረን ዝነበርካ ንጥፈታት እየን ማለት እዩ። ናይ ግድን። ምስ ብጾትካ ኾንካሲ በረኻ ወፊርካ በለስ ኣሪኻ ኣድጊ ጌርካ ጽዒንካ ትመጽእ። ንጽባሒቱ መሊስካ ንኸተማ መጺኻ ናብ ኣስመራ ትሸይጥ። ሸጥካ መሊስካ እንድሕር ቀልጢፍካ ሸጥካ ቀልጢፍካ ካልኣይ ወፊርካ ከኣ መሊስካ መሊእኻ ከኣ ትሓድር ኢኻ። ተመሊስካስ ገዛኻ ትሓድር። ንጽባሒቱ ከኣ ትወፍር። ሕጂስ ኣብ መዓልትስ ክልተ ንጥፈታት ተካይድ፣ ሸጥካን ኣሪኻን ተምጽእ ኢኻ። እንድሕር ሰሊጥካ ምሻጥ ማለት እዩ። ከምዚ ጌርካ ታሽሙ። ንባዕሉ ማሕረስ ኣሎ። ማሕረስ ንኣሽቱ ከለና ኣቦታትና ጋራጅ ስለ ዝሰርሑ ዝነበሩ ናይ ጋራጅ ናይ ከተማ ከማልኡ ከለዉ ብሰራሕተኛ ገይሮም ግራት ስለ ዘሕርሱ ምስኦም ከኣ ትወፍር ኢኻ፣ ምስቲ ሰራሕተኛ፣ ምስቲ ሓረስታይ። ምስኡ ኣርዑት ተሰኪምካ ዲኻ፣ ኣብዑር ከብኪብካ ዲኻ ትወፍር ኢኻ። ግድን ሕጂ ከምኡ እንዳበልካ ከኣ ንስኻ እንዳለመድካ፣ እንዳለመድካ፣ እንዳለመድካ ከኣ ኣባኻ ከኣ ምስ በጽሐ ክትሓርስ ትኽእል ኢኻ። ንሓርስ ነይርና ኢና። ንዓጽድ ነይርና ኢና። ዓውዲ ኣኺድና እኽሊ ሓፊስና ንኣቱ ነይርና ኢና። ስለዚ ሕጂ እዚ ኩሉ ንጥፈታትሲ ተካይድ ኢኻ። ኣብ ከባቢ ኣስመራ ስለ ዝነበረስ እዚ ኩሉ ከኣ ኣሎ ኣብቲ ዓዲ። ንዓድኻ መሲልካ ምስ መንእሰያት ደቂ ዓድኻ ኩሉ ንጥፈታት ተካይድ ኢኻ። ስለዚ ሕጅስ የካይዶ ነይረ ኣነ እዚ ኩሉ ዝብለኪ ዘለኹ። እሱ ጥራይ ዘይኮነ እውን ክሳብ ዓላ፣ ገምገም ዓላ ተቐልቂልና እውን ዕንጨይቲ ኣሪና መጺና ዕንጨይቲ ንሸጠሉ ነይሩ ብኣድጊ ጌርካ። እዚ ኩሉ ናይ ግድን ኢኻ ተካይድ። ክሳብ ትዓቢ ንገዛኻ ትገብሮ ነገር ኣሎ። ተበርክቶ ነገር ኣሎ። ስለዚ ሕጂ ንገዛኻ ናይ ግድን ኢኻ ከተበርክት ንእሽተይ ከለኻ። ድሕሪ ናጽነት ከኣ ከምዚ ዝብለኪ፣ ከም ኣብቲ ዝሓለፈ ዘዕለልክዎ፣ ድሕሪ ናጽነት ንትምህርቲ ኣብ ጎዳይፍ ኮፍ ስለ ዝበልና ግን ኩሉ ነገር ሕጂ ናይ ከተማ እንታይ ሽሙ ኮይንና። ሕጂ ኣነሲ ናይ ከተማን ናይ ገጠርን ብማዕረ እየ ዝፈልጦ ኣነ ማለት እዩ። ስለዚ እዚ ካብ ንእሽቶኻ ንናይ ከተማን ንናይ ገጠርን ናይ ስራሕ ዕድላት ብማዕረ እዩ ተጓኒፍካ፣ ንኹሉኻ ተዋጺኻዮ። ጎኒ ጎኒ እቲ ንስኻ ንእስነትካ ተሕልፈሉ ወይ ከዓ ትጉብዘሉ ዝነበርካ እዋን ማለት እዩ። ስለዚ ኣብዚ ሕጂ እዋን ኮይንካ ክትሪኦ ከለኻ፣ ከምዚ ዓይነት ቅዲ ናይ ህይወት ምምራሕካሲ እንታይ ጠቒሙኒ ትብል? እንታይ ተማሂረሉ ትብል? ስራሕ፣ ዝኾነ ነገር ክትሰርሕሲ ጸገም ከም ዘይብልካ፣ ማለትሲ ስራሕ የድክም ከም ዝኾነስ ደይ ምፍላጥ እዩ። ኣይፈልጥን እየ ኣነ ሕጂ ስራሕ የድክም ምዃኑ። ስቕ ኢልካ ስራሕ ጥራይ። እቲ ዝተዓባብያናስ ክስታይ ዝነበሮ እዩ። ድኻም፣ ሃልኪ፣ ገለመለ ዝነበሮ ኣይርድኣናን ነይሩ ሽዑ። ሕጂ እውን ከምኡ ኣነ። ስራሕሲ በቃ ናይ ልምዲ ስራሕ ኣለና። ዝኾነ ነገር ትሰርሕ። ዘጓነፈካ ንቕድሜኻ ትሰርሕ። ጽቡቕ እዩ። ሕጂ ውሉድ ኮይንካን ወላዲ ኮይንካን እስከ ከነነጻጽሮ። ኣብቲ ውሉድ ዝነበርካሉ እዋን፣ ብዓቢኡ ንስድራኻ ተረፍ እንተተረኺቡ ኸዓ ህይወትካ ንምምራሕ ዝነበረ ዓይነት ህይወት እዩ ነይሩ። ኣብዚ ሕጂ እዋን ግን ኩሉ እቲ ትገብሮ ዘለኻ ብቐዳምነት ንደቅኻ እዩ። ንስኻ እቲ ከርተት ትብሎስ ደቅኻ ክሕሽሎም ንኽነብሩ እዩ። ስለዚ ደቅኻ ካብቲ ናትካ ዳዕበኻዮ ኣነባብራ ፍልይ ዝበለ ዶ ይኸውን፣ ወላስ ንሶም እውን ተመክሮ ናይ ህይወት ክመሃሩ መታን ናብ ስራሕ ዝተዋፈሩ እዮም? ሕጂ መብዛሕትኡ ከተማ እንዲ፣ ከተማ ከዓ ኩሉ ግዜ ምስ ናይ ከተማ ጉዳይ ኢኻ እንታይ ሽሙ። ዋላ ሕጂ እውን ኣብዚ ዘለዉ እቶም ደቅና ናይ ቴክኒክ ዝተፈላለየ ሞያ ዝምባሌኦም ርኢኻ ኢኻ ክስታይ ትገብሮ። እዋ። በብዝምባሌኦም እዮም ዝኣትዉ። እቲ ሓደ ሞያ እንድሕር ክመሃር ኢሉ ቴክኒክ፣ ወዲ ኦረዲ ሕጂ ክንደይ ገይሩ ኣሎ? 14 ገለ እዩ ተገበረ። ዕድሚኡ 14 እዩ። መደበር ዝሰርሕ ቆልዓ ኣሎ ሕጂ ዝመሃር። ትርፊ ሰዓቱስ መደበር እዩ ዝውዕል። እቲ ሓደ እቲ ዓብዪ ኣትሌት እዩ። እቲ ሳልሳይ ወድና ኸዓ ጋራጅ። መካኒክ በብናቶም እዩ። ዝምባለሲ፣ ኣኣብ ናቶም ዝምባለሲ ይሰርሑ እዮም። ብኸምኡ እዮም ታሽሙ ዝዋፈሩ ዋላ ሕጂ። ንቐጻሊ ንዖም ዝኸውን ሞያስ ሞያ ክሕድሩ። እንዳሓዙ እዮም ዝኸዱ ዘለዉ። ብኸምኡ እዮም። ናይ ብሓቂ ጽቡቕ። እታ ጎኒ ንዓኻ ጎኒ ደኣ ኸዓ፣ ለይትካስ? ጎኒ ጎኒ ኸዓ ዳርጋ ኣብ ኩሎም ሰሪጺ እቲ ናተይ። እቲ ናይ ስነ ጥበብ። እቲ ስነ ጥበብ። ካብቲ ዝዓበየ ጀሚርኪ እዋ። ኣጋጣሚ እንታይ ሽሙ ኮይነን እምበር ብዙሕ ፊልምታት ሰሪሑ ኣሎ። ኣብዚ ገዛኹም እውን ይህሉ ኸውን እዩ፣ ምስ በዓል መኮንን ተስፋማርያም ዝሰርሖ ብዙሕ እንታይ ሽሙ ኣሎ። እዋ። ኣይሰኣንን እዩ፣ እስከ ኣይሰኣንን። ክንርእዮ ኢና፣ ኣብዚ ተገዲስና። ህድሞና ነባሪት ይህሉ እዩ። ሕጂ እቲ ዝምባለታት ኣሎ ኣብ ኩሎም። ከመይ ትርእዮ እሞ ንስኻ? ደቅኻ እቲ ንስኻ ድሓለፍካዮ በዚ ናይ ህይወት ተመክሮ መሰረት ኣዝዩ ጽቡቕ እዩ፣ ኣዝዩ ዓቢ ትምህርቲ እዩ። ምኽንያቱ መናበሪኦም ዝኸውን ሞያ እዮም ድሕዙ ዘለዉ። ህይወት ከኣ ብምንታይ ትመርሓ ኣብዛ ሕጂ ኮይንካ ትፈርዳ ኣይኮነትን፣ ከም ድመጸትካ ኢኻ ትገጥማ። ካብዚ ወጻኢ ግን እቲ ኣብ ስነ ጥበብ ዘለዎም ዝምባለ ከመይ ትርእዮ? ይሕጉሰካ ዶ? ብጣዕሚ ይደፋፍኦም፣ የተባብዖም። ክሰርሑሲ የተባብዖም እየ። ግን ኣብ ሓንቲ ስራሕ እንድሕር ኣቲኻ ዕዉት ኮንካ ክትወጽእ ክትክእል ኣለካ። ትኣትዎ ነገርሲ እንታይ እዩ መሲልኪ? ብድኻም ናትካ፣ ብሰንከልከል ናትካ ክተርፍ የብሉን። ክትጽዕረሉ ኣለካ። እንተ ጽዒርካሉ ዝኾነ ነገር ከኣ ክትዕወተሉ ምዃንካ ፍሉጥ እዩ። ሰንኮፍ ኣተሓሕዛ ግን ኣይፈቱን እየ። ወይ ግበራ ወይ ቀይር ወይ ግደፋ። ግደፍ። በቃ ሰንኮፍ ኣተሓሕዛ ክትከውን የብላን። ኣዝዩ ደስ ደብል እዩ። ናይ ክብርቲ በዓልቲ ቤትካ ሓሳብ ከኣ እስከ ክንሰምዕ። ሄለን ሓፍተይ፣ ደቅኹም ኣብ ሞያ ስነ ጥበብ ከም ናይ ኣቦኦም ምስዓቦም፣ ከምኡ እውን ከምታ ንሱ ዘዕበያ፣ ብስራሕ፣ ብክብረት ስራሕ እንዳፈለጡ ምዕባዮም ከመይ ትርእዮ? ከመይ ይስምዓኪ? ጽቡቕ የሐጉሰኒ እዩ። ማለት ነቲ ንዕኦም ንቐጻሊ ህይወቶም መንበሪኦም ክኸውን ጎኒ ጎኒ ትምህርቶምስ ናቶም ዝምባለ ኣጽኒዕኻ እቲ ዘድምዕሉ ተእትዎም ኣለካ። እዚ ብጣዕሚ እየ ዝሕጎስ። ኣብ ስነ ጥበብ ክሳተፉ ከለዉ ከዓ ብጣዕሚ ደስ ኢሉኒ እየ ድሪኦም። ጽቡቕ። ዓንተወይ ጥቕስ ኣቢልክያ ነይርኪ። ደቅኻ ኣተዓባብያሲ ፍርሃት እግዚኣብሄር ዘለዎም ኮይኖም ክዓብዩ ማዕረ ክንደይ ሰናይ ነገር ምዃኑ። ስለዚ፣ ደቅኹም ፍርሃት ፍርሃት እግዚኣብሔር ዘለዎም ትሑታት ኮይኖም ንኽዓብዩ ተካይድዎ ጻዕሪ ከመይ ይመስል? ብፍላይ ከኣ ከም ኣደ ንስኺ ብቐረባ ምስኦም ስለ ዘለኺ፣ እንታይ ትገብሪ ትኾኒ? ከመይ ጌርኪ ኢኺ ተተግብርዮ እዚ? ቤተ ክርስቲያን ሰንበት ሰንበት ነተን ኣዋልድ ሒዘ ንኸይድ ኣነ፣ እቶም ኣወዳት ከኣ የርክቡና ማለት እዩ። ቤተ ክርስቲያን ከቋርጹ ከም ዘይብሎም፣ ዋላ ኣብ ገዛም ኣባት ነብሰይ ምጹ ኢለ እየ ድብሎም። ኣስተምህሮታት ትህቡና። ኩሉ መጽሓፍቲ፣ መጽሓፍ ናይ ኣምላኽ፣ ኩሉ መጽሓፍ ቅዱሳት የንብቡ እዮም። ሕጂ እሱ ሃይማኖትካስ ኩሉ ግዜ ኣብ ሃይማኖትካ ጽኑዕ ክትከውን ኣለካ። ፍርሃት እግዚኣብሔር ተሊካ ከዓኒ ኣብ ኩሉ ብሉጽ ኮንካ ኢኻ ትኸይድ። ጌታስ ምሳኻ እዩ ኣምላኽ ኩሉ ግዜ። ሕጂ ብኸምኡስ የተባብዖም እየ ንቤተክርስትያን ንክኸዱ። ኣብ ዝሓለፈ ኢንተርቪውኩም ከም ዝገበርኩሞን ካብ ብዙሓት ቀረብትኹም ከም ዝሰማዕናዮ፣ ወላ ኣብ ርእይቶታት ከም ዝጸሓፉልና፣ ትሑታት ናይ እግዚኣብሔር ሰባት እዮም ዝብልኹም። ስለዚ፣ ካባኹም እውን፣ ሕጂ እውን ንወስዶ ኣዝዩ ሰናይ ነገር ወይ ከዓ ሰናይ ምኽርታት ስለ ዘሎ፣ ከም ንኣሽቱ ኣሕዋትኩም፣ ከም ደቅኹም ተመሓላልፍዎ ምኽሪ ዕድል ክፈጥረልኩም፣ ምስ ፈጣሪና ዘለና ዝምድና ከመይ ክኸውን ኣለዎ ትብልዎ? ሃይለ፣ ብኣኻ እስከ ክጅምር። ከም ሰብ ክንዛረብ ተዘይኮይንና እኳ፣ እንታይ ዓይነት መዓዲ ኮይንና ኢና ክንምዕድ? ንማዕዳ ወይ ከዓ ንምኽሪ ክሳይ እኹላት ኣይኮናን፣ ዓቕሚ ይብልናን። ደረጃታት እንድዩ፣ ከምኡ ይትበል። እወ፣ ኖ፣ ኖ፣ ሕጂ እንታይ መሲልኪ? ሰብ ኩሉ ግዜ፣ እቲ ዝዓበየ እምነት እዩ። እምነትሲ እምነት እያ። ወላ ብእምነትሲ ህይወት ትሓልፍ ኢኻ፣ ትስየፍ። ኣብ እምነትካ ማለት እዩ። ኩሉ ሰብ ኣብ እምነቱ፣ ኣብቲ ዝኣምነሉሲ ጽኑዕ ክኸውን። ነታ ወለዱ ዝገደፉሉ እምነት ኣብኣ ጽኑዕ ኮይኑ ክቕጽል። ወለዲ ንእሽቶይ ከለኻ፣ ከናለ ትሒዞምኻ። እዋ። እታ ከናለ ዘትሕዙኻ ንዓ ካብኣ ወጺኻ ክትከይድ የብልካ። ካብ ሓደ ዓቢ ዲጋ ናይ 10 ኪሎ ሜተር፣ 20 ኪሎ ሜተር ዝኸውን ከናለ ሰሪሕኻ፣ ካብኡ እንተ ደኣ ብቱቦ ብጀነሬተር ጌርካ ወይ ጨንጒዕኻ ኣበጊስካያ እታ ማይ፣ ትኺል ኣብታ ዝደለኻያ ቦታ እያ ትበጽሕ። ዋላ 10 ኪሎ ሜተር ይኹን፣ 20 ኪሎ ሜተር ይኹን፣ በታ ከናለ ዘትሓዝካያ እያ ክትከይድ። ወለድና ኸኣ በታ ዘትሓዙና ከናለ ብኣ ትኺልና ክሳብ ሕጂ ንቕጽል ኣለና ንሕና። ተረዲኽኒ? በታ ዘትሓዙና እምነት፣ በታ ዘትሓዙና ሃይማኖት ብኣ ኣሚንና ንኸይድ ኣለና። ኩሉ ግዜ ኣብታ ወለድኻ ዘትሓዙኻ እምነት፣ ኣብታ ወለድኻ ዘትሓዙኻ ከናለ ጽኑዕ ኮንካ ክትከይድ። ካብኡ ቀልባዕባዕ ክትብል የብልካን። ልክዕ ብኸንታ ማይ ካብታ ከናለ ዘይትወጽእ ብኣ ኢኻ ክትከይድ ዘለካ። ስለዚ በታ ንሕና ዘትሓዙና ወለድና ነቶም ደቅና ኸኣ በታ ዘትሓዙና ኢና ቱቦ ክነሕልፎም። በታ ቱቦ እቲኣ ኸኣ እሳቶም ትኽ ኢሎም ከኣ ንደቆም፣ ደቂ ደቆም ከምኡ እንዳበለ እቲ ውሉድ ወለዶ ክቕጽል ማለት እዩ። ስለዚ ሕጂ ኣብ ከምዚኣ እታ ሓንቲ ክንብላ ንኽእል እምበር፣ ንሕና ፈላጣት ኮይንና፣ ንሕና ምሁራት ኮይንና፣ ንሕና ልዕሊ ሰብ ኮይንና ኣይኮንናን እንታይ ሽሙ ክንዛረብ። ግን ወለድና ትሒዞምና ኣለዉ፣ በታ ወለድና ዘተሓዙና ኸኣ ብኣ ንኸይድ ኣለና። ዝኾነ ሰብ ከኣ ካብታ ወለዱ ዘትሓዝዎ ክወጽእ ከም ዘይብሉ ጥራይ ኣነ ክሕብር ዝደሊ። እሳያ ናተይ፣ በታ ናተይ ማለት እየ፣ ከምታ ናተይ ክኾነለይ ዝደሊ። ዓባይ ነጥቢ እያ። እሞ ካብዚኣ ትዓቢ ምዕዶ ደኣ ኣላ ዶ ኢልካያ? ምዕዶ ኣይኮነን እዚ፣ ንተድልየናስ ምዕዶ ተድልየና እያ ኣይኮነን እዚ። ወሲድናያ ኣለና። ምዕዶ ኣይኮነን፣ ኣነ ዝገብራ። እዋ። እታ ኣነ ዝገብራ እዚ፣ እዚኣ እያ። ዝኾነ ሰብ ከኣ ጠቒማትኒ እያ ከማይ፣ እሞ? እዋ፣ ንዓይ ጠቒማትኒ እያ። እዋ። ንዓይ ጠቒማትኒ እያ። ዝኾነ ሰብ ከኣ በታ ንዓይ ዝጠቐመትኒ፣ በታ ንዑ ትጠቕሞ ክኸይድሲ፣ እዋ። ቦታ ወይ ከዓ ዕድል ክወሃቦ ኣነ እደሊ። ናይ ብሓቂ። ክቡራት ተዓዘብትና፣ እዛ ዝብልዋ ዘለዉ ሓሳብ ትጠቕመና እያ እሞ፣ ብርግጽ ወሲድናያ ክትከውን ከኣ ተስፋ ይገብር። ናሻዕ ዘመስግኖ ንፈጣሪ፣ ንስኹም ምዃንክ ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላ። እቲ ዝወዓልናዮ ኣዝዩ ጥዑም ግዜ እዩ ነይሩ። እቲ ዝነበረና ሕቶታት ከኣ፣ እቲ ካባኹም፣ ምኽርኹም፣ ሓሳባትኩም፣ ትምህርትኹም ክንወስድ ዝቐረብናዮ ሕቶታት ወዲና ኢና። ክንዓጹ ከለና ግን እንታይ ይበሃል፣ ዋዛ ምስ ቁም ነገር ስለ ዝኾነ ኣዝዩ ሃብታም ዝኾነ ቁም ነገር እዩ ውዒልና እሞ ኣብ ምዕጻውና ቁሩብ ኣዛናይ ክንገብሮ ስለ ዝሓሰብና ኣዛነይቲ ዝኾነ ሕቶታት ክሓተኩም እየ። ንእግረ መገድኹም ከኣ መንኩም እዩ ከምኡስ ንሕና ንፈልጥ፣ ነንሕድሕድኩም ከኣ ትመዛዘኑ። ካብ ክልቴኹም መንኩም እዩ ሰዓት ዘኽብር? ክልቴና። ሓደ ዓይነት ኢና ክልቴና። የብልኩምን መፈላለዪ ወላ ቁሩብ ናይ 5 ደቂቕ ገለ? ሕራይ ጽቡቕ። መንኩም እዩ ፈታዊ ጓይላ? ክልቴና ሳዕሳዕቲ ኢና። እዚኣ ሰብኣይን ሰበይትን ካብ ሓደ ሓመድ እንዲኹም ጌርኩማ። ካብኡ ናብኡ ደኣ መን እዩ ጓይላ ዝፈቱ? በቃ ሳዕሳዕ። እሞ ናይ ክስታይ ኢና ዶ ክነርእየኩም? ክልቴና ንፈቱ ኢና። ናይ መርዓኹም እሞ ገዛ ዓጺኹም እንዳ ሽሽ ትብሉ ዶ ውላዕ ኣቢልኩም ቴፕ? ሙዚቃ ስማዕ ኣብቲ ገዛ ካብ መጠን ላዕሊ ዓው ዝበለ። በቃ ሕራይ። መንኩም እዩ ዝያዳ ደቃሲ? ደቃሲ ናበይ ኣሎ ዘጥጥ? ሓቂ ድዩ? ትኣምንላ ዲኺ? እወ፣ ኣምነላ እየ። ድኻም እውን ኣሎ ምስ ቆልዑት ጫቕ ክትብል ውዒልካ። ሕራይ ኣብ ድቃስ ከ መን እዩ ዝያዳ ተነቃፊ? መን እዩ ቀልጢፉ ዝሰምዕ ዝኾነ ገልጠም ተይላ? ሕጂ ክስታይ እዩ። እንታይ ኣሎ መሲልኪ? ኣነ እንድሕር ኣለኹ ኣብታ ገዛ ቀሲና እያ ትድቅስ። ዋላ ሽንቲ ኢሉ ቆልዓ ባዕለይ ተሲአ ደሽኖ። ኣነ እንድሕር ኣለኹ ድቃስ ማራ እያ። ሻዕ እያ ተዕርፍ ማለት እዩ። ካልእ ግዜ ግን ባዕላ ስለ ዘላ በረኻ ስለ ዘለኹ ኣነ ብስራሕሲ ሽዑ ግድን እያ ባዕላ፣ ኣነ ኣብታ ኣነ ዘለኹላ ሰዓት ግን ባባ ማማ ከማን ኣይብሉ። ወላ እቶም ቆልዑት። ወላ እቶም ቆልዑት ባባ እብሎ። ሽንቲ እንድሕር ኢሉ እሞ መብራህቲ ኣላ ኣብዛ ጥቓይ ተዓቢለ ውላዕ ኣሎ። ሸይኖም ድዩ ኣጥፋ ኣቢለ ኸዓ ደቂስካ ዲኻ ኣቲኻ? እወ ተኸደን። እንድሕር ክስታይ ኮይኑ ኸዓ ተሲአ ኸዓ ተኸዲኖም ዘይተኸደኑ ኸዓ ለይቲ ናይ ግድን እየ ክልተ ግዜ ሰለስተ ግዜ ቸክ ድገብር። ድርብይዎ እዮም እቲ መኽደኒኦም። እቲ ክዳኖም ድርብይዎ። ካብ ማራ ከምኡ ግዜ ምስ እንታሽሙ ምስ ኮነ ናብቲ ቆራሪ ግዜ ዘይወፅእ ረጒድ ቱታ ጌርካ ተደቅሶም። ዋላ ተደርበይዎ ሽዑ እቲ ቱታ ከውፅዎ ኣይክእሉን እዮም። ብኸምኡ ሕጂ ክስታይ ትገብሮም ኢኻ። ድሕር ኣለኹ ኣብ ገዛ እንድሕር ኣለኹስ ኩላታ ንጥፈት ኣባይ እያ። ዓመታዊ ዕረፍቲ ትወስድ ማለት እዩ። ሽዑ እታ ንስኻ ደለኻላ ሳሕቲ ተዕርፍ፣ ካልእ ግዜ ግን ናባይ እቲ ሓላፍነት። እንድያ ትብላካ። ጽቡቕ ምምልላእ በሃል እዚ። ናይ መጀመርታ ፊልሙ እንታይ ነይራ ትፈልጥያ ዶ? ወይ ትዝክርያ ዶ? ኣይ ረሲዐ እየ ምስ ምንዋሕ ገዛ ግዜ ረሲዐ እየ። ሃይለ ዘክረና እስከ። እምኒ እኳ ትውለድ እንድያ ትብል ነይራ፣ ግን ዲና ኢሎም ተቐይራ ዝነበረት። ሄሉ ሕጂ ትዝክርያ፣ ንስኺ ከማን ሰሪሕኪ ኣለኺ ብኣ። ሱራፊኤል ወድና ወዲ 40 መዓልቲ ከሎ ኣብኣ ሰሪሑ ኣሎ። ዲና እዛ ሳሊና ገብረሃንስ ወዳ ወሊዳ ስድራኣ ምስ ሰጎጉዋ ደርብያቶ እንዳ ክስታይ ትኸይድ እያ። እምኒ እኳ ትውለድ እያ ትብል። ድሕሪ ክንደይ እቲ ቆልዓ ግን ዓብዩ ገለ መለስ ናባየኣ ድኸውን እዩ እቲ ቆልዓ። ተመሊሳ ተልዕሎ። ደርብያቶ ከይዳስ ኣይትጭክንን እያ። ምጭካን ምስ ሰኣነት ተመሊሳ ዋላ ለሚነ ደይዕብዮ ኢላ መሊሳ ኣልዒላቶ ትኸይድ። ጽብቕቲ ፊልም እያ ነይራ እሞ። ቴክኒካል ተማሂሩ ገለ መለ ገለ ስታሽዑስ። ወዲ 40 መዓልቲ ነይሩ ሽዑ ወደይ። ወዲ ክንደይ ኮይኑ ኣሎ ሕጂ? ወዲ 14 ዓመት ኮይኑ ኣሎ። ናይ ፊልም ተመክሮኡ ሲ ናይ ምውሳእ ወዲ ክንደይ ከለኻ ምውሳእ ጀሚርካ ተተባሂሉስ ወዲ 0 ዓመት ይኸውን ማለት እዩ። 1 ዓመት እውን ኣይመልአን። ኣይመልአን ዘሎ። ጽቡቕ እሞ ንሎሚ ዝበልናዮ መደብ ኣብዚ ወዲእና ኣለና። ደጊመ ደጋጊመ እየ ነቲ ስለ ክቡር ግዜኹም፣ ነቲ ወርቃዊ ዝኾነ ግዜኹም፣ ከምኡ እውን ነዚ ናይ ኩሉ ዓመታት ተመክሮኹም፣ ልቦናኹም ኣብዚ ምክፋልኩም። ቅድሚ መደብና ምዕጻውና ግን ነዞም ኩሎም ክሳብ ሕጂ ካብ መጀመርታ ክሳብ መወዳእታ ጽን ኢሎም ነዚ መደብ ክከታተሉና ዝጸንሑ ክቡራት ተዓዘብትና ተመሓላልፍዎ ለበዋ ይኹን መልእኽቲ ይኹን ሰላምታ ዕድል ክበኩም። የሉ። መጀመርታ ንዓኹም የመስግን ምስ መሳርሕትኩም ምስ ኩሎም። ብድሕሪኡ ከዓኒ ኩሉ እቲ ቀዳማይ ክፋል ዝገበርናዮ ኢንተርቪው ሪኦም ደደዊሎም ዘበረታትዑኒ ብጣዕሚ እየ ካብ ልቢ ዘመስግን። በቃ ንኹሉ ህዝቢ ኤርትራ። ኣብ ኩሉ ምክልኻል ሃገር ዘለዉ ኤርትራውያን ብምልኦም ካብ ወደይ ጀሚርካ ማለት እዩ። ብምልኦም ጓለይ ወደይ ክልቲኦም። ግርም፣ ሰላምታኺ በፂሑ ኣሎ። ሃይለኸ? መጀመርያ ንህድሞና ነባሪት ብምልኦም ሰራሕተኛታታን ኣካየድታን ንዓና ነዛ ደይትጠቅም ተመክሮና ክነካፍል ኢሎም ናብዚ ዝዓደሙና ካብ መጠን ንላዕሊ ኣኽብሮት ኣለኒ። ካባኺ ራሄል መራሕቲ መደብ ንስኽን፣ ካሜራማን በዚ ኣሎ፣ ካሜራማን በዚ ኣሎ፣ ህድሞና ነባሪት ኣብዚ ቅድሜና ኣሎ፣ ኣልጌና ኣሎ፣ ኤዲተራት ኣለዉ። ብምሉእኹም ነዛ ንሰርሓ ዘለና ስራሕ ክውንቲ ንክትገብር ዝተሳተፍኩሞ፣ ዘበርከትኩሞ፣ ዘፍሰስኩሞ ሓይሊ ንብምሉእኹም ካብ መጠን ንላዕሊ ኣኽብሮት ኣለኒ። መጀመርያ መጀመርያ ንዓኹም ኣኽብሮት ኣለኒ። ቀጺለ ኣብ ቦታ ኮመንት ነቲ ናትና ተዓዚቦም ነቲ ዝሃብናዮ ነቲ ዝተዛረብናዮ ከም ዘረባ እምበር ከም ምኽሪ እኳ እንተዘይኮነ ወላ እንታሽኩ እንተዘይኮነ ዝተዛረብናዮ ሪኦም ንዑ ከም ይጠቅም ኢሎም ተኸታቲሎም ርእይቶኦም ጽሒፎም ክንገብሮ ዘለና ክኸውን ዘለዎ ንዓና ዘመስገኑን ብምሉኦም ተዓዘብቲ ካብ መጠን ንላዕሊ የቐንየለይ ዝብሎም፣ ክብረት ሃበለይ። ብምሉእ ህዝቢ ኤርትራ ኣብ ደገን ኣብ ወጻእን ዘሎ ክብረት ሃበልና። ካልእ ነዚ ኮፍ ኢልና ከም ሰብ ብሰላም ብስኒት ብፍቕሪ ተራኺብና ክነዕልል እዚ ንህቦ ዘለና ዘረባ ክንገብር ዘኽኣሉና ምዑታት ሓይልታት ምክልኻል ኤርትራ ከም ሃገር ጠጠው ኢላ ሃገር ንሕና ድማ ኣብ ውሽጣ ክንዛረብን ክንሰርሕን ክንዛረብን ዘኽእሉና ዘለዉ በረኻ ከርተት ዝብሉ ዘለዉ ሓይልታት ምክልኻል ኤርትራ ዮሃና ክብሎ ይደሊ። ብምሉኡ ሰራዊት ኤርትራ ዮሃና ክብል እደሊ። የቐንየለይ። የቐንየልና። ንሕና እምበር የቐንየልና። ግርም፣ ኣነ እውን ብስመይ ብስም ኩሎም መሳርሕተይ ብዓቢኡ ኸኣ ብስም ክቡራት ተዓዘብትና ነዞም ኩሎም ጠቐስኩሞም ሰላምታይ የብጽሕ። ኣብ ዘለውዎ ድማ ዕድመን ጥዕናን ይሃቦም ይብል። ክቡራት ተዓዘብትና ንሎሚ ዝበልናዮ መደብ ኣብዚ ክንውድእ ኢና። ክሳብ ሕጂ ክቡር ግዜኹምን እቲ ወርቃዊ ኣድህቦኹምን ምሳና ምጽንሑ ኣዝየ እየ ደመስግን። ኣብ ዝመጽእ እዋን ብኻልእ መደብ እዩ ክኸውን ምርኻብና። ኣብዚ መደብና እዚ ዝኾነ ሓሳባት ወይ ርእይቶ ምስ ዝህልወኩም ከምቲ ኩሉ ግዜ ንብለኩም ኣብ ቦታ ኮመንት ጽሓፉልና። ብዝተረፈ ኣብዚ ወዲእና ኣለና። ክሳብ ዝመጽእ እዋን ሰሰናዩ። ቻው ቻው። ናሻዕ ዘመስግኖ ንፈጣሪ ንስኹም ምዃንክ ናተይ ምቕሊ ጠማሚርክን ብናይ ፍቕሪ ልጓም ኣውፂኽኒ ገላሊ ክጸላ ደረት ኣፍ ልብኺ ፈውሲ ፈውሲ ነዛ።